እኔስ ተስፋ አለኝ፣ እኔስ ተስፋ አለኝ፣ እኔስ ተስፋ አለኝ፣ እኔስ ተስፋ አለኝ፣ የተገባልኝ የተስፋ ቃል አለኝ፣ ተስፋ የማንድነው ተስፋ የሰጠኝ፣ የተገባልኝ የተስፋ ቃል አለኝ፣ ተስፋ የማንድነው ተስፋ የሰጠኝ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣለኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣለኒ ዝብሎ፣ ተስፋ ዝገብሮ ንስኻ ኢኻ። መን ኣለኒ እዩ ብዘይካኻ? ኣምላኸይ፣ መን ኣለኒ እዩ ብዘይካኻ? ኢየሱሰይ፣ መን ኣለኒ እዩ ብዘይካኻ? ኣምላኸይ፣ መን ኣለኒ እዩ ብዘይካኻ? ኢየሱሰይ። ተስፋኻ እዩ በልዎ። ሃሌሉያ። ኣሜን። ኣሜን። ዳዊት ከምኡ ኢሉ፣ ትጽቢተይ ኢሉ ካብኡ እዩ። እግዚኣብሔር ይመስገን። ትጽቢተይ ካብኡ እዩ። ነፍሰይ ድማ ብኣምላኽ ጥራይ ሃዲኣ ትጽበ። ኣሜን። ኣሜን። ሃዲኣ ትጽበ ብኣምላኽ ጥራይ ማለት እሲ ካልእስ የብላን ማለት እዩ። ካልእ ኣማራጺ፣ ኣቋራጺ መገድስ የብልናን። ንኣምላኽ ጥራይ ነፍስና ሃዲኣ ትጽበ። ኣሜን። ኣሜን። እግዚኣብሔር ኣምላኽና ተስፋና ንሱ ጥራይ እዩ። ክብሪ ንእግዚኣብሔር ይኹን። ሎሚ ድማ ስለ ተስፋ እግዚኣብሔር ክምህረና ይደሊ። ኣሜን። እግዚኣብሔር ሱቕ ኢሉ ይኮነ ነዚ መዝሙር እዚ ዘምጽኣልና። ጎይታ ድማ ብተስፋ ክህብትመና ስለ ዝደለየ። ኣሜን። ተስፋ ዝብል ቃል ብዙሕ ግዜ ንሕና ኣይነስተውዕለና፣ ግን እግዚኣብሔር ግን ሎማዓንቲ እዚ ተስፋ ዝብል ቃል ግን ክምህረና እዩ። እንታይ ምዃኑ ሲ ኣጸቢቕና ንኽንርድኦ ጎይታ ክረድኣና እዩ። ኣሜን። እግዚኣብሔር ክረድኣና እዩ። ብሓቂ ድማ እግዚኣብሔር ከም ዝምህረና ሎሚ እውን ርግጸኛ እየ። ሃሌሉያ። እግዚኣብሔር ይመስገን። ብዙሕ ግዜ ስለ እምነት ተማሂርና ኣለና። ብዙሕ ግዜ ስለ ትውክልቲ ዝብል ተማሂርና ኣለና። መቸም ብዙሕ ግዜ ስለ ዝተፈላለየ ነገር እንታይ ጌርና ኣለና? ተማሂርና ኣለና። ግን ስለ ተስፋ ግን ኣይተማሃርና ኢና። ስለዚ ተስፋ እንታይ ምዃኑ ሎማዓንቲ ድማ ክንርድኦ የድልየና። ምኽንያቱ እግዚኣብሔር ካብ ግዚኡ ሓልዩ እግዚኣብሔር ይመስገን ተስፋ እንታይ ምዃኑ ከነስተውዕሎ ጎይታ ይደልየና። ኣሜን። ኣሜን። ከምቲ እምነት ኣገዳሲ ዝኾነት ከምኡ ድማ ተስፋ ኣገዳሲት እያ። ኣሜን። ሓንቲ ካብተን ንዘለኣለም ዝነብራ ነገር ተስፋ እያ። ምስ ፍቕርን ምስ እምነትን ሓዊሱ ማለት እዩ። ተስፋ እግዚኣብሔር ይመስገን ሓንቲ ካብተን ንዘለኣለም ትነብር እያ። ዝገርመኩም ተስፋ ኣብ ማእኸል እምነትን ኣብ ማእኸል ፍቕርን እያ ዘላ። ካብ ፍቕሪ ካብ ኩለን ትዓቢ፣ ግን ኣብ መንጎአን ዘላ ግን ንፍቕርን ንእምነትን ተተኣስረን ተስፋ እያ። እግዚኣብሔር ይመስገን። ብኻልእ ኣዛርባ ሲ እምነት ከማን ከይተረፈ ንገዛእ ርእሱ ብዘይ ተስፋ ምንም ውጽኢት የብሉን፣ ምንም ረብሓ የብሉን፣ ወይ ድማ መኻን እዩ ማለት እዩ። እምነት ተስፋ ዘይብሉ ንምንታይ ከም ዝኾነ መበገሲ ጥቕስና ኣብ ዕብራውያን ከድና ክርኢና ምዕራፍ 11 ኩላትኩም ትፈልጥዎ ቃል እዩ። ጥቕሲ 1 ዕብራውያን ምዕራፍ 11 ጥቕሲ 1። እግዚኣብሔር ይመስገን። ዝሓለፈ ግዜ ስለ እምነት ክንመሃር ኮልና ርኢናዮ ነርና። ግን ኣብዚ ቃል ኣምላኽ እንታይ ይብል? ሲ እምነት ግና ይብል ነቲ ተስፋ ዝግበሮ ነገር ርግጽ ምግባር። ርኢኹም ኣለኹም? እምነት ስለምንታይ? ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ ይብለና። ስለዚ እምነት ክልተ ነገር እያ። እምነት እንታይ እያ? ነቲ ተስፋ ዝገብሮ ነገር ርግጽ ምግባር እዩ። እምነት ድማ እንታይ እያ? ናይቲ ዘይረአ ነገር ምርዳእ እያ። እምነት ናይቲ ዘይረአ ነገር ምርዳእ እያ፣ ነቲ ተስፋ ዝገበርካዮ ነገር ከኣ ርግጽ ምግባር እዩ ማለት እዩ። ስለዚ ተስፋ ናይ ግድን እንድሕር ደኣ እምነትና ፍረ ክህልዋ ኮይኑ፣ እንድሕር ደኣ እምነትና ውጽኢት ኣብ ህይወትና ከተምጽእ እንድሕር ደኣ ኮይና፣ ናይ ግድን ክርስትያን እንታይ ክኸውን ኣለዎ? ብተስፋ ምሉእ ክኸውን ኣለዎ። ክርስትያን ጎይታ ምስ ተቐበለ፣ ቀዳማይ ነገር ኣብ ልቡ ዝቕመጥ ነገር እንታይ እንድሕር ደኣ ኢልና ኣሕዋተይ ኣብ ህይወቱ እቲ ናይ ክርስትና ህይወቱ ብተስፋ እዩ ዝጅምሮ። ክሳብ መጨረሻ እውን ብተስፋ እዩ እንታይ ዝገብር? ንክርስትና ጉዕዞኡ ዝፍጸሞ ማለት እዩ። ስለዚ እንድሕር ደኣ ተስፋ ዘይብልና ኣሕዋተይ፣ እግዚኣብሔር ከማን ንገዛእ ርእሱ ከምቲ ብእምነት እግዚኣብሔር ክሰርሕ ዘይክእል፣ ብተስፋ እውን ክሰርሕ ኣይክእልን እዩ። ምኽንያቱ እምነት እውን ብዘይ ተስፋ ባዶ ምዃና ንርኢ ኣለና። ምኽንያቱ ነቲ ተስፋ ዝገበርናያ ነገር ጥራይ ኢና ክንኣምኖ ንኽእል። እግዚኣብሔር ይመስገን፣ ኣሜን። ነቲ ተስፋ ዝገበርካያ ነገር ክትኣምኖ ኣይትኽእልን ኢኻ። እግዚኣብሔር ይመስገን። እምነት ካብ ቃል ኣምላኽ ዝመጽእ ርኢና ኣለና። ሎሚ ድማ እግዚኣብሔር ይመስገን፣ ተስፋ እውን ተመሳሳሊ ምንጪ እዩ ዘለዎ፣ ካብ ቃል ኣምላኽ እዩ ዝመጽእ። ተስፋ እውን ካብ ቃል እግዚኣብሔር ዝመጽእ ነገር እዩ፣ ካብ ካልእ ነገር ኣይመጽእን እዩ። እምነት ብምስማዕ ቃል ኣምላኽ ዝመጽእ፣ ተስፋ ድማ ካብ እግዚኣብሔር ቃል ብምቕባል እዩ ዝመጽእ። እግዚኣብሔር ይመስገን፣ ኣሜን። በዚ ምኽንያት እዚ ናይ እግዚኣብሔር ቃል ብዙሕ ግዜ እንታይ ይብል ሲ፣ ባዕሉ እቲ ቃል እቲ ስታይ ናይ ተስፋ ቃል እዩ። ኣሜን። ኣሜን ኣሕዋተይ። ናይ እግዚኣብሔር ቃል ባዕሉ እቲ ቃል እቲ እግዚኣብሔር ዝበካ ቃል ንዓና ናይ ተስፋ ቃል እዩ። ኣሜን። ኣሜን። ብዙሕ ተስፋታት ኣሎ። እግዚኣብሔር፣ ተሉጃን ክዛረቦ ከሎ ካብ 3000 ዝበዝሕ ተስፋታት ከም ዘሎ መጽሓፍ ቅዱስ፣ ካብኡ ንላዕሊ ብዙሕ እዩ እቲ እግዚኣብሔር ኣብ ቃሉ ዘቐመጦ ተስፋ። ስለዚ ተስፋ ምስ ቃል ኣምላኽ ዝተተሓዘ እዩ። ካብ ቃል ኣምላኽ ዝመጽእ ነገር እዩ። ከምኡ ካብ ኮነ ናይ ግድን እምበኣር እንታይ ክንገብር ኣለና? ነዚ ተስፋ ዝብል ነገር ክንፈልጦ ይግብኣና እዩ። እግዚኣብሔር ይመስገን። ኣሜን። ስለዚ ኣሕዋተይ ውጽኢትና ንደሊ ዘለና ኣብ ህይወትና፣ ፍሬና ንደሊ ዘለና ኣብ ህይወትና። እግዚኣብሔር ከኣኒ፣ እቲ ዝደልዮ ውጽኢት እንድሕር ደኣ ክንርኢ ኮይና ናይ ግድን ተስፋ የድልየና። ነቲ ዝኣመንናዮ ነገር ከኣ ወይ ድማ ነቲ ተስፋ ዝገበርናዮ ነገር ድማ ብእምነት ኢና ክንረኽቦ ንኽእል። ስለዚ፣ እምነት እንድሕር ደኣ ኣላ ነቲ ተስፋ ዝገበርናዮ ነገር ከተቐብለና እያ። ተስፋ እንድሕር ኣላ ከኣኒ እምነትና እውን ክትሰርሕ እያ ወይ ድማ ህያው ዝኾነት እምነት ክህልወና እዩ። ሪኢኹም ኣለኹም? እምነትና ህያው ትኸውን ህያው ዝኾነ ተስፋ ሒዝና ምስ ንኸይድ ኢና። ተስፋ ተዘየለ ግን እምነት ክህሉ ኣይክእልን እዩ። እግዚኣብሔር ይመስገን። ከመይ መሲልኩም? ተስፋን እምነትን ብሓንሳብ እየን ዝሰርሓ። ተፈላለየን ክሰርሓ ኣይክእላን እየን። ስለዚ ምኽንያቱ ነቲ ተስፋ ኢኻ ክትኣምኖ ዘለካ። ኣብ ምንታይ ኢኻ እሞ ክትኣምን? እግዚኣብሔር ይመስገን። ስለዚ እምነትን ተስፋን ብሓደ ስለ ዝሰርሓ፣ ተስፋ ድማ ኩሉ ግዜ ክንመልእ፣ ተስፋ ድማ ኩሉ ግዜ ክንቆርጽ ከም ዘይብልና እግዚኣብሔር ብቓሉ ይዛረበና። ኣሜን። እግዚኣብሔር ይመስገን። ኣሜን። ብዘይ ተስፋ እምነት ፈጺማ እንታይ ክትገብር ኣይትኽእልን እያ? ክትሰርሕ ኣይትኽእልን እያ። ልክዕ ከምዚ ሰብኣይ ብዘይ ሰበይቲ ቆልዓ ክህልዎ ዝደሊ ወይ ድማ ውላድ ክህልዎ ዝደሊ ከምኡ እዩ። ነገር ግን እምነት ግን ነቲ ተስፋ ምስ ተመርዓወቶ ሽዑ ኢና እንታይ ክንገብር ንኽእል? ውጽኢት ክንርኢ ንኽእል። ወይ ድማ እቲ ንጽበዮ ዘለና ነገር ካብቲ ዘይረአ ዓለም ናብቲ ንሪኦ ዘለና ዓለም ክመጽእ ዝኽእል ኣሕዋት እዩ። እግዚኣብሔር ኣምላኽ ዝተመስገነ። ኣሜን። ልክዕ ከምቲ ወዲ ንበይኑ ቆልዓ ክረክብ ዘይክእል ከምኡ ድማ ጓል ኣንስተይቲ ዘድልዮ ማለት እዩ። ከምኡ ከዓኒ ተስፋ እንድሕር ዘየለሲ እምነት ምንም ጥቕሚ የብላን። ዋላ እቲ ሰብኣይ ሓያል ይኹን ብርቱዕ ይኹን፣ ብርቱዕ ኮይኑ እሞ ጓል ተዘይብሉ፣ ሰበይቲ ተዘይብሉ፣ እንታይ ክገብር ኣይክእልን፣ ውላድ ክህልዎ ኣይክእልን። ከምኡ ድማ እምነትና እውን ሓያል እንተኾይና፣ ተስፋ ተዘይብልና ኣሕዋተይ፣ ኣብ ምንታይ ኢና እሞ ረጊጽና ዘለና? እታ እምነትና ፍረ ዘይብላ እያ ትኸውን ማለት እዩ። ስለዚ ተስፋ እንታይ ምዃኑ ሎሚ ብቓል ኣምላኽ መሰረት ክንርእዮ ይግብኣና እዩ። ብተስፋ ድማ እግዚኣብሔር ክህብትመና ይደሊ። ኣሜን። ኣሜን። ስለዚ ነቲ እምነትና ንገዛእ ርእሱ ወይ ድማ ነቲ ተስፋና እውን ንገዛእ ርእሱ ብሓንሳብ ስለ ዝሰርሓ፣ ዝጭበጥ ነገር ዝገብሮ፣ ገለ ነገር ንኽሰርሕ ወይ ድማ ገለ ነገር ኣብ ህይወትና ንኽንቀሳቐስ ዝገብሮስ እንታይ እዩ ኣሕዋተይ? ኣብቲ እምነትና ተስፋ ምስ ዝህሉ እዩ፣ ኣብ ተስፋና ድማ እምነት ምስ ዝህሉ እዩ። እግዚኣብሔር ይመስገን። ኣሜን። ልክዕ ከምዚ ክነግረኩም ዝጸናሕኩ፣ ዘርኢ፣ ከምኡ ድማ፣ እንቃቑሖ ብሓንሳብ ምስ ተራኸበ ሓደ ነገር ዝፍጠር እሞ ሓደ ነገር ዘውጽእ ከምኡ እዩ። ስለዚ እቲ ክውለድ ዘለዎ ነገር ኣብ ህይወትና ክውለድ ተደኣ ኮይኑ ናይ ግድን እንታይ ክኾን ኣለዎ? እምነትን ተስፋን ክራኸባ ኣለወን። ኣሜን። እቲ እግዚኣብሔር ተዛረቦን እቲ ናትካ እምነትን ክራኸብ ኣለዎ። እቲ ኣምላኽ ዝበሎን እቲ ንስኻ ድማ ካብ ኣምላኽ ክትቅበሎ ደሊኻ ዘለኻ ተስፋ ብእምነት እንታይ ክትገብሮ ኣለካ? ክትራኸቦ ክትክእል ኣለካ። ኣሜን። ክብሪ ንእግዚኣብሔር ይኹን። ኣሜን። ልክዕ ከም ሓደ ነገር እዩ ማለት እዩ። ሓደ ነገር እንድሕር ኣብ ምድሪ ተዘሪኡ ከምቲ ዝግባእ እንድሕር ደኣ ክፈሪ ኮይኑ ነቲ ፍረ እቲ ከፍርዮ ዝኽእል ድኹዒ መብዛሕትኡ ግዜ እንታይ ይገብሩ? ይጥቀሙ ሓረስቶት ማለት እዩ። ነቲ ፍረሲ ሱር መታን ክሕዝ፣ ሱር ሒዙ ድማ ገለ ነገር ንኽበቁል፣ ህይወት ንኽህልዎ እንታይ የድሊ ሲ? ብዙሕ ግዜ ምድሪ የድሊ፣ ዝተደኩዐ ድኹዒ ዘለዎ ምድሪ፣ ልክዕ ከምዚ ፈርቲለ ዝኾነ ምድሪ ሲ የድሊ ማለት እዩ። ተስፋ ድማ ከምኡ እያ ትገብር። ተስፋ እንታይ ትገብር መሲልኩም? እምነት ንኽትሰርሕ፣ እምነት ህይወት ንኽህልዋ ኣብ ህይወትና ሓደ ኣትሞስፌር ትፈጥር፣ ሓደ ሃዋሁ ትፈጥር፣ ክንኣምነሉ ንኽእል ሃዋሁ ይፈጥረልና። እግዚኣብሔር ይመስገን። ኣሜን። እንድሕር ተስፋ ኣለና ሲ ነገራት ኣይጽልምተናን እዩ፣ ነገራት ኣይጸዓነናን እዩ። እንድሕር ተስፋ ኣሎ ሲ እግዚኣብሔር ይመስገን እታ እምነትና እምበር ህይወት ይህልዋ። ጎይታ ይመስገን። ኣሜን። እቲ ኣብ ዙርያና ዘሎ ነገር ሲ ክቐለልና ይጅምር። ተስፋ ዘለዎ ሰብ ብኣምላኽ ይዓርፍ ኣሕዋተይ። ኣሜን። ስለዚ እዛ ተስፋ እዚኣ ክሳብ ማዕረ ክንደይ ዕረፍቲ ከም ትህበና፣ ክሳብ ማዕረ ክንደይ እግዚኣብሔር ይመስገን ሕጉስ ዝኾነ ናይ ክርስትና ህይወት ከም ትህበና ክንሪኣ ይግባኣና ኣሕዋተይ። ብዙሕ ግዜ ተስፋ ክበሃል ከሎ ንዝመጽእ ነገር ስለ ዝኾነ ኣብ እምነት ጥራይ ነተኩር ንኸውን። ኣይኮነን ግን ተስፋ ተዘየለ ግን እምነትና ንገዛእ ርእሱ ኣይሰርሕን እዩ ማለት እዩ። ሃሌሉያ ኣሜን። ሓደ ነገር ኣሎ። ተስፋ እንድሕር ዘይገበረ ሓደ ሰብ ናተይ ጉዳይ ክዕረ ኣይክእልን እዩ፣ ናተይ ጉዳይ ክስተኻኸል ኣይክእልን እዩ፣ ናተይ ፋይል ኦሮማይ ልዕሊ ዓቕሚ ሰብ እዩ፣ ልዕሊ ዓቕሚ እግዚኣብሔር እዩ፣ ልዕሊ ዓቕሚ ምንም ነገር እዩ እንድሕር ኢሉ እንታይ ኮይኑ መሲልኩም ሰብ እዚ ማለት እዩ? ተስፍኡ ተጸንቂቑ ኣሎ፣ ተስፋ የብሉን። ተስፋ ዘይብሉ ሰብ ከዓ ፈጺምካ ክትገብሮ ትኽእል ኢኻ? ክትሕግዞ ክትድግፎ ፈጺምካ ኣይትኽእልን ኢኻ። ሓደ ነገር ክነግረኩም፣ ተስፋ ዘይብሉ ሰብ ሰብ ክሕግዞ ኣይክእልን እዩ። ኣሽንኳይ ሰብ ኣምላኽ እውን ነቲ ሰብ እቲ ክሕግዞ ኣይክእልን እዩ። ኣለኹም ዶ ምሳይ? ተስፋ ንዘይብሉ ሰብ እግዚኣብሔር ክሕግዞ ኣይክእልን እዩ። ተስፋ ንዘለዎ ሰብ ግን እግዚኣብሔር ይሕግዞ። ኣሜን። ስለዚ ክርስትያን ኮይንና ተስፋ ተዘይብልና ገለ ሽግር ኣሎ ምሳና ማለት እዩ። ምኽንያቱ ምስቲ ወሃቢ ተስፋ ዝኾነ ኣምላኽ የብልናን ሕብረት ማለት እዩ። ኣለኹም ዶ ኣሕዋተይ? ንሕና በይንና ተኾይንና ልክዕ ከምዚ ዝሞተ ነገር ኢና። ልክዕ ከምዚ ካብ ጉንዲ ቆሪጽካ ትምንጥሎ ቅርንጫፍ ከምኡ ኢና ማለት እዩ። ኣለኹም ዶ ምሳይ? ተወሲዱ ኣሎ ማለት እዩ። ስለዚ እቲ ህይወት ክህቦ ዝኽእል ጉንዲ ምስኡ ስለ ዘየራኸብ ዘሎ ይነቅጽ። ተስፋ ድማ የብልካን። ግን እግዚኣብሔር ይመስገን ወሃቢ ተስፋ ዝኾነ ጉንዲ ህይወትና ዝኾነ ምንጪ ህይወትና ዝኾነ ምስ እግዚኣብሔር ብጎይታና የሱስ ክርስቶስ ሕጂ ግን ስለ ዝተራኸብና ክርስትያን ፈጺሙ ተስፋ ክቆርጽ ኣይክእልን። ብዙሓት ክርስትያናት ግን ኣለዉ ተስፋ ዝቆርጹ። መን ምዃኖም ስለ ዘይፈለጡ እዮም። እቲ ኣምላኽ ዝሃቦም ተስፋ ስለ ዘይፈለጡ እዮም። ውሽጣዊ ሰቦም ከመይ ኢሎም ብተስፋ ክመልእዎ ከም ዘለዎም ስለ ዘይፈለጡ እዮም። ግን እግዚኣብሔር ግን ብተስፋ ኣዝዩ ክህብትመና ይደሊ ኣሕዋት። ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ክሕግዘና እንተ ደኣ ኮይኑ ኣዚና ብተስፋ እንታይ ክንገብር ኣለና? ክንህብትም ኣለና። ስለዚ ብዘየገድስ እቲ ናትካ ሽግር እንታይ እዩ? እቲ ናትካ ሽግር ክሳብ ማዕረ ክንደይ ዓቢ እዩ? ኣምላኽ ይኽእል እዩ ኣብ ህይወትካ ንኽሰርሕ። ተስፋ እንታይ እያ ትብል መሲልኩም? ኩሉ ግዜ ኣምላኽ ይከኣሎ እዩ፣ ክኸውን ይኽእል እዩ እቲ ናትካ ነገር እያ ትብለካ። ተስፋ ድምፂ ኣለዋ። እግዚኣብሔር ኣምላኽ ዝተመስገነ ይኹን። ተስፋ እንታይ እያ ትብል መሲልኩም? ኣምላኽ ሓደ ነገር ኢሉ ኣሎ እሞ እወ እዚ ነገር እዚስ ኣብ ህይወተይስ ይሪኦ ኣለኹ፣ ክኸውን ከሎስ ይሪኦ ኣለኹ ትብለካ ተስፋ። እምነት ድማ ንተስፋ ተስፋ ስለ ዘበርትዓታ ተስፋ ይሪኦ ኣለኹ ስለ ትብላ ዘላ እታ ውሽጥኻ ዘላ እምነት ከ እንታይ ትብል? እወ ተስፋ ትሪኦ ስለ ዘላ እምነትካ እንታይ ትብል መሲልኩም? ኣምላኽ ይከኣሎ እዩ ትብል እምነትካ። ኣምላኽ ክገብሮ እዩ ትብል እምነትካ። እወ ኣምላኽ ክፍጽመለይ እዩ ትብል እምነትካ። ኣምላኽ ሲ እቲ ናተይ ጉዳይ ሲ ናብ ህይወት ከምጽኦ ይኽእል እዩ፣ ክባርኸኒ ይኽእል ኢላስ እምነትካ ክትዛረብ ትጅምር ማለት እዩ። ስለዚ ሪኢኹም ኣለኹም ብጣዕሚ ወሳኒ እዩ። ተስፋን እምነትን ብሓደ እየን ዝኸዳ። እግዚኣብሔር ይመስገን። ከምዚ ክብለኩም ጸናሕኩ ነቲ ተስፋና ውጽኢት ንክህልዎ ወይ ድማ ኣብ ህይወትና ዝስራሕ ነገር፣ ነገራት ተሰሪዑ ሲ ናብ ዝረአ ነገር ከተምጽኦ ትኽእል እንተያ እምነትን ተስፋን ብሓደ ሓቢረን ምስ ዝሰርሓ እዩ። ሓደ ኣብ እዮብ እንድሕር ከድና ርኢና ሲ ኣብ መጽሓፍ እዮብ ሓደ ቃል ከነንብብ ንኽእል። እንድሕር ደኣ ንሕና ተስፋ የብልናን ኢልና ልክዕ ከምዚ ኣብ እዮብ ሕጂ ነንብብ ማለት እዩ ምዕራፍ 14 ጥቕሲ 7 ኣብኡ ስለ ሓደ ገረብ እዩ ዝዛረብ፣ ስለ ሓደ ተኽሊ እዩ ዝዛረብ ናይ እግዚኣብሔር ቃል። ምዕራፍ 14 ጥቕሲ 7 እዮብ እንታይ ይብል ሲ? ኦም ሲ ይብል ተስፋ ኣለዎ። ኦም ተስፋ ኣለዎ፣ እንተ ተቖርጸ ኸኣ መሊሱ ይጥጥዕ፣ ውልዶታቱ ኸኣ ኣይውዳእን እዩ። ልክዕ ድማ ከምቲ ኦም ተስፋ ዘለዎ ንሕና ድማ ኣሕዋተይ ጎይታ ምስ ተቐበልና ሱርና ኣብ እግዚኣብሔር ስለ ዝተተኸለ፣ ሱርና ኣብ ቃል ኣምላኽ ስለ ዝተተኸለ፣ ሱርና ካብቲ ክንሰትየሉ ንኽእል ወሓዚ ማይ ዝኾነ መንፈስ ቅዱስ፣ ሩባና ዝኾነ መንፈስ ቅዱስ ኣብኡ ስለ ዝተተኸለ ፈጺምና እንታይ ክንገብር ኣይንክእልና? ተስፋ ክንስእን ኣይንክእልን ኢና። እግዚኣብሔር ይመስገን። ኣሜን። ሪኢኹም ኣለኹም ልክዕ ከምታ ገረብ ኣብ ጥቓ ወሓዚ ኦም ተተኽለት ከምኡ ደይኮነ ሓቂ እቲ ብኣምላኽ ዝተወከለ ማለት እዩ። ስለዚ ፈጺምና ሲ ተስፋ ስንቆርጽ ኣይንክእልን ኢና። ኩሉ ግዜ ኣብ ኣምላኽ ሲ ተስፋ ኣለና። ስለዚ ልክዕ ድማ እቲ ህይወትና ከምኡ እዩ ማለት እዩ፣ ከምኡ እዩ ማለት እዩ። ሓደ ነገር ክንጥንቀቐሉ ዘለና እንታይ እዩ? እቲ ሱርና ምስቲ ማይ ወይ ድማ ምስ ኣምላኽ ሲ ሕብረት ኣለዎ ድዩ? ተተሓሒዙ ኣሎ ድዩ? ኣብኡ ሲ ለጊቡ ኣሎ ድዩ? ምስኡስ ጠቢቑ ኣሎ? እንድሕር ጠቢቑ ኮይኑ ፈጺምና ተስፋ ዝበሃል ኣይክንቆርጽ ኢና። ኩሉ ግዜ ተስፋ ክህልወና እዩ። ነገራት ተተቆርጸ፣ ነገራት ተስፋ ዘይብሉ ተመሰለ፣ ኣሸጋሪ ኩነታት እንተመጸ፣ ፈጺምና ሲ ተስፋ የብልኩምን እንበሃል ህዝብስ ኣይኮንና። ዋላ ከማን ኣብቲ የለን ዝተባህለ ተስፋ ሲ እግዚኣብሔር ይመስገን ሓደ ተስፋ ካብ ኣምላኽ ክመጽእ ይኽእል እዩ ኩሉ ግዜ። ሓደ ነገር ኣብ ህይወትና ክፍጠር ይኽእል እዩ ኩሉ ግዜ። እግዚኣብሔር እንታይ ንክገብሮ? ከም እንደገና ነቲ ዝሞተ ነገር ህይወት ንክህቦ ማለት እዩ። ስለዚ እዚ ኦም ዋላ ይቁረጽዎ ደኣ እምበር ኣብ ጥቕሲ 8 እንታይ ይብል ሲ? ስሩ ኣብ ምድሪ እንተ ኣረገ፣ ጉንዱ ኣብ መሬት እንተ ሞተ፣ ግናኸ ምስ ሓደ ዝራኸቦ ነገር ኣለዎ። ኣብ ጥቕሲ 9 እንታይ ይብል ሲ? ብጠሊ ማይ ይጥጥዕ፣ ማይ ኣሎ ዝረኽቦ። ኣሜን። እቲ ማይ ድማ ህይወት ናይ መንፈስ ቅዱስ፣ ህይወት ናይ ቃል ኣምላኽ እዩ። ህይወት ናይ እግዚኣብሔር፣ እግዚኣብሔር ይመስገን። ከም ሓድሽ ተኽሊ ኮይኑ ኸዓ ጨንፈር ይገብር። ሓድሽ ነገር ይመጽእ። ሓድሽ ስራሕ እግዚኣብሔር ክሰርሕ ይኽእል እዩ። ስለዚ ጉንዲ ኦም ተስፋ የብለይን ክብልሲ ኣይክእልን እዩ፣ ኣይመውትን እዩ። ሓሪሩሲ ኣይሓርርን ኣሎ። ኣሜን። ጎይታና የሱስ ክርስቶስ ተዘይረገሞ ማለት እዩ። ዝክርዋ እታ ኦም በለስ የሱስ ረገማ፣ ካብ ሱራ ነቕጸት ይብል፣ ጠፊኣ ድማ ሞይታ። ግን እግዚኣብሔር ይመስገን፣ ንሕና ክርስትያን ንመርገም ዘይኮነስ ንበረኸት ኢና ተጸዊዕና። እግዚኣብሔር ይመስገን፣ ኣሜን። ኣምላኽ ድማ ናይ ኣብርሃም በረኸት ናባና ብክርስቶስ ሂቡና እዩ። ሃሌሉያ። እቲ ናይ በረኸት ናይ ኣብርሃምሲ ብእምነት ብመንፈስ ማለት እዩ ናባና ከም ዝመጽእ ገይርዎ የሱስ ክርስቶስ። ኣሜን። ምክንያቱ የሱስ ክርስቶስ ኣብ ክንዳና መርገም ስለ ዝኾነ። ስለዚ እቲ ቀንዲ ዘድሊ እንታይ እዩ? ንሕና ኩሉ ግዜ ኣብ ህይወትና ኣሕዋተይ ምስ ኣምላኽ ጥብቅነት ይሃልወና። ኣሜን። ምስ ኣምላኽ ርክብ ይሃልወና። ምስ ኣምላኽ ኮኔክሽን ይሃልወና። ምስ ኣምላኽ በቃ ኣዝዩ እንታይ ይሃሉና? ጥምረት ይሃልወና ደኣ እምበር ተስፋ ፈጺሙ ክርስትያን ክቆርጽ ኣይክእልን እዩ። ንስኻ ፈጺምካ ተስፋ ክትቆርጽ ኣይትኽእልን ኢኻ። እምበኣር ተስፋ ተለካ ድማ ክትፈሪ ኢኻ ማለት እዩ። ኣብ ፍረ ክትበጽሕ ኢኻ ማለት እዩ። ኣሜን። ተቖሪጽካ ጥራይ ዘይኮነሲ ክትጥጥዕ ኢኻ፣ ጨንፈር ክገብር እዩ፣ ብድሕሪኡ እንታይ ክትገብር ኢኻ? ናብ ፍረ ክትበጽሕ ኢኻ። እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። ኣብ መክብብ ድማ ዘደንቕ ቃል ኣሎ። ምዕራፍ 9 ጥቕሲ 4 ኣንቢብናዮ። መክብብ ምዕራፍ 9 ጥቕሲ 4። ኣብዚ እውን እግዚኣብሔር ይመስገን ኣብ ኩሉ ወገን ክፋል ናይ ህይወትና ሲ፣ ሃሌሉያ፣ እንድሕር ደኣ ምስ ኣምላኽ፣ ምስቲ ህያው ዝኾነ እግዚኣብሔር ርክብ ሃሊና ኮይኑ፣ ምስኡ ሕብረት እንድሕር ደኣ ሃሊና ኮይና፣ ምስኡ እንድሕር ተኣሲርና ሃሊና ኮይና ሲ፣ ፈጺምና ሲ፣ ተስፋ የብለይን ሲ ክንብል ኣይንክእልን ኢና። ተስፋስ ኣሎ እዩ ኣብ እግዚኣብሔር። ኣሜን። መክብብ ምዕራፍ 9 ጥቕሲ 4 ዘገርም ቃል ይረኣዩ። እንታይ ይብል ሲ? ካብ ምዉት ኣንበሳስ ህያው ከልቢ ይሓይሽ እዩ እሞ፣ እቲ ምስ ኩሎም ህያዋን እተሓባበረ ተስፋ ኣለዎ። እንታይ ማለት መሲልኩም? እዚ ምስ ኩሎም ህያዋን ማለቱ እንታይ ማለት እዩ? እቲ ምስ ኣምላኽ እተሓባበረ፣ እቲ ምስ ኣምላኽ ሕብረት ዘለዎ ሰብ፣ እቲ ምስ ህያው ዝኾነ እግዚኣብሔር ሕብረት ዘለዎ ሰብ ተስፋ ኣለዎ። ኣሜን። ተስፋ ኣይቆርጽን እዩ። ከማን ዝገርመኩም ሲ፣ ኣብቲ እዮብ ከይድና እንድሕር ርኢናዮስ ኣብ ምዕራፍ 14 ኣይረኣናዮ ኣንበብናዮ እንዳ እምበር፣ ስለ ኦምን ስለ ሰብን እዩ እንታይ ዝገብር መሲልኩም ምሳሌ ገይሩ ዘቕርቦም። ኦም ኢሉ ተተቖርጸ እንታይ ክገብር እዩ? እንደገና ተስፋ ኣለዎ፣ ክጥጥዕ ይኽእል እዩ። ሰብ ግን እንተሞተ ግን ትንፋሱ ምስ ከደት ግን ናብ ሓመድ እዩ ዝኸይድ ኢሉ። ኣብዚ ከዓ ልክዕ ድማ ከምኡ ዓይነት ተምሳል ኣምጺኡ ሲ ካብ ዝሞተ ኣንበሳ፣ ምክንያቱ ኣንበሳ ብግርማ ብሓይሊ ንጉስ ናይ እንስሳታት ኩላቶም እዩ፣ ሓያል እዩ፣ ብርቱዕ እዩ። ግን እንድሕር ደኣ ሞይቱ ሲ ምንም ጥቕሚ የብሉን፣ ምንም ነገር የብሉን። ምክንያቱስ ምንም ነገር ክትገብሮ ኣይትኽእልን ኢኻ፣ ዝሞተ ነገር ስለ ዝኾነ። ብኻልእ ኣዘራርባስ ተስፋ የብሉን ማለት እዩ። ግን ብህይወት ዘሎ ከልቢ ግን፣ ከልቢ ከዓ ዝተናዕቀ ስለ ዝኾነ ቃል ኣምላኽ ርእየና ከሎ ማለት እዩ። ንሱ ግን ህይወት እንድሕር ደኣ ሃልዎ ኮይኑ ሲ እቲ ከልቢ እቲ እንታይ ኣለዎ? ተስፋ ኣለዎ። እቲ ከልቢ እትስ እንታይ ኣለዎ? ተስፋ ኣለዎ። ጠቓሚ ነገር እዩ። ወይ ድማስ ኣምላኽ ሲ በቲ ተስፋ ዘለዎ ነገር ሲ ክሰርሕ ይኽእል እዩ። ሓደ ሰብ ተስፋ እንድሕር ዘይብሉ ኣምላኽ ፈጺሙ እቲ ሰብ እቲ ክሰርሕ ኣይክእልን እዩ። በዚ ምኽንያት እዚ ኣብ ዲፕሬሽን ዝኣተወ ክርስትያን፣ በዚ ምኽንያት እዚ ተስፋ የብለይን ዝብል ክርስትያን፣ ኩሉ ግዜ ድማ ኔጋቲቭ ዝኾነ ምእማን ኣዛርባ ዝዛረብ ክርስትያን ኣምላኽ ፈጺሙ ክሕግዞ ኣይክእልን እዩ። ኣምላኽ ኣይሕግዞን እዩ ኣሕዋት። ተስፋ ምስ ትገብር ግን፣ ብኣምላኽ ክትጽበዮ ምስ ትጅምር ግን፣ እወ እግዚኣብሔር ኣምላኸይ ክበጽሓኒ ምስ ትብል ግን፣ እግዚኣብሔር ክሰርሕ ይኽእል እዩ ሽዑ። ኣሜን። ክብሪ ንኣምላኽ ይኹን። ኣሜን። ዝገርመኩም ሲ ገለ ነገር ሲ ንኣምላኽ ሲ ክንህቦ ክንክእል ኣለና። እቲ ስርሑ ኣባና ንኽሰርሕ ገለ ተስፋ ሲ ከነርእዮ ኣለና። እግዚኣብሔር ሲ ኣብ ህይወትና ንኽሰርሕ ኣሕዋተይ። የሱስ ክርስቶስ ጎይታ፣ ኣሜን። ክሰርሓሉ ዝኽእለሉ ነገር ማለት ኣምላኽ ሲ ባህ ኢልዎስ እወ ክሰርሕ እየ መታን ክብል ሲ ገለ ነገር ሲ ኣንፈት ጎይታስ ንጎይታስ ክንህቦ ኣለና ኣሕዋተይ። ልክዕ ከም እያሱን ካሌብን ማለት እዩ። እያሱን ካሌብን እኮ ይፈልጡ ነይሮም ነታ ሃገር ይወርስዋ ድዮም ኣይወርስዋን። ዓበይቲ ሰባት እዮም ሪኦም መጺኦም፣ ግን እንታይ ኢሎም ግን? ንኽእል ኢና ኢሎም። በቃ ንኽእል ኢና፣ ከይድና ክንወርሶ ኢና ኢሎም። ክንወርሶ ኢና ኢሎም። ብኣምላኾም ተስፋ ገይሮም፣ ብኣምላኾም በቃ ኣብ ኣምላኾም ዝጽበይዎ ነገር ነይሩ እዩ። ንኽእል ኢና ኢሎም። ግን እቶም ካልኦት ህዝቢ ግና ንኣምላኽ ሲ ገለ ነገር ስሊኣቶም ሲ ገለ ተኣምራት ገይሩ ወይ ድማ ገለ ስራሕ ንኽሰርሓሎም ሲ ምንም ተስፋ ኣይሃብዎን። ኣለኹም ዶ ምሳይ? ተስፋ ዝህብዎ ሰባት ግና እግዚኣብሔር እንታይ ይገብርን እዩ? ነቲ ዘለዎም ተስፋ ይርእዮ እዩ። ነቲ ዘለዎም ምጽባይ ይርእዮ እዩ። እቲ ምጽባዮም ተስፋኦም ድማ ከንቱ ኮይኑ ኣይክተርፍን እዩ። ኣምላኽ ክበጽሖ እዩ ማለት እዩ። ኢየሱስ ክርስቶስ ጎይታ፣ ኣሜን። ስለዚ ኩሉ ግዜ ኣብ መጽሓፍ ቅዱስ ንሕር ኢና ነቶም ዝጻበብዎ ጎይታ ይቀባበሎም እዩ። ነቶም ብኡ ተስፋ ዝገብሩ እግዚኣብሔር ሃንጎፋይ ኢሉ ይመጾም እዩ። እግዚኣብሔር ይመስገን። ክራኸቦም ይመጽእ እዩ ጎይታ። ተስፋ ክንገብር ክንክእል ኣለና ኣሕዋት። ስለዚ ምስ ኣምላኽ ካብ ተራኸብና ብኢየሱስ ክርስቶስ፣ ሕጂ ምስ ኣምላኽ ካብ ተዓረቕና፣ ካብ ኣምላኽ ዝፈየና ነገር ከዓ ምንም ነገር ካብ ዘይሃለወ እምበኣር ተስፋ ኣለና እዩ። እምበኣር ብተስፋ ክንሕጎስ ንኽእል ኢና። ኢየሱስ ክርስቶስ ጎይታ እዩ። ኣብ ቃል ኣምላኽ ሒዝኩም ሪኢኹምስ ብእምነት ተሓጎሱ ይብልን እዩ። የለን ኣብ ቃል ኣምላኽ። ብተስፋ ኢኹም ክትሕጎሱ ትኽእሉ። እምነት እንታይ ክትገብር ትኽእል መሲልኩም? ምናልባሽ ነቲ ኣሚንካዮ ዘለኻ ነገር ምስ ረኸብካዮ ክትሕጉሰካ ትኽእል እያ። ተስፋ ግን ጋና ነቲ ዘይረኸብካዮ ነገር ከይረኸብካዮ ከለኻ ክትሕጉሰካ ትኽእል እያ። በዚ ምክንያት እዚ ፈሊጡ ድማ እግዚኣብሔር እንታይ ዘብል ዘሎ? ብሓይሊ መንፈሱ ሲ ብተስፋ ከህፍትመና ዝደሊ። መታን ሕጉሳት ንከውን። ኣብቲ ሕጉስ ዝኾነ ኣማን ድማ እግዚኣብሔር ብቐሊሉ ይሰርሕ። ኣሜን ዶ ኣሕዋት? ስለ ሓጎስ መቸም ብዙሕ ግዜ ተማሂርና ኣለና። ሓጎስ እግዚኣብሔር ሓይሊ ይህበና። ሓጎስ እግዚኣብሔር ድምፁ ክንሰምዕ ይገብረና። ሓጎስ እግዚኣብሔር እንድሕር ደኣ ሃልዩ ኮይኑ ኣብ ህይወትና ብቐሊሉ ምስ ኣምላኽ ክንራኸብ ንኽእል። ብቐሊሉ ካብ እግዚኣብሔር እንደልዮ ዘለና መምርሒ ኢንስትራክሽን ክንቅበል ንኽእል ኢና። እግዚኣብሔር ይመስገን። ሓደ ካብቲ ሓጎስ ዝህበና ኣሕዋተይ ተስፋ ኣምላኽ እዩ። ተስፋ ኣምላኽ ኣብ ህይወትና እንቀሳቐስ ክሰርሕ ከሎ። ስለዚ ጥቓኹም ዘሎ ሰብ ከም ዝበልዎ ተስፋ ኣሎ እዩ ኣብ ጎይታ በልዎ። ተስፋ ኣሎ እዩ ኣብ ጎይታ። ሃሌሉያ። ተስፋ የብለይን ኣይትበል በልዎ። ሃሌሉያ። ተስፋ የብለይን ኣይትበል ፈጺምካ። ሃሌሉያ። ህያው ዲኻ እስኻ በልዎ እስከ። ኣሜን። ምናልባሽ ገሊኦም ከዓ ክብሉ ይኽእሉ ከም መን ሽሙ ነይሩ ሓደ ግዜ ዘምሃርና ሞፊቦሸት ዝክሮ ዶ? ንዓይኒ ከልቢ ኢሉ ሓቂ ዶ? ግን ከልቢ ግን ብህይወት ተሎ ይብሎ ኣሎ። ተስፋ ኣሎ ይብለና። ካብቲ ዝሞተ ኣንበሳስ ከልቢ ከማን ጌርካ ንገዛእ ርእስኻ ትርኢ ዘለኻ ተስፋ ኣለካ። እግዚኣብሔር ይመስገን። እታ ግሪኻዊት ከምኡ ገይሩ ዘይኮነን የሱስ ክርስቶስ ዝርእይዋ። ሓቂ እታ ጽርኣዊ ሰበይቲ መጽያ ንኸልቢ ከመይ ጌርካ ወሃብ ኢልዋ። ግን ኣነ ዋላ ከልቢ ይኹን ደኣ እምበር ግን ኣለኒ ተስፋ ዝገብሮ ኣባል። ረኺባቶ ከዓ ትደልዮ ነበረት እግዚኣብሔር። ስለዚ ተስፋ ዝገብር ኩሉ ግዜ ካብ ኣምላኽ ዝቕበሎ ዓስቢ ኣለዎ እዩ። ዓስብና ኮንቱ ኣይክኾን ኣይቁረጽን እዩ ዝብሎ ናይ እግዚኣብሔር ቃል። ኣይክቑረጽን እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣሜን። ስለዚ ኣብ ዝኾነ ይኹን ኩነታት ንሃሉ ደኣ እምበር ኣምላኽ እግዚኣብሔር ይመስገን ተስፋ ተለና ኣብ ህይወትና ክሰርሕ እዩ። ኣሜን። ንሱ እቲ ጉንዲ እዩ፣ ንሕና ድማ እቲ ጨንፈር ኢና። እቲ ጨንፈር ኣብቲ ጉንዲ ተሎ ተስፋ ኣለዎ። ጎይታ ይመስገን። ካብቲ ጉንዲ ህይወት ክወስድ ይኽእል እዩ። ካብቲ ጉንዲ ክቕበል ይኽእል እዩ ማለት እዩ። ሕጂ ሓደ ሓደ ኣብነት ናይ ሰባት ከይድና ክሪእና መጀመርያ ንሪኦ ኩላትና ንፈትዎ ሰብ እዩ ኣብርሃም እዩ። እግዚኣብሔር ይመስገን። ኣብርሃም ከመይ ኢሉ ሲ ብተስፋ ከም ተመላለሰ ወይ ድማስ ክሳብ መጨረሽታ እቲ ካብ ኣምላኽ ዝተዋህቦ ተስፋ ንኽቕበሎ ተስፋ ከም ዝገበረ እምነት ጥራይ ከም ዘይኮነ ሲ ብዙሕ ግዜ ሓቂ ናይ እምነት ኣቦ ኢና ንብል ምሽ፣ ግን ዝገርመኩም ግና ተስፋ ገይሩ እዩ ከዓ ኣብርሃም ብተስፋ ነቲ ካብ ኣምላኽ ክቕበሎ ዘሎ ነገር ተጸብይዎ እዩ። ኢኹም ኣለኹም እምነት ኣይኮነትን ተጸብየና፣ ተስፋ እያ ተጸብየና። እምነት ግን ነቲ ንጽበዮ ዘለና ነገር ተውህበና ማለት እዩ። ክብሪ ንኣምላኽ ይኹን። ኣሜን። እምነት ግን እግዚኣብሔር ኣብቲ ዘይከኣል ነገር ኣትዩ ክእለቱ ክገልጸልና እያ ትገብር። ሓይሉ ክገልጸልና እያ ትገብር። ተስፋ ግን እንታይ ትገብር መሲልኩም? ተስፋ ግና ተጸብየና ትኽእል እያ። ትዕግስቲ ክትህበና ትኽእል እያ። ኣብቲ ክሳብ እቲ ክንረኽቦ ዘለና ወይ ድማ ክንረኽቦ ዘለና ተስፋ ክሳብ ንረኽቦ ሲ ትዕግስትን ህድኣትን ዕረፍትን ሰላምን ክትህበና ትኽእል እያ። ሕጂ ድማ ነዚኣ ኢና ከነስተውዕላ ዘለና ኣሕዋተይ። እግዚኣብሔር ይመስገን። ስለዚ ኣሕዋተይ ኩሉ ግዜ እንድሕር ደኣ ተስፋ ስኢንና ዝግለጽ ነገር ኣብ ህይወትና የለን። ዝግለጽ ነገር እንደለና ተስፋ ብኣምላኽና ንግበር። ሃሌሉያ ኣሜን። ምክንያቱ ተስፋ ኣቐዲመ እያ ነቲ ክትቅበሎ ዘለዋ ካብ እግዚኣብሔር ትቕበል። ኣብ ሮሜ ምዕራፍ 4 ክንከይድ ኢና። ካብ ጥቕሲ 13 ዘሎ ጀሚርና ሓሳብ ስለ ኣብርሃም እዩ ዝዛረብ ክንርኢ ኢና። ሮሜ ምዕራፍ 4 ካብ ጥቕሲ 13 ከምዚ ዝብል ቃል ኣሎ። እታ ንኣብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ፣ እቶም ካብ ሕጊ ዝኾኑ እንተ ዝወርሱስ እምነት ከንቱ ምኾነት፣ እታ ተስፋ እውን ምተጠልመት ነይራ። እቲ ሕግስ ቁጥዓ እዩ ዘምጽእ እሞ፣ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን። ስለዚ ካብ እምነት ኣብርሃም ንዝኾነ ኩሉ ዘርኢ ኸዓ እዩ እምበር፣ ካብ ሕጊ ንዝኾነ ጥራይ ኣይኮነን። እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን። ኣብርሃም ከኣ ኣቦ ኩላትና እዩ። ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝእመኖ ንምዉታት እውን ዘተንስኦም፣ ነቲ ዘየለ እውን ከም ህልዊ ገይሩ ዝጽውዕ ኣምላኽ፣ ከምቲ ብሁል ድማ ዘርእኻ ከምኡ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክነሱ፣ ሙማት ስጋኡን ሙማት ማሕፀን ሳራን እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይምእማኑስ ኣይተዋላወለን። ነታ ዝሃቦ ተስፋ እውን ክገብራ ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረትሉ ይብል። እግዚኣብሔር ይመስገን። ኣብዚ ከም ንሪኦ ዘለና ብፍላይ ጥቕሲ 18 ፍልይ ኣቢልና እንድሕር ደኣ ርኢናያ ሲ፣ እንታይ ይብል ሲ? ከምቲ ብሁል እብሎ ዘርእኻ ከምዚ ክኸውን እዩ ምስ በሎ፣ ተስፋ ኣብ ዘይብሉ፣ ተስፋ ኣብ ዘይብሉ እስከ በሉ። ሕጂ ተስፋ ኣብ ዘይብሉ ዝበሃለሉ ዘሎ ብምንታይ መሲልኩም? ብናይዚ ምድሪ እዚ ኣረኣእያ ማለት እዩ። በዚ ናይዚ ምድሪ እዚ ሲስተም ማለት ወይ ድማ ብናይ ዓለም ሲስተም ማለት ወይ ድማ ብዶኳትር ተመርሚሩ ሲ ኣብርሃም ንዕድሚኡ ርኢኻ፣ ዕድመ ናይ ሳራ ርኢኻ ሲ እቲ ተስፋ ሲ ፈጺሙ እንታይ ክገብር ኣይክእልን እዩ። ተስፋ የለን። በቃ ዶክተር ሲ ከተባብዖ ኣይክእልን እዩ። ከማን እቲ ኤስፐርቶ ዝበሃል መጺኡ ሲ ፈጺሙስ ንኣብርሃም ሲ ከተባብዖ ዝኽእል ቃል ሲ ክህቦ ኣይክእልን እዩ። ግን ኣብርሃም ግና ነቲ ናይ እግዚኣብሔር ዝሃቦ ቃል ተስፋ ንዑ ይጥምት ነይሩ። ኣሜን። ካብቲ ዝረአ ዘሎ ነገር ልዕሊ ኩሉ ነቲ ዘይረአ ዘሎ ናይ እግዚኣብሔር ተስፋ ንዑ ኣሚንዎ ማለት እዩ። እንታይ ገይሩ መሲልኩም ኣብርሃም? ሓደ ነገር ተማሂሩ። እንታይ ክገብር ኣለኒ ኢሉ? ሰብ ዝብሉኒ ወይ ድማ እቲ ዓለም ዝብለኒ ዘሎ፣ ካበይ ዝብለኒ ዘሎ ንዑ ክንዕቆ እየ። ልዕሊ ኩሉ ግን ከኽብሮ ዘለኒ፣ ትኹረት ክህቦ ዘለኒ ግን ኣምላኽ ዝሃበኒ ተስፋ ኣሎ እዩ። ኣይመስልን እዩ፣ ተስፋ የለን ብለና ናይ እግዚኣብሔር ቃል። ኣብቲ ተስፋ ዘይብሉ ሲ፣ ኣቦ ብዙሓት ኣህዛብ ክኸውን ግና ብተስፋ ኣመነ። ኣለኹም ዶ ኣሕዋተይ? ኣሜን። ሪኢኹም ኣለኹም? ኣመነ ጥራይ ኣይኮነን ዝብለና ዘሎ። በታ ተስፋ እዩ ኣሚኑ፣ እግዚኣብሔር ይመስገን። ብኻልእ ኣዘራርባስ ኣብቲ ተስፋ ዘይብሉስ ተስፋ ገይሩ ማለት እዩ። ተስፋ የብሉ እንኳ እዩ ዝበሃል ዘሎ። ግን ንሱ ግን ካልእ ተስፋ ኣምፂኡ። ትሪእዎ ዘለኹም። ስለዚ እዚ እዩ ክርስትያን ሪኢኹም ኣለኹም፣ ተስፋ የለን ክበሃል ከሎ ኣለና ግን ኣብ ውሽጥና እግዚኣብሔር ዘቐመጠልና ተስፋ ኣሎ። ግን ንሕና ክንምልከቶ ዘለና፣ ክንሪኦ ዘለና ተስፋ፣ ክንኣምኖ ዘለና ተስፋ፣ ተስፋ የለን ይበሃል ኣሎ። ኣብርሃም ግና ብተስፋ ኣመነ። ክብሪ ንኣምላኽና፣ ኣሜን። ብኻልእ ኣዛረባ ሲ ሓደ ተስፋ ኣለዎ ኣብርሃም፣ ነገር ግን ካልእ ድማ ኣሎ ባዶ ዝኾነ ተስፋ፣ ነቲ ተስፋ ናቱ ዝቃወሞ ዘሎ። ግን እቲ ናቱ ተስፋ ግን ስለ ዝኣመኖ ግን ነቲ ተስፋ ዘይብሉ ዝመስሎ ዘሎ ነገር ግን ንዕኡ ስዒርዎ። ብኻልእ ኣዛረባስ ነቲ ናይ ዓለም ኣረኣእያ፣ ነቲ ምድራዊ ዝኾነ፣ ነቲ ፍጥረታዊ ዝኾነ ንዕኡ ንዒቑ፣ ነቲ ተኣምራት ክገብር ዝኽእል ናይ እግዚኣብሔር ቃል ግን ንዕኡ ጠሚቱ። ጎይታ ይመስገን። ኢየሱስ ክርስቶስ ጎይታ፣ ኣሜን። ከምቲ ብሁል ድማ ይብል ኣሎ፣ ዘርእኻ ከምዚ ክኸውን እዩ። ከመይ ክኸውን ዘለዎ? እግዚኣብሔር እንታይ ገይሩ ነይሩ? መጀመርያ ንሑጻ ርእይዎ፣ ሓቀይ ዶ? ከም ሑጻ ባሕሪ ክኸውን ኢልዎ። ዳሕራይ ከኣ ካብ ድንኳንካ ውጻእ ኢልዎ፣ ናብ ሰማይ ገጽካ ርአ ኢልዎ። ተራእየ ድማ ክቑጸር ዘይክእል ከዋኽብቲ ርእዩ። ትሪኦ ዘለኻ ኢልዎ፣ እወ ሪኦ ኣለኹ። ክትቆጽሮ ዶ ትኽእል? ኣይቆጽሮን እየ። እምበኣር ልክዕ ድማ ንዘርእኻ ከምኡ ክገብሮ ኢልዎ እግዚኣብሔር። እንታይ ማለት እዩ? ተስፋ እንታይ እያ ትገብር መሲልኩም? ነቲ ናይ እግዚኣብሔር ተዛረበ ቃልሲ ንኽትሪኦ ትገብረካ። ኣለኹም ዶ ኣሕዋተይ? ትሪኦ እሞ ምስ ረኣኻያ ከዓኒ እታ እምነት ድማ እንታይ ትብል? እወ፣ እዚ ዝሪኦ ዘለኹ ሲ ክወርሶ እየ፣ ክሕዞ እየ። እምነት ድማ እንታይ ትገብር መሲልኩም? ልክዕ እታ ተስፋ ተርእየካ፣ እቲ እምነት ድማ ከይዳ ነቲ ክትሕዞ ዘለካ ነገር ተውርሰካ ማለት እዩ። ክብሪ ንኣምላኽ፣ ኣሜን። ስለዚ ተስፋ እዚኣ እንድሕር ትሪኦ ኮይንካ፣ እንድሕር ከርእየካ ክኢላ እታ ተስፋ፣ በቃ ነገር ተወዲኡ እዩ። ጸላኢ ምንም ክገብር ኣይክእልን እዩ። ኣብ ዙርያኻ ዘሎ ባዶ ዝኾነ ተስፋ ክስዕረካ ኣይክእልን እዩ። በቲ ትሪኦ ዘለኻ ግን ካብ ኣምላኽ ዝረኣኻዮ፣ ነቲ ቃል ኣምላኽ ግን ክትሰምዖ ጥራይ ዘይኮንካ ሕጂ ክኢልካ ዘለኻስ ክትሪኦ ስለ ዝኸኣልካ ነቲ ተስፋኻ ክትኣምኖ ኢኻ ማለት እዩ። ዘርእኻ ከምዚ ክኸውን እዩ። ተስፋ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ግን ሓደ ነገር እዩ ገይሩ። ተስፋ እንታይ እያ ትገብር መሲልኩም? ከምዚ እያ ትገብር። ኣስታት ወዲ 100 ዓመት ክነሱ ይብል፣ ሙማት ስጋን ሙማት ማሕፀን ሳራን እናረኣየ፣ ኣብቲ ናይ እንግሊሽ፣ ኣብቲ ናይ ጫንቃ ኢልኩም ትሪኢኹምስ እንታይ እዩ ዝብል ሲ? No riguardo ይብል፣ ወይ ድማ ኣይረኣዮን፣ ወይ ድማ ከበርስ ኣይገበረሉን። ነቲ ዝሪኦ ዘሎ ዝሞተ ማሕፀን ናይ ሳራስ ንዒቕዎ። ነቲ ዝሪኦ ዘሎ ዘርኢ ክህብ ዘይክእል ስጋኡ ሲ ሞይቱ እዩ ዘሎ ይብሎ ኣሎ። ሞይቱ እዩ፣ ግና ንዕኡ ግን ንዒቕዎ። ልዕሊ ኩሉ ግን ንምንታይ ኣኽቢርዎ፣ ንምንታይ ኣሚንዎ? ነቲ ኣምላኽ ዝሃቦ ተስፋ። እቲ ኣምላኽ ዝሃቦ ተስፋ ነቲ ሞይቱ ዘሎ ነገር ሲ ህይወት ክህቦ ከሎ ንርኢ ማለት እዩ። ስለዚ ሙማት ስጋውን ሙማት ማሕፀን ሳራን እናረኣየ ንምእማን ኣይደኸመን። ብኻልእ ኣዛርባ ሲ ተስፋ እንድሕር ደኣ ሃሊና ኮይኑ ኣሕዋተይ፣ ንእምነትና ተስፋ ተበርትዓ። ጣዕም ዘሎ ሰብ ከም ዝብሎ እስከ፣ እምነት፣ ተስፋ ንእምነትካ ተበርትዓ። ተስፋ ንእምነትካ እንታይ ትገብራ? ሓይሊ ትህባ፣ ተበርትዓ። እምነት ደይተክም መዓስ መሲልኩም? ተስፋኻ ምስ ተበርትዓ ንእምነትካ እዩ ማለት እዩ። ስለዚ እታ ንምእማን ደይደኸመ ንምንታይ? ንእምነቱ እታ ተስፍኡ ስለ ዘበርትዓቶ እያ። እታ ተስፍኡ ስለ ንእምነቱ እንታይ ገይራ ትምስል? ደጊፋቶ። ስለዚ በዚ ምኽንያት እዚ እኳ እዩ ተስፋ እንድሕር ዘይብልካ ኮይናስ፣ እታ እምነትካ እንታይ ትኾን እያ? ሰንከልከል ክትብል እያ። ሰንከልከል ክትብል እያ። ክብሪ ንኣምላኽ ይኹን። ናትኩም ተስፋ ግን ሰንከልከል ኣይትብልን እያ። ኣሜን። ተስፋ ናትኩም ግና ነታ እምነትኩም መሊሳ መሊሳ ከተበርትዓ እያ። ክብሪ ንኣምላኽ ይኹን። ስለዚ እንታይ ክንገብር ኣለና መሲልኩም? ኩነታትና ኣይንርአ። ዶክተር ዝብለና ዘሎ ኣይንርአ። ሰባት ዝብሉና ዘለዉ ኣይንርአ። ሰይጣን ዝብለና ዘሎ ድምፂ ንዑ ኣይንስማዓዮ። ነቲ ዝሃበና ንእግዚኣብሔር ተስፋ ቃሉ ንዑ ንጠምቶ። ካልእ ኩሉ ግን ንንዓቆ ኣሕዋተይ። እግዚኣብሔር ኣምላኽ ይመስገን። ኣሜን። ብዙሕ ግዜ እንታይ መሲልኩም? ንሕና ግን ነቲ ካልእ ዝብለና ነገር ንዑ ስለ ነቕልበሉ ጭንቀት ይመጽእ። ሰላም ካባና ይኸይድ። ሓጎስ ካባና ይኸይድ። ተስፋ የለን ሽዑ። ተስፋ የለን ሽዑ። ድንግርግር ኢኻ ክትብል ትጅምር። ንኣምላኽካ ክትርእዮ ኣይትኽእልን ኢኻ። ትኩረት ናብ እግዚኣብሔር ክትገብር ኣይትኽእልን ኢኻ። ኣይኮነን ግን ንሕና ግን ሃዲኣ ነፍስና ሲ ንኣምላኽ ክትጽበይ ኣለዋ። ንገዛ ርእሱ እዚ ቃል እዚ እኮ ሃዲእካ ምጽባይ ማለት እኮ ኣብ ናይ ዕረፍቲ ቦታ ኢኻ ዘለኻ ማለት እኮ። ተስፋ እንታይ ትገብረካ መሲልኩም? ሙሉእ ብሙሉእ ሲ ኣብቲ ናይ ክርስቶስ ሰላም ኮፍ ተብለካ። ተስፋ ሲ ኣብቲ ናይ እግዚኣብሔር እሙን ምዃኑ ሲ ኣብኡ ትዕርፈካ። በቃ ኣምላኽ እሙን እዩ እሞ ክዓርፍ እየ ኣነ። በቃ ይፈልጥ እግዚኣብሔር ክገብሮ እዩ። ኢየሱስ ክርስቶስ ጎይታ፣ ኣሜን። ምክንያቱ ዝተጨኒቐስ ምንም ነገር ዘምጽኦ የለን። እግዚኣብሔር ዝበሎ ሲ ክኸውን እዩ። እግዚኣብሔር ዝበሎ ሲ ክኸውን እዩ። ከምዚኣ ትብል ተስፋ ማለት እዩ። ገለ ገለ ካልእ ኣብነት ናይ ኣብርሃም ክንርኢ ጸኒሕና፣ ሩት ድማ ክንሪኣ ንኽእል ኢና። ሩት እውን ኣብ ምዕራፍ 1 እንድሕር ከይድና መጽሓፍ ሩት ቅድሚ መጽሓፍ ቀዳማይ ሳሙኤል ዝርከብ እዩ። መጽሓፍ ሩት ምዕራፍ 1 ጥቕሲ 11 ክሳብ 13 ዘሎ ሓሳብ ክንርኢ ኢና። ካብ ጥቕሲ 11 ክሳብ 13 ዘሎ ሓሳብ መጽሓፍ ሩት ከነንብብ ኢና። ከምዚ ይብል፣ ናእሚ ግና ይብል፣ ነተን ክልተ እያ ተዛረበን ዘላ ኣንስቲ ደቃ ዝነበራ። እንታይ ኢላተንሲ? ስለምንታይ ከምሳይ ይኸዳ? ብኻልእ ኣዛርባ እንታይ ማለት መሲልኩም? ተስፋ የለን፣ ተስፋ የለን። በቃ ንምንታይ ምሳይ ትኸዳ? ተመለሳ ደኣ። በቃ ተወደአ ነገር እዩ። ካብዚ እኒኦሲ ህይወትክንሲ እንታይ እሞ ክትረኽባ እያ? ተመለሳ ደኣ። ደጊም ዶ ሰብኡት ዝኾኑ ደቂ ኣብ ከርሰይ ኣልዮምኒ? ክህበክን ዝኽእል ነገርስ የለን፣ ተስፋስ የለን እዩ። በቲ ምድራዊ ነገር ተሪኢኻስ የለን፣ በቃ ምንም ነገር ሕጂ መፍትሒ ዝበሃል ነገርስ የለን። ተመለሳ ደኣ። እንታይ ክጠቕመክን? ምሳይ መጺኽንሲ እንታይ ኢኽን ክትረኽባ? እንታይ እምነት እዩ ክሓድረክን? ክብሪ ንኣምላኽ ይኹን። እቲ ትህበን ዘላ ቃል ዘተባብዐን ምስኣ ዘኺደን ቃል ኣይኮነን። ኣለኹም ዶ ኣሕዋተይ? ተስፋ ቆሪጽካሲ በቃ ናብቲ ክትከዶ ሓሲብካያ ዘለኻ ናብኡ ምምላስ እዩ እምበር እንታይ ደኣ? ናብቲ ካልእ ኣማራጭ ተሎስ ናብኡ ምርኣይ እዩ እምበር እንታይ ደኣ? እግዚኣብሔር ይመስገን። ደቄ ሰብኣይ ከይእቶ ኣሪገ እየ እሞ ኪዳ ደኣ ተመለሳ። ተስፋ ኣሎኒ እኳ እንተ ዝብልሲ፣ ኣለኹም ዶ? ተስፋ ኣለኒ እኳ እንተ ዝብልሲ፣ እረ ሎሚ ለይቲ ሰብኣይ እንተ ዝእቱ፣ ኣወዳት ከኣ እንተ ዝወልድ፣ ንሳቶም ክሳዕ ዝዓብዩ ዶ ክትጸንሓ ኢኽን? ምእንትዚኸ ሰብኣይ ከይተኣቶኽን ዶ ክትነብራ ኢኽን? ኣይፋልክን ደቅየ። ኢድ እግዚኣብሔር ኣባይ ወጺኣ እያ እሞ፣ ካብ ንዓኻትክንሲ ኣዝዩ ንዓይ ይመርር በለተን ይብል። ስለዚ እንታይ ትገብር ኣላ? ናኦሚ ፈጺሙ በቃ ተስፋ ዘቑርጽ፣ ተስፋ በቃ ፈጺሙ ዘጸንቅቕ ዓይነት ቃላትን ዓይነት ምኽርን እያ ትህበን ዘላ። ግን ሩት ግን ፍልይ ዝበለ፣ እግዚኣብሔር ይመስገን፣ ኣረኣእያ ኣብ እግዚኣብሔር ነይርዋ። ፍልይ ዝበለ ምርዳእ ነይርዋ። ሩት ግን እንታይ ገይራ መሲልኩም? ዋላ ከማን ተስፋ ዘየለ ተኾነ፣ ግን ተስፋ ገይራ ኣብ እግዚኣብሔር። ተስፋ ስለ ዝገበረት ድማ ዘገርም ነገር እግዚኣብሔር ኣብ ህይወታ ገይሩ። እታ ሓንቲ በዚ ሓማታ ዝሃበታ ቃል እንታይ ኮይና መሲልኩም? በቃ ኢላ ኣፋንያታ ቻው ኢላ ንሓማታ ተፋንያ ከይዳ። እታ ሓንቲ ግን ኖ፣ ኖ፣ ኣነ እንታይ ክገብር እየ? ገና ተስፋ ኣሎ። ኣባኺ ኮንኩን ተስፋ ዝገብር፣ ግን ኣነ ደልዮ ዘለኹ ንዓኺ ደይኮንኩ ልዕሊ ኩሉ ነቲ ምሳኺ ዘሎ ወይ ድማ ነቲ ንስኺ ተምልኽዮ ኣምላኽ እዩ። ምኽንያቱ ሕጂ፣ ካብ ሕጂ ንኔው እንታይ ትብላ ነይራ? ኣምላኽኪ ኣምላኸይ ክኸውን እዩ። ህዝብኺ ድማ እቲ ንእግዚኣብሔር ዘምልኽ እዚ ድማ ናተይ ህዝቡ ክኸውን እዩ። ስለዚ ነዚ ኣምላኽ እዚ ይደልዮ እየ። እዚ ኣምላኽ እዚ ይሰርሕ ምዃኑ ተስፋ ገይረ ኣለኹ። እዚ ኣምላኽ እዚ ዝገርመኩም ሲ ልዕሊ ኩሉ ንኣመ ደልያ ኣይኮነትን ሩት መጽያ። ቦኣዝ ስሊኣ ክምስክር ከሎ ብሓደ ቦታስ እንታይ ይብል ሲ? ኣብ ምዕራፍ 2 ጥቕሲ 12 እንታይ ይብል ሲ? እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፍ ክትጽግዕዮ ኢልኪ መጺእኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን። ንሳ ሲ ናብ ናእሚ ዘይኮነሲ ናብ እግዚኣብሔር ኣምላኻ ክትጽግዕ እያ መጽያ ሩት። ኣብዚ ቃል ዝረኣናያ ሲ እንታይ ክትገብር እያ መጽያ? ናብ እግዚኣብሔር ኣምላኽ ክትጽግዕ መጺእኺ እሞ ዓስብኺ ርኸቢ ኢልዋ። ዓስብኺ ርኸቢ ኢልዋ። ተስፋ ኣይነበረን፣ ግን ሩት ግን ተስፋ ጌራ። ንናእሚ ኣይኮነትን ተስፋ ጌራ፣ ምኽንያቱ ካብ ሰብ ተስፋ ክትገብር ኣይትኽእልን ኢኻ። ሩት ግና ንእግዚኣብሔር ንኣምላኽ እስራኤል ተስፋ ስለ ዝገበረሲ እንታይ ኮይኑ መሲልኩም? ዓስብኺ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹነልኪ። ምሉእ ከኣ ኮይኑላ። ዝገርመኩም ዘገርም ነገር እዩ ኮይኑላ። ተስፋ ተቐቢላ። ሕቶ ኮይንዋ ነይሩ፣ ኖ ከመይ ኢልኪ ኢኺ ሕጂ ቆልዓ ክትረኽቢ ትኽእሊ? ከመይ ኢልኪ ኢኺ ዘርኢ ንዓይ ከተጥሪ? መጺ ግን እቲ ቆልዓ ግን መጺ፣ እግዚኣብሔር ይመስገን። ዘገርም ነገር ኮይኑ ኸኣ ካብ ዘርኢ ናይ ሩት ድማ የሱስ ክርስቶስ እቲ መሲህ ከም ዝመጸ ናይ እግዚኣብሔር ቃል ይነግረና። ዳዊት ወዲ እሰይ፣ እግዚኣብሔር ይመስገን፣ ካብ ዘርኢ ናይ ሩት ከም ዝመጸ ይርእየና። እዛ ሰብ እዚኣ ሲ ተስፋ ስለ ዝገበረት ሲ ኣምላኽ ድማ እግዚኣብሔር ይመስገን ንዘርኣ ባሪኽዎ። ሃሌሉያ። ንህይወታ ባሪኽዎ። ስጦታ ዘይኮነስ ንሕና እውን ሎሚ ከማን ነዛ ሰብ እዚኣ እንታይ ንገብራ ኣለና? ንዝክራ ኣለና። ኣብ መጽሓፍ ቅዱስ እውን ተጻሒፋ ታሪኻ እውን ነንብቦ ኣለና። ከመይ ኢላ ንእግዚኣብሔር ክብሪ ከም ዝሃበት ንርኢ ኣለና። ከመይ ኢላ ንእግዚኣብሔር ተስፋ ከም ዝገበረት ንርኢ ኣለና። ዋላ ከማን እቲ ፈጺሙ ካብ ህዝቢ እግዚኣብሔር ወጻኢ ዝነበረ ሰብሲ ናብ ኣምላኽ ለካ ተመጺኡ እባ ተስፋ ኣለዎ እዩ። ዋላ ከማን እዚኦም ፍንፉናት ዝበሃሉ ዝነበሩ፣ ዘይተገዝሩ ዝበሃሉ ዝነበሩ፣ ዘይተቐደሱ ዝበሃሉ ዝነበሩ ህዝቢ እዚኣሲ ካብ እንታይ ነይራ? ካብ ሞኣባውያት ነይራ፣ ሓቂ? ካብ ሞኣባዊት እያ፣ ሞኣባዊት እያ፣ እስራኤላዊት ኣይኮነትን። ሞኣባዊት ኮላ ግን እግዚኣብሔር መስገን ካብቲ ናይ እግዚኣብሔር ርስቲ ግደ ረኺባ። ካብቲ ናይ እግዚኣብሔር ርስቲ ግደ ረኺባ። ተስፋ ብኣምላኽ ዝገብር ኩሉ ግዜ ዓስቡ ይቕበል። እቲ ካብ ኣምላኽ ዝደልዮ ይቕበል እዩ። ክብሪ ንኣምላኽ ይኹን። ስለዚ ኣሕዋተይ ተስፋ ኣሎ እዩ። ተስፋ ኣሎ እዩ። ኣሜን። ከም ዘሎ ሰብ እስከ በሎ፣ ገና ተስፋ ኣሎ በሎ። ሃሌሉያ። ገለ ገለ ጉዳይ ኣሎ ኣብ ህይወትኩም፣ በቃ ኦሮማይ፣ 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 እዚ ነገር እዚ ኣይከውን እዩ፣ ዝልወጥ እኮ ኣይመስልን እዩ ዝበልኩሞ ነገር ኣምላኽ ይብለኩም ኣሎ። ተስፋ ኣሎ። ተስፋ ኣሎ። ሃሌሉያ። ኦሮማይ ዝበልኩሞ ነገር ኣሎ? ኖ፣ ኖ፣ ተስፋ ኣሎ ይብለኩም ኣሎ። ክሰርሖ እዩ። ብግዚኡ ጎይታ ክገብሮ እዩ። ብግዚኡ ክዕርዮ እዩ ጎይታ። ብግዚኡ እቲ ተሸፊኑ ዘሎ ነገር ክወጽእ እዩ። ጎይታ ይመስገን። እቲ ኦሮማይ ኣርባዕተ መዓልቲ ገይሩ ተቐቢሩ ዘሎ ነገር ተስፋ ኣለዎ። ሃሌሉያ። ጎይታ ንኽብሩ ክጥቀመሉ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሓቂ እዩ ኣሕዋተይ፣ መብዛሕትኡ ግዜ ኣብ ቤተ ክርስቲያን ውሕዳት እዮም። እግዚኣብሔር ተስፋ ዘይብሎም ሲ ኣተሲኡ እግዚኣብሔር መስገን መጀመርያ እንታይ ዝግምት? ኦ ሃሌሉያ። ሓደ ነገር ኣጥመጻ ኣሎ ኣሕዋተይ። ሓደ ነገር ኣሎ እግዚኣብሔር ዝገብሮ። ገሊኣትኩም ኣለኹም፣ ኩላትና ኣይኮናን ርግጸኛ እየ፣ ግን ገሊኣትኩም ግን ኣለኹም። እግዚኣብሔር ሲ በቃ ክሳብ ትወድቁ ሲ ኣብ ቅድሚ ሰባት እንታይ ዝገብር ሲልኩም የቃልዓኩም። እታ ህይወትኩም ሲ በቃ ንታሕቲ ገጻ ተንቆልቁል፣ ተንቆልቁል፣ ተንቆልቁል በቃ። ውሕዳት እዮም ሰባት ከምኡ ዘጋጥሞም። ግን እግዚኣብሔር ንኽብሩ ክጥቀመሎም ስለ ይኸይድ በቃ። ሰብ ድማ የውርኻ። ኦሮማይ እዚኣቶም ተስፋ የብሎም። ተጸንቂቑ እንታይ ህይወቶም እንታይ ክልወጥ ዘይኮነ ኾን የብሎም። ተስፋ ኢሎም ሲ በቃ፣ በቃ ኣብ ቅድሚ ሰብ ሲ በቃ ትሕመዩ በቃ። ተስፋ ሲ የብልኩምን በቃ ትበሃሉ። ግን እግዚኣብሔር እንታይ ገምሲ ኢልኩም? በቃ ነገራት ኩልኩም ምስ ተቐብረ፣ ነገራትኩም ኩሉ ምስ ተረስዐ፣ ኦሮማይ እዚ በቃ ምንም ተስፋ የብሉ ምስ ተባሃለ፣ ኣምላኽ ድማ እቲ ተስፋ ዝገበርኩምሉ፣ ተስፋ ዝገበርኩምሉ፣ ብለይቲ ዝሓሰብኩሞ፣ ብለይቲ ዝጸለኹሞ ጸሎት ስለ ዘይርስዕ፣ እቲ በቃ ኣብቲ ግዜ ሽግርኩም ተስፋ ዝገበርኩም ተጸበኹሞ ነገር ስለ ዘይርስዕ ይመጽእ እሞ ሽዑ ኸዓ ካብቲ ዝሞተ ነገር ካብ መቓብርኩም የውጽኣኩም። ልክዕ ከም ኣልኣዛር ሲ ደው የብለኩም ጎይታ። ሽዑ ሲ ሰባት ክመጹ ይጅምርዋ። እዚ ደኣ በቃ እቲ ኦሮማይ ሞይቱ ዝተባህለ ሰብ ኣይነበረን ዶ? እወ፣ ሕጂ እግዚኣብሔር ህይወት ሂብዎ። ሽዑ እንታይ መሲልኩም? ንኣልኣዛር ምስ ተስአ ሲ ሰባት ሲ ንየሱስ ክርስቶስ ክርእይዎ ዘይኮነ ዝመጹ ነይሮም ሲ ንኣልኣዛር ክርእይዎ መጹ ኢላ ናይ እግዚኣብሔር ቃል። ኣሕዋተይ ከምኡ ክገብር እዩ እግዚኣብሔር ንህይወትኩም ከምኡ ክገብሮ እዩ። መደነቂ ሰባት ክገብሮ እዩ። ብዙሓት ሰባት ሲ ከም ዝመጹ ብሓቂ ዶ እዚ ሲ ንሳ እያ? ብሓቂ ዶ እዚ ሲ ንሱ እዩ? ስጋዕ ዝብለኩም ሲ እግዚኣብሔር ሲ ከምዚ ክገብር የብለኩም። ግን ተስፋ ብኣይ ክትገብሩ ኣለኩም። ተስፋ ግን ክህልወና ኣለዎ ኣሕዋት። ተስፋ ግን ኣብ ኣምላኽና ክትጽንቀቕ የብሉን። ተስፋና ይጸንቀቕ። ተስፋ እንተዘየለ ኣምላኽ ክሰርሓሉ ዝኽእል ዓቕሚ የብሉን። ኣምላኽ ክሰርሓሉ ዝኽእል ነገር የብሉን። ገለ ነገር ሲ ከነትሕዞ ኣለና ንኣምላኽ ማለት እዩ። ገለ ነገር ሲ ከነትሕዞ ኣለና ንእግዚኣብሔር። ገለ ነገር ሲ ንኽሰርሕ ሲ ገለ ነገር ሲ ክንህቦ ኣለና። ክንህቦ ዘለና ድማ ተስፋና፣ ኣብ ኣምላኽና ዘለና ትጽቢትና ይሕዋት። ኣብ ኣምላኽና ዘለና ትብዓት እዩ። ክብሪ ንኣምላኽ ይኹን። ስለዚ ሩት እንታይ ገይራ መሲልኩም? ተስፋ ዘይብሉ ቃል እያ ናኦሚ ሂባተን፣ ሩት ግን ኣሚና ከይዳ። ባዶ ነገር የለን። ግን ኣምላኽ ግን ካብቲ ዘየለ ነገር፣ ኣንቢብና ሓቂ ዶ ሓንቲ ኣብ ሮሜ ምዕራፍ 4፣ ነቲ ዘየሎስ ናብ ህልው ዘምጽእ ኣምላኽ። ነቲ ዘየለስ ናብ ህልው ዘምጽእ ኣምላኽ። ነቲ ዘየለስ ናብ ህልው ዘምጽእ ኣምላኽ። ኣብ ዓለም እኮ እቲ ዝፍጠር ነገር እኮ ካብቲ ዘየለ ኣይኮነን ዝፈጥርዎ። ካብቲ ዘሎ እዮም ገለ ነገር ዝሰርሑ ማለት እዩ። እግዚኣብሔር ግን ዝሰርሓሉ ማቴሪያልስ ዘይብሉ ክነሱ ቃል ጥራይ ዝዛረብ፣ ተስፋ ጥራይ ዝበካ። እቲ ቃል ድማ እንታይ ገይሩ ሲልኩም? ነቲ ዘየለ ናብ ህልው የምጽኦ። የለን እኮ ምንም ነገር ክስራሕ ገለ ነገር። ሕጂ ነዛ ገዛ ክትስራሕ ተኾይና ሲ እምኒ የድሊ፣ ቸመንተ የድሊ፣ ከምኡ ድማ ኣቻየ ብዙሕ ነገር የድሊ። ኣምላኽ ግን እዚ ኩሉ ይድልየን ጥራይ ቃል ጥራይ ዝዛረብ። የለን ምንም ነገር፣ ነቲ ዘየለ ግን ናብ ህልው የምጽኦ። ምንም ነገር ክሰርሐሉ ከማን ትህቦ ዘለካ ስኻ ተስፋ እያ። እግዚኣብሔር ይመስገን። ነታ ተስፋ፣ ተስፋ ክህልወካ ኣለዎ ውሽጥኻ። ተስፋ ኣሕዋተይ ዓብዪ ሓይሊ፣ ንእምነት ተበርትዓ። ንእምነት ተበርትዓ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ሓደ ነገር ድማ ክነግረኩም፣ ኩላትና ኣብ ጉዕዞ ኢና ዘለና። ኩላትና ድማ ቃልሲ ኣለና፣ ውግእ ኣለና። ግን መብዛሕትኡ ግዜ ኣብቲ ውግእና ተሰኒፍና ንወፅእ ንምንታይ እዩ? ተስፋ ስለ ዘይንገብር እዩ። ወይ ድማ ኣብቲ ጸወታና ወይ ድማ ኣብቲ ቅልስና ሲ ተስፋ ስለ ንቆርጽ፣ ክንቆርጽ የብልናን ኣሕዋት። እግዚኣብሔር ይመስገን፣ ኣሜን። ተስፋ ዘለዎ ሰብ ክሳብ ንስኻ ትስዕር እግዚኣብሔር ነቲ ቅልስ ኣይቋርጾን። ልክዕ ከምዚ ምሽ ኣሎ ኩዕሶ ክጻወቱ ከሎ ሓቂ 90 ደቂቕ ምስ ገበርካ ኩዕሶ እንታይ እያ ትግብራ? ፊት ጸበላ ኣርቢትሮ፣ ተወዲኣ። እታ ነጥቢ ክትረኣያ ሽዑ። ሕጂ ንኣብነት ንስኻ ትጻወት ትህሉ እቲ እንታይ ዝበሃል ማለት እዩ። ጸላኢኻ እንድሕር ስዒሩ፣ ክልተ እንድሕር ኢትልካ፣ ንስኻ ድማ ሓደ እንድሕር ኢትኻ፣ መን ስዒሩ ዘሎ ማለት እዩ? ጸላኢ ስዒሩ ኣሎ ማለት እዩ። ግን ተስፋ እንድሕር ኣለና ግን ኣሕዋተይ፣ እታ ፊስካ እግዚኣብሔር ስለ ዝሕዛ፣ እቲ ኣርቢትሮ እግዚኣብሔር ስለ ዝኸውን፣ ክሳብ ንስኻ ትስዕር እግዚኣብሔር እታ ተስፋ እንታይ ይገብር መሲልኩም? ኣየቋርጸን እግዚኣብሔር። ኣሜን። ተስፋ ተዘይብልና ግን እታ ደቂቕ ትውዳእ፣ እታ ሰዓት ትውዳእ እሞ ሽዑ ጸላኢ እንታይ ይገብር? ይስዕረና። ተስፋ ተሎ ግን ኣሕዋተይ፣ እታ 90 ደቂቕ ኣይትውዳእን እያ። ስቕ ኢላ እያ ትቕጽል። ክሳብ ንስኻ ትስዕር። ሃሌሉያ። ክሳብ ንስኻ ትስዕር። ኣምላኽ እግዚኣብሔር ኣምላኽ ይመስገን። እዚ ድማ እግዚኣብሔር ከምኡ ክገብር እዩ። በቃ እግዚኣብሔር ንስኻትኩም ክሳዕ ትስዕሩ ሲ እንታይ ክገብር ምስልኩም ከንውሕ እዩ እቲ ነገር። ኣሜን። እቲ ነገር ሲ በቃ ኢሉስ ኣየብሎን እዩ። ተፈጺሙ ኢሉስ ንክትሰዓሩ ኣይገድፈኩምን እዩ ጎይታ። ኣሜን። እግዚኣብሔር ግን ኣብ ህይወትኩም ጣልቃ ክኣቱ እዩ። ኣሜን ዶ? ኣሜን። ክብሪ ንኣምላኽ ይኹን። ካልኣይ ድማ ስለ ሩት ክንርኢ ጸኒሕና፣ ኢዝራ ከኣ ከይድና እስከ ንርኣያ። ኢዝራ ከኣ ብዘመኑ ከኣ ተመሳሳሊ ነገር ኣጋጢምዎ። ማለተይ ሲ፣ ሓደ ነገር ኮይኑ ኣብ እስራኤል፣ ኦሮማይ ከኣ ተስፋ የብሉን ተባሂሉ እዚ ነገር እዚ። ኦሮማይ በቃ ክልወጥ ዝኽእል ነገር የለን እዩ ኢሎም ነይሮም። ግን ሓደ ግን ናይ እግዚኣብሔር ሓሳብ ዝርዳእ ዝነበረ ሰብ ግን ከምዚ ኢልዎ ንኢዝራ መልሲ ሂብዎ። ኢዝራ ምዕራፍ 10 ጥቕሲ 1ን 2ን ክነንብብ ኢና። መጽሓፍ ኢዝራ ምዕራፍ 10 ጥቕሲ 1ን 2ን ከምዚ ይብል። ኢዝራ እናጸለየን እናተናዘዘን እናበኸየን ኣብ ቅድሚ ቤት ኣምላኽ ብገጹ ወዲቑ ከሎ፣ ካብ እስራኤል ኣዝዩ ብዙሕ ኣኼባ ሰብኡትን ኣንስትን ቀለውዕን ናብኡ ተኣከበ። እቲ ህዝቢ ኸኣ ብርቱዕ ብኽያት በኸየ። ካብ ደቂ ኤላም ሸካንያ ወዲ ይሒኤል ንእዝራ ከምዚ ኢሉ መለሰሉ፣ ንሕና ካብቶም ህዝብታት እታ ሃገር ጓኖት ኣንስቲ ብምእታውና ንኣምላኽና በደልና። ሕጂ ኸኣ በዚ ነገር እዚ ንእስራኤል ገና ተስፋ ኣሎ። ኣነ ክተስምሩላ ደልየኩም ቃለ፣ እታ ናይ መጨረሽታ ሪእኹም ኣለኹም፣ እንታይ ትመስልኩም? ንእስራኤል ገና ተስፋ ኣሎ። ኣሜን። ሃሌሉያ፣ ኣሜን። እስኪ ሽምኩም እስከ ከጥበልኩም እስከ። ንሰላም ገና ተስፋ ኣሎ። ኣሜን። ንኣዜብ ገና ተስፋ ኣሎ። ኣሜን። ንግርማዊት ነቢያት ገና ተስፋ ኣሎ። ኣሜን። ንሙሴ ገና ተስፋ ኣሎ። ኣሜን። ንራህዋ ገና ተስፋ ኣሎ። ኣሜን። ተስፋስ ኣሎ እዩ። ኣሜን። ተስፋስ ኣሎ እዩ። ኣሜን። ኣብቲ ናይ ጥልያን እንግሊሽ ከ እንታይ ዝብሎ ሲ? ኣብቲ ናይ ጥልያን ዝገርም እዩ። Rimane una speranza ይብሎ። ሓንቲ ጥራይ ተስፋ ኣላ። ግን እታ ሓንቲ ተስፋ ግን እግዚኣብሔር መስገን ንኣምላኽ ተስርሐ። ኣሜን። እታ ሓንቲ ተስፋ እኳ ኣብ ልብኻ ተላ እግዚኣብሔር ይሰርሕ ብህይወትካ። ኣሜን። ስለዚ እንታይ ኢልዎ ሲ? ገና ተስፋ ኣሎ። ማለትስ እዚ ነገር እዚ ኦሮማይ ኢልካስ ዝዕጾ ፋይል ኣይኮነን። እዚ ነገር እዚ፣ እዚ ናትካ ጉዳይስ ኦሮማይ ኢሉ ዝዕጾ ነገር ኣይኮነን። እወ፣ እስራኤላውያን ተሓናፊጾም ኣለዉ። ጓኖት ኣማልኽቲ ኣትዮም ኣለዉ። ካህናቶም ኣይፍለጥ፣ ለዋውያኖም ኣይፍለጥ። ንኣምላኽ ዘገልግሉ ኣይፍለጥ፣ ኣገልገልቲ እግዚኣብሔር ቤት ኣምላኽ ምዃኑ ኣይፍለጥ። ኩሉ ተደባሊቑ፣ ሕጊ ኣምላኽ ተረሲዑ። ግናኸ ተስፋ ኣሎ። ኣሜን። ዝገርመኩም ሲ እንታይ ገይሮም ሲልኩም ስጉምቲ ወሲዶም። እግዚኣብሔር ከኣ ገና ተስፋ ኣሎ ስለ ዝበሉ ኩሎም እቶም እስራኤላውያን ተሲኦም በቃ ቅንኣት ኣምላኽ ሒዝዎም ሲ ከምቲ ሕጊ ኣምላኽ ዝገብሮስ ከምኡ ገይሮም ኢና ናይ እግዚኣብሔር። ኣሜን። እቶም ጓኖት ኣንስቲ ከይደን እቲ ክርሕቕ ዘለዎ ነገር፣ ርሒቑ ቤት ኣምላኽ ድማ ከምቲ ግቡኡ ክሰርሕ ጀሚሩ። እግዚኣብሔር ይመስገን። ተስፋ ዘይገብሮ ነገር እዩ። ከመይ ጌርካ? ተሓናፊጽካ እንዲኻ ዘለኻ፣ ኣቆልዑት ወሊድካ እንዲኻ፣ ሰበይቲ ጌርካ እንዲኻ። ከመይ ጌርካ ንሰበይትኻን ደቅኻን ክትድርብዮም ትኽእል? ግን ዝገርመኩም ግን ተስፋ ስለ ዝነበረ ግን ኣምላኽ ግን ነቲ ተስፍኦም ሪኡ ኣብ እስራኤል ምሕረት ገይሩ። እንታይ ማለት መሲልኩም? ገና ተስፋ ኣሎ ማለት እንታይ ማለት መሲልኩም? ኣምላኽ ሲ እቲ ዝሃቦ ናይ ምሕረት ቃል ሲ ክህበና ይኽእል። በዲልና ኢና ንሕና። ይናዘዙ እዮም ዘለዉ እዞም ሰባት እዚኦም። ተስፋ ግን ኣሎ እዩ። ኣምላኽ መሓሪ እዩ። ኣሜን። ኣምላኽ ካልኣይ ግዜ ዕድል ክህበና እዩ። ኣሜን። ኣምላኽ ከም እንደገና ከቑመና እዩ። ኣሜን። ኣምላኽ ሓጢኣትና ይቕረ ክብለልና እዩ። ኣሜን። ኣምላኽ ከተስኣና እዩ። ኣሜን። ኣምላኽ ሲ በቃ ኢሉስ ኣይክድርብየናን እዩ ጎይታ። ኣሜን። ተስፋ ኣሎ እዩ ኣብ እግዚኣብሔር። ኣሜን። ሎሚ ምናልባሽ ከማን ምሕረት ኣምላኽስ ኣይስማዓና ዶ ትብሉ ሰባት እንተሃለኹም እግዚኣብሔር ይብለኩም ኣሎ። ምሒረኩም እየ። ኣሜን። ምሕረት ገይረልኩም እየ። ገና እውን ከብዝሓልኩም እየ ምሕረት። ኣሜን። ገና እውን ከብዝሓልኩም እየ ናተይ ፍቕሪ። ኣሜን። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። ኣሎ ኣሕዋተይ፣ ኣሎ ኣሕዋተይ። በዚ ምኽንያት እዚ እኳ እዩ ቀረባ ከሎ ንእግዚኣብሔር ጸውዕዎ። ረሲእ መገዱ ዓመፀኛ ሓሳቡ ከዓ ኣይሕደር። እግዚኣብሔር ከዓ ኣዝዩ ይምሕር ይብሎ። ኣዝዩ ይምሕር እዩ፣ ጎይታ ይመስገን። ኣሎ ተስፋ ኣምላኽ ማለት እዩ። ኣዝዩ ምሕረተኛ እዩ እግዚኣብሔር። ክሰርሕ ይኽእል እዩ ማለት እዩ። በቃ ኢልካስ ኣይትወድኣዮ። ኣምላኽ ከም እንደገና የቑም እዩ እግዚኣብሔር ይመስገን። ሃሌሉያ፣ ኣሜን። እግዚኣብሔር ምሕረት ዝገብር ኣምላኽ እዩ ኣሕዋተይ። ሃሌሉያ። መብዛሕትኡ ግዜ ኣጋጢሞም ኣሎ፣ ብፍላይ ኣብ ናይ ጥልያን ቸርች ከይደ ከገልግል ከለኹ ስለ ደቆም ብዙሓት ኣዛሪቦም ኣለዉ። ዝገርመኩም እግዚኣብሔር ከዓ ኩሉ ግዜ ከዓ ስለ ደቆም ከመይ እንታይ ኢና ክንጽሊ፣ እንታይ ኢና ክንገብር ብሉ፣ ኣነ ከዓ ናይ ተስፋ ቃል ይህቦም። እንታይ ደኣ ናይ ተስፋ ቃል ሂበ ወለድ ኣቦን ኣደን እንታይ ኣለዎም? ስልጣን ኣለዎም ስለ ደቆም ተጸልዮም። ሓቀይ ልዕሊ ኩሉ ፓስተር ሓራይ ክጽልየሎም ይኽእል እዩ፣ ኣገልጋሊ ክጽልየሎም ይኽእል እዩ፣ ኩላትና እውን ክንጽልየሎም ንኽእል ኢና። ኣቦን ኣደን ግን ስለ ደቆም ክጽልዩ ከለዉ ይሰርሕ እዩ። ስልጣን ኣለዎም፣ እግዚኣብሔር ሂብዎም እዩ። በዚ ምኽንያት እዚ ከዓ ኣዴኻን ኣቦኻን ኣኽብር ዝብል። ክብሪ ንእግዚኣብሔር። ስልጣን ኣለዎም ኣቦን ኣደን። ስለዚ ከምዚ ኢለ ሓደ ቃል ሂበ ማለት እዩ ኣብ ኤርምያስ ብጣዕሚ ደስ ዝብል እዩ። ንስኻትኩም እውን ኣቦን ኣደን ዝኾኑ ስለ ደቆም ዝጽልዩ ዘለዉ፣ ስለ ደቆም ድማ ወደይስ ኦሮማይ ድሮጋ ኣትዩ እዩ ዝብለኹም እንተኾይኖም፣ መስተ ሰትዩ እዩ፣ ኦሮማይ ብዙሕ ነገር ተጣሊፉ ኣሎ፣ እዚስ ንጎይታስ ከገልግለስ ኦሮማይ ናብ ዓለም ክእድ እዩ ዝብለኹም፣ እዚ ቃል ሕጂ ዝበኩም ክትብዎም ትኽእሉ ኢኹም። ኤርምያስ ክንደይ ኢለኩም ነይረ? 31። ኤርምያስ ምዕራፍ 31 ጥቕሲ 16፣ 17። ኤርምያስ ምዕራፍ 31 ጥቕሲ 16፣ 17 ከምዚ ይብል፣ እንታይ ይብል ሲ? ከምዚ ይብል እግዚኣብሔር፣ ግብርኺ ዓስቢ ክረክብ እዩ እሞ፣ ካብ ሃገር ጸላኢ እውን ክምለስ እዩ እሞ፣ ድምጽኺ ካብ ዋይታ፣ ዓይንኺ ድማ ካብ ንብዓት ዕገቲ፣ ይብል እግዚኣብሔር። ንድሕራይኪ ገና ተስፋ ኣሎኪ፣ ደቅኺ እውን ናብ ደቦም ክምለሱ እዮም እሞ፣ ይብል እግዚኣብሔር። ሃሌሉያ፣ ኣሜን። ኣብዚ ሲ ስለ ናይ ግብሪ ዝዛረብ ዘሎ፣ ግብርኽስ ዓስቢ ክረክብ ኢሎ። ነታ ኣደ እኳ እዩ ከምኡ ኢሉ ዝዛረባ ዘሎ። ነታ ኣደ ሲ፣ ጸሎትኪ፣ እሱ እዩ። ጸሎትኪ፣ እቲ ምምላድኪ፣ እቲ ኣብ ቅድሚ እግዚኣብሔር ለይትን መዓልትን ትነብዒ ዘለኺ ንብዓትኪ ስለ ደቅኺ ዓስቢ ክረክብ እዩ። ልዕልኩም ተሪእኹሞ ሲ፣ ዋይታ ተሰምዐ፣ ብኽያት ተሰምዐ፣ ኣብ ራማ እንዳበለ ስለ ራሄል ዘርዓ ከሎ፣ ስለ ደቃ ኣልቀሰ ትብል። ኣብ ጥቕሲ 16 ግን ኣጸቢቑ የብርሃልና። ከምዚ ይብል እግዚኣብሔር፣ ግብርኺ ወይ ድማ እቲ ትጽልዮ ዘለኺ ጸሎትኪ ዓስቢ ክረክብ እዩ። ካብ ሃገር ጸላኢ ድማ ክምለሱ እዮም። ደቅኺ እዮም ዝምለሱ፣ ካልእ ኣይኮነን። ስለዚ ኣቦን ኣደን ስለ ደቆም ሓደ ካብቲ ክጽልይዎ ዘለዎ ጸሎት እዚ እዩ። ድሕር ደኣ ከይዶም ናብ ዓለም ማለት እዩ። ካብቲ እግዚኣብሔር ዘቐመጠሎም ዶብ ጥሒሶም እንተ ደኣ ከይዶም፣ ኣምላኽ ግን ይብል ኣሎ፣ ናብ ዶቦም ክምለሱ እዮም። ኣሜን። እንታይ ይብል መሲልኪ? ንዳሕራይክሲ ተስፋ ኣሎኪ፣ ደቅኺ እውን ናብ ዶቦም ክምለሱ እዮም ይብል እግዚኣብሔር። ኣሜን። ስለዚ ሓደ ካብቲ ድማ ወለዲ ኣደን ኣቦን ክጽልይዎ ዘለዉ ጸሎት ደቆም ድሕር ደኣ ርሒቖም፣ እዚ ኢና ክንህቦም ንኽእል ንሕና። ስለዚ እንታይ የድልየና ዘሎ መሲልኩም? ከም ኣቦን ኣደን ንሕና ስልጣን ኣለና ኣብ ልዕሊ ደቅና። ዝጸለና ድማ እግዚኣብሔር ይሰምዓና እዩ። ተስፋ ድማ ፈጺምና ክንቆርጽ የብልና። እግዚኣብሔር ንደቅና እንታይ ክገብሮም እዩ? የድሕኖም እዩ እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። በዚ ቃል እዚስ ኣነስ ሓደ ርግጸኛት ኣለኒ ማለት እዩ። እንድሕር ደኣ ወደይ ናተይ ኮይኑ፣ ኣነ ከዓ ክርስትያን እንተኾይነስ ከም ዝድሕንስ ርግጸኛ እየ ማለት እዩ። ምኽንያቱ እዚ ተስፋ እዚስ ኣለኒ እዩ። ክምለስ እንድሕር ንእግዚኣብሔር፣ ነቲ እግዚኣብሔር ዝበለኒ እየ ዝኣምኖ። ኣሜን። ብዙሓት እውን ዝገርመኩም ሲ፣ ኣነ ብዙሕ ምስክርነት ሰሚዐ ኣለኹ። ኦሮማይ ዝተባህለ ደቆም ኣብ መስተ ዝኣትዉ፣ ኣብ ድሮጋ ዝኣትዉ፣ እግዚኣብሔር ግን ካብኡ ወፂኡ ከም እንደገና ኣገልገልቲ ዝገበሮ፣ ከም እንደገና ዝቖሞ። እግዚኣብሔር ተስፋኡ ይፍጽሞ ኣሕዋተይ። ተስፋ ኣሎካ ካብ በለ እግዚኣብሔር፣ ክምለሱ እዮም ካብ በለ፣ እምበኣር ንኣምላኽና ንእመኖ። ኣሜን። እግዚኣብሔር ይመስገን። በዚ ምኽንያት እዚ ቃል ኣምላኽ እንታይ ይብል ሲ? ኦሮማይ ኣይትበል ይብል። ወይ ድማ ኦሮማይ በቃ ኢልካ ሲ ልብኻስ እንታይ ይግበር? ኣይሕዘን። ልብኻ ሲ ኣይሰበር። ብኣምላኽካ ደኣ በርትዕ እሞ ተስፋ ድማ ግበር። ኣሜን። በርትዕ እሞ ተስፋ ግበር። እስኪ ነቲ ቃል ከነንብቦ ኢና። ኣብ መዝሙር ዳዊት 27 ጥቕሲ 14። መዝሙር ዳዊት ምዕራፍ 27 ጥቕሲ 14። ስለዚ ኣሕዋተይ ተቐቢሩ እዩ ኢልናሲ፣ ኦሮማይ እቲ ናተይ ጉዳይ ጨኒ ኢልናሲ፣ እንታይ ክንገብር የብልናን? ተስፋ ክንቆርጽ የብልናን። ተስፋ ንግበር ብእግዚኣብሔር። ኣሜን። ምዕራፍ 27 ጥቕሲ 14 እንታይ ይብል? ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር። ኣሜን። ብእግዚኣብሔር ተስፋ ግበር። እዚ ምስ ትገብር ጥራይ ድማ እምነትካ ክትብርትዕ ትኽእል። እዚ ምስ ትገብር ጥራይ ድማ እምነትካ ነቲ ተስፋኻ ዝረኣያቶ ነገር ክትጭብጦ ትኽእል። ስለዚ በርትዕ፣ ጽናዕ፣ ኣብ ኣምላኽካ ተስፋ ግበር። ሃዲእካ ንእግዚኣብሔር ንኣምላኽካ ተጸበዮ። ኣምላኽ ድማ መልሲ ናይ ጸሎትካ ክህበካ እዩ። ኣምላኽ ድማ ነቲ ትጽበዮ ዘለኻስ ዓስቢ ክህበካ እዩ። ኣብቲ ዘንበብናዮ ኤርምያስ እንታይ ይብልሲ? ግብርኽሲ ዓስቢ ክረክብ እዩ። ሓደ ካብቲ ናይ ተስፋ ግብሪ ክንገብሮ ንኽእል እንታይ እዩ? ምጽላይ እዩ። ንእግዚኣብሔር ምጽባይ እዩ። ኩሉ ግዜ ኣብ ቃል ኣምላኽ ነፍሰይ ንእግዚኣብሔር ሃዲእኪ ተጸበዮ ዝብል እንታይ ማለት መሲልኩም? ነፍሰይ ብኣምላኽ ተስፋ ግበር ማለት እዩ። ምጽባይን ተስፋ ምግባርን ኣብ ኣምላኽ ክልቲኡ ክለዋወጥ ዝኽእል ቃል እዩ። ኣለኹም ዶ ኣሕዋተይ? ብእብራይስጥ ተመሳሳሊ እዩ፣ ክለዋወጥ ዝኽእል ቃል እዩ። ስለዚ ንኣምላኽ ምጽባይ ማለት ንኣምላኽ ተስፋ ምግባር ማለት ሓደ እዩ። ኣጓዝ ይደኽሙን ይሕለሉን፣ እቶም ንኣምላኽ ንእግዚኣብሔር ዝጽበዩ ግና ሓይሎም ከም ንስሪ ይሕደስ። ሓይሎም ከም ዝጽበዩ ይብሎም። ኣብ ካልእ ቦታ እንታይ ዝብል መሲልኩም? ተስፋ ዝገብሩ ይብሉ። ሕጂ እዚ ዝለዋወጥ ቃል እዩ ማለት እዩ። ምጽባይ ንኣምላኽን ተስፋ ምግባር ንኣምላኽን ሓደ እዩ። እግዚኣብሔር ይመስገን። ኣሜን። ስለዚ እንታይ ክገብር ኣለና? ብእግዚኣብሔር ብኣምላኽና ተስፋ ንግበር። ልብና ሲ ቀጥ ክብል ክብርታዕ ኣለዎ። ብእግዚኣብሔር ተሰፎ ይብለና ኣሎ። እዚ ብእግዚኣብሔር ተሰፎ ክብል ከሎ፣ ትእዛዝ እዩ። ትእዛዝ እዩ። ትእዛዝ እዩ። ንኣብነት ኣብ ልብኹም ናይ ክርስቶስ ሰላም ይግዛእ ክብል ከሎ፣ እዚ ሓደ ሓሳብ ኣይኮነን ዝበና ዘሎ። ትእዛዝ ናይ ጎይታ እዩ። ኣሜን ኣሕዋተይ። ንትእዛዝ ድማ ክትእዘዞ ዘለካ፣ ሕራይ ሰላምካ ይግዛእ ጎይታ። ተሰፎ ክብለካ ከሎስ፣ እወ ከምኡ ኢልካ ተኣዘዞ ንእግዚኣብሔር። ተስፋ ግበር ብእግዚኣብሔር ማለት እዩ። ክብሪ ንኣምላኽ ይኹን፣ ኣሜን። ስለዚ ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር። እታ መጀመርያ ግን ብእግዚኣብሔር ተሰፎ ትብል ቃል ግን እንታይ እያ? ትእዛዝ እያ። ተስፋ ግበር ብእግዚኣብሔር ብኣምላኽ። ከምኡ ኩን ማለት እዩ። እግዚኣብሔር ይመስገን፣ ኣሜን። ተመሳሳሊ ምስዚ ሓሳብ ዝኸይድ ገለ ገለ ጥቕስታት ክህበኩም እየ። ኣብዚ ኣብ ደጉዒ ኤርምያስ፣ ኣብ ደጉዒ ኤርምያስ፣ ኤርምያስ እቲ ናይ ንብዓት ነቢይ ተባሂሉ ዝጽዋዕ፣ ናይ ንብዓት ነቢይ፣ ኢሳያስ ንስሪ ኢሎም ይጽውዕዎ። ኤርምያስ ግን ናይ ንብዓት ነቢይ ይብልዎ። ደጉዓ ኤርምያስ ምዕራፍ 3፣ ኩላትና ንፈልጦ ቃል እዩ። ጥቕሲ 24 ጀሚርና ክነንቦ ኢና። እንታይ ይብል ሲ? ነፍሰይሲ ግደይ እግዚኣብሄር እዩ፣ ስለዚ ኸኣ ብኡ ተስፋ እገብር ትብል ኣላ። ነፍሲ እንታይ ትብል ኣላ? ብኡ ተስፋ እገብር ትብል ኣላ። ጥቕሲ 25፣ እግዚኣብሄር ነቶም ዝጽበይዎ ወይ ከኣ ነቶም ብኡ ተስፋ ዝገብሩ፣ ነታ እትደልዮ ነፍሲ ሰናይ እዩ። ኣሜን። እግዚኣብሄር ነቶም ዝጽበይዎ፣ ነቶም ተስፋ ዝገብሩ፣ ነታ እትደልዮ ነፍሲ ሰናይ እዩ። ንምድሓን እግዚኣብሄር ተስፋ ምግባር ብህድኣት ምጽባይ እውን ሰናይ እዩ። ብህድኣት ምጽባይ ንእግዚኣብሄር፣ ተስፋ ምግባር ንእግዚኣብሄር ሰናይ እዩ ይብለና። ስለዚ እዚ ብህድኣት ዝብል ቃል ድማ ሓደ ካልእ ትርጉም ኣለዎ። ብጥልያን ተሪእና እንታይ ይብል ሲ? In silenzio ይብሎ። ወይ ድማ ሱቕ ኢልካ። ኣለኹም ዶ ኣሕዋት? ተስፋ ክትገብር ከለኻ ንእግዚኣብሄር ዘጉረምርም ክርስትያን ኣይረአን። ተስፋ ዘለዎ ክርስትያን ኣየጉረምርምን። ተስፋ ዘለዎ ክርስትያን ኣይጭነቕን። ተስፋ ዘለዎ ክርስትያን እዚ ንምንታይ ኮይነኒ፣ እዚ ንምንታይ ከም ዘይኮነ ኢሉ ኣየጉረምርምን እዩ። ከመስግን ኢኻ ትሪኦ፣ ክዝምር ኢኻ ትሪኦ፣ ብኣምላኹ ክሕጎስ ኢኻ ትሪኦ። ብኣምላኹ ወይ ድማ እንድሕር ደኣ መከራ ሃልዎ ኮይኑ ክጽሊ ኢኻ ትሪኦ። እግዚኣብሔር ይመስገን። ክጭነቕ ኣይትሪኦን ኢኻ ክርስትያን። ክብሪ ንእግዚኣብሔር፣ ኣሜን። ኢንፋክት ድሕር ደኣ ምጽላይ ኮይኑሲ ኣብ ጸሎትና እንታይ ይብለና ናይ እግዚኣብሔር ቃል? መታን ከይንጭነቕ፣ ብገለ እኳ ከይተጨነቕኩም ጸሎትኩም ብምስጋና ምስናይ ልማኖ ኣብ ኣምላኽ ይፈለጥ እዩ ዝብል ደኣ እምበር ኣይትጨነቑ ይብለና እዩ። ስለዚ ጭንቀት ናይ እግዚኣብሔር ናይ መንግስቲ ኣምላኽ ባህሪ እኳ ናይ ሰይጣን ባህሪ እዩ። ሰይጣን ዘምጽኦ ባህሪ እዩ ጭንቀት። ከምኡ ስለ ዝኾነ እምበኣር ነፍስና እንታይ ክትኮን ኣላ መሲልኩም? ሃዲኣ ወይ ድማ ሱቕ ኢላ ብእግዚኣብሔር ዓሪፋ ክትጽበዮ ኣለዋ። ኣሜን። ሓደ ካብቲ እቲ ተስፋኻ ክሰርሕ ዘይገብሮ ነገር እንታይ እዩ? ዘይምህዳእ እዩ። ወይ ድማ ክትዛረቦን ክትብሎን ዘይግባኣካ ቃል ትዛረብ ስለ ዘለኻ፣ ተጉረምርም ስለ ዘለኻ፣ ኣምላኽ ድማ ክሰርሕ ኣይክእልን እዩ ማለት እዩ። እቲ ንእግዚኣብሔር ንኣምላኹ ሃዲኡ ሱቕ ኢሉ ዝጽበ ግን ንሱ ብፁዕ እዩ፣ እግዚኣብሔር ይመስገን። ኣሜን። ኣብ ተስፋ ምግባር ብፅዕና ከም ዘሎ ትፈልጡ ዶ? ኣብ ተስፋ ምግባር ዓወት ከም ዘሎ ትፈልጡ ዶ? ኣብ ተስፋ ምግባር በረኸት ከም ዘሎ ትፈልጡ ዶ? ክብሪ ንኣምላኽ ይኹን። ኣሎ እዩ ኣሕዋተይ። ኣሜን። በረኸት ኣለዎ እዩ። ኣብ ሮሜ እውን ሓደ ነገር ይነግረና። ኣብ ሮሜ ምዕራፍ 8 ጥቕሲ 24 25 ከነንብብ ኢና። እዚ ሕጂ ክብለኩም ጸናሕኩ፣ ስለ ብፅዕና ተመሊስና ክንሪኦ ኢና። ኣብ ሮሜ ምዕራፍ 8 24። እታ ተስፋ ወይ ድማ ከመይ ዓይነት ተስፋ ከም ዘላትና ወይ ድማ ኣብቲ ዝረአ ዘይኮነ ኣብቲ ዘይረአ ተስፋ ከም ንገብር ኣብኡ ይዛረበና። ሮሜ ምዕራፍ 8 ጥቕሲ 24 እንታይ ይብል ሲ? ነቲ ዝሪኦ ተስፋ ዝገብሮ መን ኣሎ? ብተስፋ ኢና ድሒንና ዘሎና። ዋው፣ ዘገርም እዩ እዚ ኸዓ። ኣሜን። ሕጂ እዚኣ ነጥባ ከነምጽኣ ኢና። ኣሜን። ብምንታይ ኢና ድሒንና ዘለና ኢሉ? ዋ፣ ብእምነት ኣይኮነን ድሒንና። ኣብዚ ግን እንታይ ይብለና ኣሎ? ብተስፋ ኢና ድሒንና ዘለና። እንታይ ማለት መሲልኩም? ብርግጽ ብጸጋ ብእምነት ኢና ድሒንና። ክርስቶስ የሱስ ብኣምላኽ። ብተስፋ ኢና ድሒንና ማለት ግና እንታይ ማለት እዩ? ክንድሕን ኮለና ሓደ ተስፋ ኣለና እዩ። እሱ ድማ እንታይ መሲልኩም? ናይ ዘለኣለም ህይወት ሕጂ ተቐቢልና ኢና፣ ሓቀይ? ድሕሪ ናይ ዘለኣለም ህይወት ክወሃብና ወይስ ሕጂ ተዋሂብና ኣሎ ድሮ? ተዋሂብና ኣሎ። ግን እዛ ናይ ዘለኣለም ህይወት ግን ገና ግን ካብዚ ምድሪ ምስ ገዓዝና ኢና ክንሪኣ ንኽእል ኣሕዋት። ኣጸቢቕና ክንርድኣ ንኽእል። ስለዚ እታ ናይ ዘለኣለም ህይወት ገና ኣብቲ ከይከድና ኮለና ሲ ድሮ እንታይ ክንገብር ንኽእል ኢና? ብተስፋ ንጽበያ ኣለና። ኣሜን። ሓደ ካብቲ ናይ ዘለኣለም ህይወት እንጽበዮ ዘለና ተስፋ እንታይ እዩ? ሕጂ ዶ ምስ የሱስ ክርስቶስ ኣብቲ ሰማይ ኮይና ንነብር ኣለና? ኣይኮነን ሓቂ፣ ኣብዚ ምድሪ ኣለና ሓቂ። ግን ተስፋ ግን ኣለና፣ እግዚኣብሔር ይመስገን። ኣሜን። ክንከይድ ኢና ናብኡ ማለት፣ ናብ ሰማይ ቤትና ክንከይድ ኢና። ስጋና ድሒኑ ድዩ? ኣይደሓነን። ስጋና እንታይ ክገብር እዩ? ሓደ ግዜ ክድሕን እዩ። ኣሜን። መንፈስና ድሒኑ እዩ። ነፍስና ትድሕን ኣላ። ስጋና ኸዓ ሓደ ግዜ ክድሕን እዩ ተባሂልና ኢና ሓቂ። ስለዚ እንታይ ማለት እዩ? እዚ ኩሉ ካብ ሃለወ ሲ ብተስፋ ኢና ድሒንና ዘለና ይብለና። ኣብ ተስፋ ተዓጽና ክርስትያን ኢና። ኣብ ተስፋ ተዓጽና ሰባት ኢና። ክርስትያን ኣብ ተስፋ እንታይ ዝተገበረ እዩ? ዝተሓጽረ ሰብ እዩ። ብተስፋ ዝተኣስረ ሰብ እዩ። ኣለኹም ዶ ኣሕዋተይ? እዚ ግን በቲ ምድራዊ ተስፋ ኣይኮነን፣ በቲ ዘለኣለማዊ ተስፋ ሲ ተሓጺርካ ኣለኻ። ክብሪ ንኣምላኽ። ብተስፋ ኢኻ ድሒንካ ዘለኻ ማለቱ ሲ ንስኻ ኣብዚ ምድሪ ክሳዕ ዘለኻሲ ከይብካ ዘሎ ነገር እንታይ እዩ? ናይ እግዚኣብሔር ተስፋ እዩ። ኣሜን። እቲ ኩሉ ከይብካ ዘሎ ናይ እግዚኣብሔር ተስፋ ከዓ ሓደ መዓልቲ ከዓኒ ምሉእ ኮይኑ ክትሪኦ ኢኻ። ኣሜን፣ ኣሜን። ምስ ጎይታ ምስ ተራኸብካ ማለት እዩ። ኣሜን። ኢየሱስ ክርስቶስ ጎይታ። ኣሜን። ነዚ ማለት እዩ ብተስፋ ኢና ድሕና ማለት እዩ። ነቲ ዝረአ ተስፋ ምግባሩ እዚ ተስፋ ኣይኮነን። ስለዚ ኣይንሪኦና ዘለና ግን ተስፋ ኣሎ። ሕጂ ክንሪኦ ኢና። ጎይታ ይመስገን። ኣሜን። ኣምላኽ ስ ኣይሕሱን እዩ። ዝሃበና ተስፋ ኣለዎ። እዛ ተስፋ እዚኣ ድማ እንታይ እያ? ናይ ዘለኣለም እዩ። ኣሜን። ክሕስወለን ዘይክእል ክልተ ነገራት ኣሎ። ሓቂ እንታይ መሲልኩም? ተስፋውን ማሕላኡን። ኣሜን። ኣምላኽ ንተስፋኡ ኣይሕስዎን እዩ፣ ንማሕላኡ ድማ ኣይልውጦን እዩ። እዚአን እንተን ክልተ ክልወጣ ዘይክእላ ነገር። እዚአን እንተን ክልተ ነገር እግዚኣብሔር ክሕስወለን ዘይክእል ነገር። ተስፋ ካብ ሃበ ክገብሮ እዩ ተስፋኡ፣ ካብ መሓለ ክገብሮ እዩ ድማ መሓለ። ሓደ ካብቲ ዝመሓሎ መሓላ እንታይ ነይሩ? ኩሉ ብርኪ እንታይ ክገብረለይ? ሰይጣን እንታይ ክገብሮ ድዩ ሓደ ግዜ? ኣሜን ዶ ኣሕዋት? ብፈቲ ይኮነን፣ ብሓይሊ ግን ክሰግደሉ እዩ ጎይታ ይመስገን። ኣሜን። ሳላ ዓበይ ስልጣኑ ኣቀባጢሩ ክሰግደሉ እዩ። ከምኡ እዩ ዝብል ቃል እግዚኣብሔር። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ዝሃቦ ተስፋ ይፍጽም እዩ፣ ክሕስወሉ ይክእል እዩ። ኢየሱስ ክርስቶስ ጎይታ። ኣሜን። ስለዚ እዚ ስለ ዝኾነ እንታይ ንገብር ኣለና? ነቲ ዝረአ ዘይኮንና ተስፋ ንገብርሲ ነቲ ዘይንሪኦ ዘለና። ክርስትያን እዚ እዩ ካብ ካልእ ኩሉ ህዝቢ ፍልይ ዘብሎ። ፍሉይ ህዝቢ ኢኻ እስከ በሎ ጥቓኻ ዘሎ። ፍሉይ ኢኻ ንስኻ እስከ በሎ። ሃሌሉያ። ኣሜን። እቲ ናትካ ተስፋ ሲ ሰብ ክርድኦ ይክእል። ክርድኦ ይክእል ተስፋ። ተስፋኻ ክርድኦ ይክእል ንእግዚኣብሔር ሰባት። ኣምላኽካ ጥራይ ክርድኦ ዝኽእል ጎይታ ይመስገን። ኣሜን። እቲ ውሽጥኻ ዝሕጉሰካ ዘሎ ነገር፣ ዝሕጉሰካ ዘሎ ነገር ሰባት ክርድኡ ይክእሉ። ክብሪ ንኣምላኽ። ኣሜን። ኣብ ሮሜ ምዕራፍ 5 ከይድና ተሪእናያ ከዓኒ ብጣዕሚ ደስ ዘብል ቃል ኣሎ። ሮሜ ምዕራፍ 5 ካብ ጥቕሲ 2 ጀሚርና ተንቢብና እንታይ ይብል ሲ? ብኡ ኸዓ ይብል፣ ናብ ዘለናዮ ጸጋ ብእምነት ምእታው ዝረኸብና፣ ማለት ናብ ዘለናዮ ጸጋ ናይ ምድሓን፣ ናይ ዘለኣለም ህይወት፣ ምስ እግዚኣብሔር ተዓሪቕና ዘለና፣ ብክርስቶስ የሱስ ድሒንና ዘለና፣ ብተስፋ ክብሪ ኣምላኽ እውን፣ ብተስፋ ክብሪ ኣምላኽ እውን ንምካሕ ኣለና። ሓደ ካብቲ ትምክሕትና እንታይ እዩ? እግዚኣብሔር ዝሃበና ናይ ተስፋ ክብሪ እዩ። ተስፋ ክብሪ መን እዩ? የሱስ ክርስቶስ በዓል ምዃኑ ትፈልጡ ዶ? ኣሜን። የሱስ ክርስቶስ እዩ። ተስፋ መን እዩ? ናይ ክብሪ ተስፋ የሱስ ክርስቶስ እዩ። ኣብ ፊልጲ ከምኡ ይብለና እዩ። ግን ቀጺልና እስከ ክንርኢ ኢና። ትዕግስቲ ድማ ምፍታን። ኣባይ፣ ጥቕሲ 3፣ ምዕራፍ ጥቕሲ 3። ግና ኸይብል፣ ብጸባ ድማ ንምካሕ እምበር፣ እቲ ጸባ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮነን ምስ በለ፣ ትዕግስቲ ድማ ምፍታን። እቲ ምፍታን እውን ተስፋ። እቲ ምፍታን እውን እንታይ? ተስፋ። በቲ ዝተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰ፣ እታ ተስፋ ድማ ኣይትሕፍርን እያ። ስለዚ ዘይሕፍር ተስፋ ኣለና ማለት እዩ። ወይ ድማ ሓደ ግዜ ሲ ኣምላኽ ዝሃቦ ተስፋ ስውዒሉ ሓዲሩ ስለ ዝፍጸም፣ እቶም ሕጂ ዘባጭውልካ ዘለውስ ክርእይዎ እዮም ተስፋ ኣምላኽ ተፈጺሙ ማለት እዩ። እቶም ሕጂ ኣይክኸውን እዩ ዝብለካ ዘሎ ጉዳይ ነገር ኣብ ዙርያኻ ዘሎ ሲ ሓደ ግዜ እንታይ ክገብር እዩ? ኣምላኽካ ከም ዘይሕፍረካስ ከርእዮም እዩ። ኣሜን። ኣይከሕፍረካን እዩ ማለት እዩ። ኣሜን። ሓፊርካስ ኣይክተርፍን ኢኻ ማለት እዩ። ኣሜን። ምኽንያቱ ነቲ ንስኻ ጥራይ እንታይ ክትገብር ኣለካ? ነቲ ተስፋ ዝገብሮ ነገር ሲ ተስፋ ግበር። ይስሐቅ ማለት እንታይ ማለት እዩ? ተስፋ። ሰሓቅ። ሰሓቅ ገይሩለይ ኣምላኽ ኢላ ምሽ? ግን ወዲ ተስፋ ጥራይ እዩ ዝጽዋዕ ከለ? እንታይ ኢላ መሲልኩም? ንዑ፣ ኣነ ጥራይ ደይኮነ በይነይ ክስሓቅ ዘለነስ እንታይ ኢላ? ንዑ ባራይዎ፣ ምሳይ ሰሓቆ። ኣሜን። እንታይ ማለት መሲልኩም? እቲ ተስፋኣ ሲ ኣየሕፈራን ማለት እዩ። እዚ ኩሉ ከማን 90 ዓመት ትግበር ደኣ እምበር ሞይቱ ተባህለ ማህፀና፣ እግዚኣብሔር ግን ተስፋ ስለ ዝሃባ ቆልዓ ወሊዳ። ኣሜን። ኩሎም ሰባት ከኣኒ ምስኣ መጺኦም ከኣ ተሓጒሶም እግዚኣብሔር ይመስገን። ኣሜን። ምናልባሽ ከምቲ እቶም ዝንዕቑዋ ዝነበሩ ምስኣ መጺኦም ሲ እንቋዕ ሓጎሰኪ ኢሎማ ማለት እዩ። ኣሜን። ስለዚ ተስፋ ዘለዎ ሰብ ኣብ መጨረሽቱ እንቋዕ ሓጎሰካ ክበሃል እዩ። ኣሜን። እንቋዕ ሓጎሰካ ማለት እንታይ ማለት እዩ? ኣሜን። ብፁዕ ኢኻ ማለት እኮ እዩ። ኣሜን። ሓደ ግዜ እንተማሂርና ያልና ሓቂ ስለ ብፅእና። ብፅእና ሲ ንኣብነት ብመንፈስ ድኻታት ብፁዓት እዮም። መሓርቲ ምሕረት ክረኽቡ እዮም እሞ ብፁዓት እዮም። ካልእ እንታይ እዩ ዝብሎ ኸ? ዓቃላት፣ እወ፣ ገበርቲ ሰላም፣ መቸም ኩላቶም ማለት እዩ። ብፁዓን እዮም ክብሎ ከሎ እንታይ መሲልኩም? የሱስ ክርስቶስ እንታይ ኢሉ ነይሩ መሲልኩም? ኣቱም ብመንፈስ ድኻታት ዝኾንኩም እንቋዕ ሓጎሰኩም ኢሉ ነይሩ። እንቋዕ ሓጎሰኩም በቃ። ድኻታት ብምዃንኩም እንቋዕ ሓጎሰኩም። ኣሜን። ዓቃላት ዲኹም? እንቋዕ ሓጎሰኩም። መንግስቲ ኣምላኽ ንዓኻትኩም። ኣሜን፣ ኣሜን። ብፁዓን ኢኹም ማለት ሲ እንቋዕ ሓጎሰኩም። ምኽንያቱስ ንዓኻትኩም እዩ ዝኹሉ እዚ። እግዚኣብሔር ይመስገን። ኣሜን። ስለዚ ተስፋ ዘለዎ ሰብ ኣብ መጨረሽትኡ እንቋዕ ሓጎሰካ ክበሃል እዩ። ኣሜን። ኢየሱስ ጎይታ እዩ። ኣሜን። ኣሜን። ስለዚ ብተስፋ እንታይ ንግበር ኣሕዋተይ? ንተሓጎስ። ብተስፋ ንመካሕ። ኣሜን። ትምክሕትና እዩ። ሱቕ ኢልና ኣይኮንና ንሕና ተስፋ ንገብር ዘለና። ትምክሕቲ ኣለዎ፣ ዓስቢ ኣለዎ። ስለዚ ሮሜ ምዕራፍ 12 ጥቕሲ 10 ድማ እንታይ ይብል? ብተስፋ ተሓጎስ ይብል። ብተስፋ ተሓጎሱ። ብተስፋ እንታይ ግበሩ? ተሓጎሱ። ሃሌሉያ። ተስፋ ስቲ ኣለዋ፣ ሓጎስ ኣለዋ። ክብሪ ንኣምላኽ ይኹን። ስለዚ እዚ ብፅእና ዝብልናዮ ምልስ ኢልና ክንሪኦ ኢና። ግን ቅድሚ ንዕኡ ምርኣይና ኣብ ሮሜ ከነንብብ ሓደ ነገር ክንርኢ ኢና ሕጂ። ልክዕ ከምቲ እምነት ካብ ቃል እግዚኣብሔር ዝመጽእ፣ ተስፋ ድማ እንታይ ዝመጽእ ኢልናዮ? ካብ ቃል ኣምላኽ እዩ ዝመጽእ። ሓቂ እምበኣር ከድና እስከ ክንሪኦ። ሮሜ ምዕራፍ 15 ጥቕሲ 4። ሮሜ ምዕራፍ 15 ጥቕሲ 4 እንታይ መሲልኩም? ትዕግስትን ብምጽናዕን ጽሑፋትን ተስፋ ምእንቲ ክኾነልና ኣለኹም ዶ? ብምጽናዕ እንታይ? ጽሑፋት። ጽሑፍ ከተጽንዕ ከለኻ፣ ምስ ቃል እግዚኣብሔር ግዜ ክትወስድ ከለኻ እንታይ እዩ ዝኾነልካ ዘሎ? ተስፋ ይኾነልካ ኣሎ። ትምልእ ኣለኻ ተስፋ ማለት እዩ። ስለዚ እንታይ መሲልኩም? ተስፋ ካብ ምንታይ እዩ ዝመጽእ? ካብቶም ጽሑፋት እዮም እስከ በሉ። ካብ ቃል ኣምላኽ እዮም እስከ በሉ። ቃል ኣምላኽ እንታይ ይገብር? ተስፋ የመሓላልፈልካ፣ ተስፋ ይህበካ። ክብሪ ንኣምላኽ ይኹን። ስለዚ ከምቲ ብምስማዕ ቃል ኣምላኽ እምነት ዝመጽእ፣ ከምኡ ከማን ተስፋ ካብ ምንታይ እያ ትገብር? ካብ ጽሑፍ እዩ ዝመጽእ። እግዚኣብሔር ይመስገን። ካብ ቃል ኣምላኽ እዩ ዝመጽእ። ተስፋን እምነትን ምንጨን ሓደ እዩ። ቃል ኣምላኽ እዩ። ክልቲኤን ካብ ቃል ኣምላኽ ዝመጻ ነገር እዩ ማለት እዩ። ስለዚ እንታይ ክገብር ኣላ መሲልኩም? ብብዝሒ ምስ ቃል እግዚኣብሔር ግዜ ምስ ንወስድ፣ ነቲ ጽሑፋት ምስ ነጽንዖ፣ ብተስፋ ኣምላኽ ንመልእ። እቲ ቀደም ተጻሕፈ ዘበለ ኩሉ ድማ ንምህሮና እዩ ተጻሕፈ። ብኡ መታን ተስፋ ንሕና ክንገብር፣ ንዕኡ መታን ክንረኽቦ ክንክእል። እሱ ጥራይ ግን ኣይኮነን ከኣ፣ ቃል ኣምላኽ ጥራይ ድማ ኣይኮነን ብተስፋ ዘትመና፣ መንፈስ ኣምላኽ እውን ተስፋ ይህበና እዩ። ማለት በቲ ክንድቲ መጠን ምስ መንፈስ ቅዱስ ግዜ ዝወሰድናሉ ሕብረት ዝገበርናዮ ከኣ፣ ሓደ ካብቲ መንፈስ ቅዱስ ባህርያቱ እንታይ መሲልኩም? ናይ ምጽንናዕ እንዲ፣ ናይ ምጽንናዕ ኣቦ መንፈስ ቅዱስ እንዲ የጻናዓካ፣ ተስፋ ይመልኣካ። ውሽጥኻሲ ይመልኦ ምጽንናዕ፣ ፍሉይ ዝበለ ተስፋ ይመልኣካ። ክብሪ ንኣምላኽ ይኹን፣ ኣሜን። ስለዚ ድማ መንፈስ ቅዱስ ድማ ከመይ ኢሉ ከም ዝመልኣና ከኣ ከይድና ክንርኢ ኢና። ኣብ ጥቕሲ 13፣ ኣብ ሮሜ ምዕራፍ 15 ጥቕሲ 13 እንታይ መሲልኩም? ብሓይሊ መንፈስ ቅዱስ ኣዚኹም፣ ብምንታይ? ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙሲ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኹም። ይምላእኹም። እግዚኣብሔር ይመስገን። ግናኸ ሓይሊ መንፈስ ቅዱስ እዩ እዚ ኩሉ ስራሕ ዝገብሮ። ሓይሊ መንፈስ ቅዱስ እዩ ብተስፋ ዘህብትመካ። ሓይሊ መንፈስ ቅዱስ ድማ ኣብ ህይወትና ክሰርሕ ኣለዎ ኣሕዋተይ። መንፈስ ቅዱስ ኣብ ድንቀሳቐሰሉ ግዜ ብተስፋ ዘይኮነ ባዶ ዝገብረካስ ብተስፋ እዩ ዘህብትመካ። ሓደ ካብቲ ስርሑ ናይ መንፈስ ቅዱስ እዩ። ወሃቢ ተስፋ እዩ ንሱ። መንፈስ ቅዱስ ኣብ ዝንቀሳቐሰሉ ነገር ተስፋ ኣሎ ማለት እዩ። ንኣብነት ምድሪ ጥራያ ባዶ ነበረት ሓቀይ፣ መንፈስ ቅዱስ እንታይ ገብር ነይሩ? ልዕሊ እቲ ማያት ይዝንቢ ነበረ። እንታይ ማለት እዩ? ገለ ነገር ክገብር ይከኣል እዩ ማለት እዩ። ሽዑ እግዚኣብሔር ይዝንቢ ምናበረ ምናያ እንታይ ኢሉ? ብርሃን ይኹን ተበለስ፣ መንፈስ ቅዱስ ከይዱ ከዓ ብርሃን ገይርዎ ማለት እዩ። ገለ ይኹን ክብል ከሎስ መንፈስ ቅዱስ ከዓ ከይዱ ከዓ እቲ ሓይሊ ንሱ እንዲ ከይዱ ይሰርሕ ነይሩ ማለት እዩ። ዋላ ንሰብ ክሰርሖ ከሎ መንፈስ ቅዱስ ሰሪሕና ከምኡ ዘይኮነ ኣብ ኢዮብ ድሕሪ ሪኢኹምስ መንፈስ ቅዱስ እዩ ዝገበረኒ ይብል። መንፈስ ቅዱስ እዩ ዝሰርሓኒ ይብል። መንፈስ ቅዱስ ህይወት ዝሃበኒ ከዓ ኢሉ። ስለዚ መንፈስ ቅዱስ እንታይ ዝገብር እዩ? ይህብ እዩ፣ ይህብ እዩ። እግዚኣብሔር ይመስገን፣ ወሃቢ እዩ። ክብሪ ንኣምላኽ ይኹን። ተስፋ ድማ እዩ ልዕሊ ኩሉ ዝህበና። ስለዚ እቲ ተስፋ ዘለዎ ሰብ ብፁዕ እዩ። መዝሙር ዳዊት 146 ከምኡ ብሎ። መዝሙር ዳዊት 146 ጥቕሲ 5። መዝሙር ዳዊት 145፣ 146፣ 146 ጥቕሲ 5 እንታይ ይብል? ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ስለዚ ኣምላኽ ረድኤትካ ተኾይኑ፣ ተስፋ ብኣምላኽ ተጌርካ፣ እዚ ብፅእናኻ እዩ። እዚ እንቋዕ ሓጎሰካ ዘብለካ ጉዳይ እዩ። እግዚኣብሔር ይመስገን፣ ኣሜን። ስለዚ ኣብ ተስፋ ምግባር ሲ እንታይ ኣሎ እዩ? ብፅእና ኣሎ እዩ ማለት እዩ። እግዚኣብሔር ይመስገን፣ ኣሜን። ብፅእና፣ ብፅእና እንታይ ማለት እዩ? ብሩኽ ኢኻ ማለት እዩ። ዕዉት ኢኻ ማለት እዩ። እንቋዕ ሓጎሰካ ማለት እዩ። እንቋዕ ሓጎሰካ በቃ። ትሕጎስ ኢኻ፣ ክሰጠካ እዩ፣ ቀንዓካ እዩ ማለት እዩ። ተስፋ ተለካ ኣብ እግዚኣብሔር ኣብ ኣምላኽ። ሃሌሉያ። ስለዚ ንሕና ክርስትያን ካብታ ጎይታ ዝተቐበልናላ ጀሚርና ኸዓ ክሳብ ሞትና ኸዓ እንታይ ኣለና መሲልኩም? ተስፋ ኣለና። ትፈልጡ ዶ? እታ ተስፋና ክሳብ ሞት ከም ተሰንየና ትፈልጡ ዶ? ኣብዚ ምድሪ ክሳዕ ዘለና ክሳብ ሞት ሲ ተስፋ ኣለና ንሕና። እታ ተስፋ ከማን ምስ ሞትና ምሳና ትኸይድ እያ፣ ምሳና እያ ትኸይድ እኮ። ምክንያቱ ነባሪት እያ ሓቂ። ስለዚ ካብ ተስፋ ፈጺምና ክንፍለ የብልናን ማለት እዩ። እግዚኣብሔር ይመስገን። ካብ ተስፋ ይትፈለስ ከብሎ ጥቓኹም ዘሎ። ኣሜን። ስለዚ ካብዚ ተስፋ ክብሪ ዝኾነ የሱስ ክርስቶስ ክንፍለ የብልና። ምሳሌ ምዕራፍ 14 ጥቕሲ 32። ምሳሌ ምዕራፍ 14 ጥቕሲ 32 እንታይ ይብል? እንታይ መሲልኩም? ምዕራፍ 14 ጥቕሲ 32። ረሲእ ብእከዩ ይግምጠል፣ ጻድቕ ግና ኣብ ሞት እኳ ጸግዒ ኣለዎ። ካልእ ቦታ እንታይ ዝብል መሲልኩም? ተስፋ ኣለዎ እዩ ዝብል። እስኪ በኣምሓርኛ ተለዎ እስከ ደንበልና። በኣምሓርኛ? ስንት ነው? 14:32 ምሳሌ። 14 32። 32። ኃጥእ በክፋቱ ይደፋል። ልክ ነኝ? ጻድቅም በእውነት ይታመናል። በእውነቱ ይታመናል። ይታመናል። ኦኬ፣ ኣብ ናይ እንታይ ዝበሃል? ኣብታ ትርጉም ናይ ትግርኛ ዘላቶ ክትርጉመን ኣሎ። ናይ ትርጉም ኣላትካ? እዋ። እስኪ ንብበለይ። 32። 14 ምዕራፍ 32። ክፉእ ሰብ ብእከዩ ይጠፍእ፣ ጻድቕ ግና ብጽቡቕ ጠባዩ ሓለዋ ይረክብ። ብጽቡቕ ጠባዩ ሓለዋ ይረክብ። ደሓን፣ እዛ ጸግዒ ትብል ኣብቲ ናይ ጥልያን እንታይ ትመስልኩም? ስፔራንሳ ትብል ማለት እዩ። ተስፋ። እግዚኣብሔር ይመስገን፣ ኣሜን። ኣብ ሞት እኳ ጻድቕ እንታይ ኣለዎ እዩ? ተስፋ ኣለዎ እዩ። በዚ ምክንያት እዚ እኳ እዩ መብዛሕትኦም ክርስትያን ዘይኮኑ ኣብ ሓደ ሓደ ካሴታት እንድሕር ሪኢኹም ኮይንኩም ክሞቱ ከለዉ እንታይ ይገብሩ ኢሎሞ? ዓቢ ፍርሓት ኣለዎም። ንሕና እዞም ተመራመርቲ ክምርምርዎም ከለዉ ኣማኒ ዘይኮነ ክሞት ከሎ ራዕዲ እዩ ዝሕዞም። ገሊኣቶም ውፅኣት ይገብሩ ይብሎም፣ ገሊኣቶም ብጣዕሚ ይስንብዱ ይብሎም። ምክንያቱ ናበይ ከም ዝኸዱ ሽዑ ይረኣዮም ማለት እዩ። ሓደ ጸልማት ዝበለ ነገር ይመጾም ምህላው፣ ናይ ሞት ነገር፣ ናይ ጥፍኣት ነገር ይመጾም ምህላው፣ ንዘለኣለም ሲ ኦሮማይ ክምለሱሉ ዘይክእሉ ቦታ ይኸዱ ምህላው ስለ ዝርእዩ ተስፋ የብሎም ማለት እዩ። ጻድቕ ግን ኣብ ሞቱ እኳ እንታይ ኣሎ ይብለና ኣሎ? ጸግዒ ኣለዎ ወይ ድማ ተስፋ ኣለዎ። እንታይ ማለት መሲልኩም? መብዛሕትኡ ግዜ ቃል ኣምላኽ እንድሕር ሪኢኹም ሲ ሰብ ምስ ሞተ ኣብ ምድሪ ኣብቲ ትኸዶ ሲኦል እንታይ የብለን ይብል? ተስፋ የለን እዩ ዝብሎ። ኣንቢብኩም ኣለኹም ዶ? ኣብ ምሳሌ፣ ኣብ መክብብ እንድሕር ከይድኩም ሪኢኹምስ እቲ ዝሞተ ሰብ ናብቲ ዝኸዶ ዘሎ ቦታ ተስፋ ክገብረሉ ዘይክእል ቦታ እዩ። በዚ ምክንያት እዚ እኮ ኣዝዩ፣ ኣዝዩ ሲ እግዚኣብሔር ሲ ንሰብ ሲ ናብ ሲኦል ክኸይድ ፈጺሙ ይደሊ። ምክንያቱ ሓደ ካብቲ ክፉእ ዝኾነ ነገር ኣብ ሲኦል ዘሎ እቲ ብሓዊ ምንዳድካ ጥራይ ኣይኮነን። ተስፋ ዝበሃል የለን። ብኻልእ ኣዘራርባ እንታይ ኣሎ መሲልኩም? ኣብ ሲኦል ምስ ከድካ ሲ ኣብ ኣእምሮኻ፣ ኣብ ውሽጥኻ ዝመጻካ መረዳእ እንታይ እዩ? ተስፋ የብልካን። በቃ እንታይ ኢኻ ትርዳእ መሲልኩም? ካብቲ ቦታ ሲ ትወጽእ ከም ዘይትኽእል በቃ ትፈልጥ ማለት እዩ። ካብ ዝኸፍእ ተስፋ ኣሎ ድዩ? ገለ ቁሩብተይ ከማን እኮ ጸኒሑ ሲ ድሕሪ ነዊሕ ዘመን ሲ ክወጽእ እየ ዝብል ሰብ ተሎስ ገለ ተስፋ ክገብር ከማን ይኽእል። ሓቀይ? ኣብ ሲኦል ግና ንዘለኣለም ኣለም ተስፋ የለን ኣሕዋተይ። በዚ ምክንያት እዚ እኮ እዩ ንሕናስ ብተስፋ እንታይ ክንገብር ኣለና? ክንሕጎስ ኣለና። ኣሜን። የሱስ ክርስቶስ ጎይታ እዩ። ሓደ ካብቲ መጽናዕቲ ዝገበርዎ እንታይ ገይሮም መሲልኩም? ካብ ጓል ኣንስተይቲ ንላዕሊ ወዲ ተባዕታይ ልዕሊ ኩሉ ንበይኑ እንድሕር ፈልዮምዎ ኣብ ሓደ እስር ቤት ወይ ኣብ ገለ ቦታ እንድሕር ገይሮምዎ ሲ ኣዝዩ ሲ፣ ኣዝዩ ሲ ተስፋ ይቆርጽ ኢሎምዎ። ተስፋ ይቆርጽ። ሕጂ ሲ ኣብዚ ምድሪ እዚ ከሎ ከማን ሰብ ተኣሲሩ ቤት ማእሰርቲ ተስፋ ይቆርጽ ካብ ኮነ፣ ሕሰብዎ ኣብ ሲኦል ከይድካ ደኣ እሞ ተስፋ ከመይ ኢሉ ዘየለ። ክብሪ ንእግዚኣብሔር ይሁን። ስለዚ እዚ ብምስትውዓል እንታይ ክንገብር ኣለና መሲልኩም? ኩሉ ግዜ ብተስፋ ንመላእ ኣሕዋት። ብተስፋ ንመላለስ። ተስፋ ዝተመልአ ክርስትያን ህይወት ኣሎ ህይወት። ህያው ተስፋ ሒዝካ ኢኻ ትመላለስ። ህያው ተስፋ እዩ ዘለካ። ዝሞተ ተስፋ ሒዝካ ኣይኮንካን ትመላለስ። ክብሪ ንኣምላኽ ይኹን። ዋላ ከማን እቲ ዝሞተ ነገር፣ እቲ ኣብ ውሽጥኻ ዘሎ ህያው ተስፋ ግን ህይወት ክህቦ ይኽእል። ልክዕ ከም ብዘመን ሕዝቅኤል ማለት እዩ። እቲ ንቆጽዓ ኣዕጽምቲ ርእዩ። እዚ ብዘሎ ሰራዊት እስራኤል ሞይቱ እዩ። እግዚኣብሔር እውን ሓደ ሕቶ ኣቕሪቡሉ። እዞም ንቑጻት ኣዕጽምቲ ሲ ክትስኡ ዶ ይኽእሉ እዮም? ህይወት ክረኽቡ ዶ ይኽእሉ እዮም? ንስኻ ትፈልጥ እግዚኣብሔር። ተስፋ ትገብር ተኾይንካ ግን እግዚኣብሔር ይመስገን ክትፈልጦ ኢኻ ከም ትትስኡ ማለት እዩ። ተስፋ ንዝገብር ኣብቲ ሞት ዘለዎ ቦታ ህይወት እግዚኣብሔር ይሰኩዕ ኩሉ ግዜ። ህይወት ይህብ ይኽብር። ክብሪ ንእግዚኣብሔር ይኹን። ስለዚ ኣሕዋተይ ምስ ክርስትያን በቃ ኦሮማይ ሞይቱ እዩ ዝበሃል ነገር የለን። ምስ ክርስትያን ተስፋ ኣሎ ኩሉ ግዜ። ክሳብ መጨረሽታ ኣብዚ ምድሪ ክሳብ ዘለኻ ክሳብ ሞትካ ተስፋ ከም ዘሎ እዚ ክትፈልጥ ኣለካ። ተስፋ ግበር። ኣሜን። ሃሌሉያ። ስለዚ ኣሕዋተይ ተስፋ እንታይ ክንብል ጸኒሕና? ንእምነትና ተበርትዓ፣ ንእምነትና ሓይሊ ትህቦ። ከምኡ ድማ እንታይ ትገብር መሲልኩም? ነቲ ዓለም እትህበና ማስረጃ፣ እስከ ንበሎ እስከ ኣምሓርኛ። ዓለም ትህበና፣ በቃ እዚ ሲ ማስረጃ ተምጻልና ንዓለም። እንታይ ትብለና? በቃ ኦሮማይ እዚ ነገር እዚ ክኸውን ኣይክእልን እዩ። እዚ ጉዳይ እዚ ኦሮማይ ፋይሉ ተዓጽዩ ክትብለካ ከላ፣ ተስፋ ግን እንታይ ትገብር መሲልኩም? ነታ እምነትካ ተበርትዓ እሞ ነቲ ኦሮማይ ዝተባህለ ነገር ድማ ከም ትረኽቦ ትገብረካ። ነቲ እተዓጽወ ፋይል ድማ ከም ትረኽቦ ትገብረካ ማለት እዩ። ክብሪ ንኣምላኽና፣ ኣሜን። ስለዚ ኣሕዋተይ ተስፋኻ ህያው ተኾይና እምነትካ ኣይክትመውትን እያ። እስከ ከምኡ በሉ እስከ ምሳይ። ተስፋ ህይወት ተለዋ ተስፋና እምነትና ኣይትመውትን እያ። ኣሜን። ስለዚ ተስፋ እንድሕር ደኣ ሃልዩ ኮይኑ እምነት ኣሎ ማለት እዩ። እምነት ትመውት መዓስ እያ? ተስፋና ምስ ትውዳእ እዩ። ኖ፣ ኖ፣ ተስፋ ክትውዳእ የብለን። ኣሜን። ንሕና ግን ክሳብ መጨረሻ ክንበጽሕ ኢና። ምኽንያቱ ነዚ ናይ ዓለም ነገር ደይኮና ንርእሲ ነቲ እግዚኣብሔር ዝበለና ንዕኡ ስለ ንርኢ። ኣሜን። ክብሪ ንኣምላኽ ይኹን። ስለዚ ህያው ተስፋ መዓስ እያ ዘላ መሲልኩም? ህያው ተስፋ እንድሕር ደኣ ንሕና ነቲ ኣምላኽ ዝበሎ ክንሪኦ ክኢልና፣ እንድሕር ኣብ ውሽጥና ብተስፋ ኣምላኽ ርግጸኝነት ሃልዩና ኮይኑ፣ ነቲ ዝኣሚንናዮ ዘለና ነገር በኣር ክንረኽቦ ኢና። ስለዚ ኣብርሃም ሙማት ስጋኡ ኣይረኣየን። ኣብርሃም ንሳራ ኣይረኣያን። ኣብርሃም ነቲ እግዚኣብሔር ዝሃቦ ተስፋ ርእዩ፣ ንተስፋ ድማ ኣሚኑ። ኣምላኽ ከኣ ከምቲ ዝኣመኖ ከምኡ ገይሩሉ። ክብሪ ንኣምላኽ ይኹን። ኣሜን። እግዚኣብሔር ይመስገን። ኣሜን። ነቲ ዓለም በቃ ኦሮማይ ዝበሎ ነገር ኣምላኽ ከኣኒ ይከኣል እዩ ዝብሎ ኩሉ ግዜ። ነቲ ዓለም ኦሮማይ ኣይትድከም ዝብለካ ነገር ኣምላኽ ድማ እንታይ እዩ ዝብለካ? ኖ፣ ኖ፣ ተስፋ ይሃልኻ፣ ኣነ ክገብሮ እየ ይብለካ። ተስፋ ይሃልኻ፣ ኣነ ክገብሮ ይኽእል እየ። ተስፋ ይሃልኻ፣ ኣነ ክዕርዮ ይኽእል እየ። ስለዚ ዝተበላሸወኩም ነገር እግዚኣብሔር ክዕርዮ ይኽእል እዩ ኩሉ ግዜ። እዚ ክትፈልጡ ኣለኩም። ኩሉ ግዜ እንታይ ክንገብር ኣለና? ተስፋ ብኣምላኽና ክንገብር ኣለና። እግዚኣብሔር ይመስገን። እስኪ እምበኣር ናብ ሮሜ ምዕራፍ 4 ክንምለስ ኢና፣ ናብቲ ናይ ኣብርሃም ታሪክ። ሃሌሉያ። ኣብርሃም ዝገበሮ ነገር እስከ ክንርኢ ኢና። ምዕራፍ 4 ጥቕሲ 20 ከነንብባ መሊስና ደጊምና። ጥቕሲ 20 እንታይ እያ ትመስልኩም? ግናኸ ይብል፣ ግናኸ ንእግዚኣብሔር ክብሪ እናሃበ ይብል፣ ንምእማን በርትዐ እምበር ነታ ተስፋ ኣምላኽ ብዘይምእማኑሲ ኣይተወላወለን። ኣይተወላወለን። እግዚኣብሔር ይመስገን። ኣሜን። ስለዚ ኣብርሃም እንታይ ገይሩ ምስሉ? ብተስፋ ኣምላኽ ስለ ዝበርትዐ፣ ነቲ ተስፋ ኣምላኽ ስለ ዝኣመነ፣ ኣብ ተስፋ ዘይብሉ እምነት ስለ ዝገበረ፣ ነቲ ዝረአ ዘሎ ነገር ንዕኡ ንዒቑ፣ ነቲ ዘይረአ ዘሎ ነገር ክረኽቦ ዝኽእል ካብ ኣምላኽ ተስፋ ስለ ዝገበረ፣ እምነቱ ኣይተዋላወለትን፣ ወይ ድማ ኣብ ሰንከልከል ዝብል ህይወት ኣይተመላለሰን። ምናልባሽ ገሊኣቶም ክብሉ ይኽእሉ እዮም፣ ኣብርሃምሲ ኣብ ገለ ክፋሉ ተጠራጢሩ፣ ምናልባሽ ተወላዊሉ ነይሩ ክኸውን እዩ። ኖ፣ ኖ፣ ኣይተዋላወለን ኣብርሃም። ኣብርሃም ቃል ኣምላኽ ይብለና ኣሎ፣ ብዘይምእማኑ ኣይተዋላወለን። ነታ ተስፋ ኣምላኽ ብዘይምእማኑስ ኣይተዋላወለን። ዘይእምን ኩነታት ነይሩ፣ ግን እንታይ ገይሩ መሲልኩም? እታ ተስፋ ግን ኣሚንዋ። ዘይእምን ነገር እዩ ዝርኢ ዘሎ፣ ነታ ተስፋ ግን ኣሚንዋ። ሓደ ነገር ከኣ ገይሩ ከኣኒ፣ ብምእማኑ ከኣ ንኣምላኽ ክብሪ ሂቡ። ብምእማኑ ድማ በታ ተስፋ በርቲዑ። በታ ተስፋ በርቲዑ። ስለዚ ተስፋ እንታይ ይገብር መሲልኩም? የበርትዓና። ንእምነትና የበርትዓ። ንምእማን ንኽንብርትዕ ትገብረና። ነቲ እምነትና ትድግፎ ማለት እዩ። ክብሪ ንኣምላኽ ይኹን። ኣሜን። ሃሌሉያ። ስለዚ ሓደ ካብቲ ንእምነት ትኽክለኛ ቦታ ኣብ ህይወትና ክትሕዝ ዝገብራ ነገር ተስፋና ይኾን። ኢኹም ኣለኹም ኣብ ናይ ህይወትና ዝፋን እምነት ቦታ ኣለዋ። ኣብቲ ቦታኣ ግን ኮፍ ክትብል ዘኽእላ ተስፋ ኣብ ውሽጥና ምስ ዝህልወና እዩ። ተስፋ ተሎ ትኽክለኛ ቦታኣ፣ እምነትና ድማ ፍረ ዘይብላ መኻን ዘይኮነሲ ህያው ዝኾነት ትሰርሕ እምነት ክትህልወና እዩ ማለት እዩ። ተስፋ እንድሕር ሃልዩ ኢና እዚ ኩሉ ዝኸውን። ኢየሱስ ክርስቶስ ጎይታ፣ ኣሜን። ዕንቅፋት ተደኣ ሃልዩ ኮይኑ፣ ተስፋ እንድሕር ደኣ ሃልዩ፣ እታ እምነትና ስለ ትሰርሕ፣ እቲ ዕንቅፋት ክንስዕሮ ኢና። ሃሌሉያ፣ ኣሜን። ስለዚ ተስፋ ኩሉ ግዜ እንታይ እያ ትመሲልኩም? Non è finita ትብለና። Non è finita, ce la puoi fare። Non mollare እያ ትብለካ ኩሉ ግዜ። Non mollare, ce la puoi fare፣ ትኽእል ኢኻ ትብለካ። እምነት ትመሲልኩም በቃ ኣነ ተወዲኡስ ኣይትበል። ተወዲኡስ ኣይትበል፣ በቃ፣ በቃ ኣይትበል፣ ኦሮማይ ኣይትበል። ተስፋ እንታይ ትብለካ? ይኸውን እዩ። ይኸውን እዩ፣ ይከኣል እዩ ትብለካ። እግዚኣብሔር ይመስገን። ኣሜን። ስለዚ ከም ኣብርሃም ንኹን ኣሕዋተይ። ብምእማንና እንታይ ንግበር? ኣይንወላወል። ብዘይምእማንና ኣይንወላወል። ብኣምላኽ ግን ተስፋ ንግበር። ኣሜን። እግዚኣብሔር ይመስገን። እስኪ ሎማዓንቲ ክንደይኹም እስከ ቁሩብተይ ነቲ ኣምላኽ ዝሃበኩም ተስፋ ሲ ኣዒንትኹም ተኸፊቱ ትርእይዎ ዘለኹም? እንድሕር ደኣ ትርእይዎ ኣለኹም ኮንኩም ከኣ ክትረኽብዎ ኢኹም። ምኽንያቱ ነቲ ዘይትርእዮ ክትረኽቦ ኣይትኽእልን ኢኻ። ነቲ ዘይትርእዮ ክትሕዞ ኣይትኽእልን ኢኻ። ነቲ ትርእዮ ጥራይ እግዚኣብሔር ዝህበካ ማለት እዩ። በዚ ምኽንያት እዚ እኳ እዩ ንኣብርሃም ናብ ነዊሕ ከረን ወሲዱ ሲ ረኣያ ነዛ ሃገር ኢልዎ። ትርእያ ዘለኻ ኢልዎ። ክሳብ እቲ ኣዒንትኻ ርሒቑ ክርኢ ዝኽእል ቦታ ክሳዕ እቲ እዩ። ኣነ ድማ እንታይ ክገብር እየ? ንዘርእኻ ክህቦም እየ ኢልዎ። ኣሜን። ከምቲ ትርእዮ ዘለኻ ከምኡ ድማ ክኾነልካ እዩ። ዘይትርእዮ ተኾንካ ግን ኣምላኽ ክህበካ ኣይክእልን እዩ። ብምንታይ ኢኻ ትርእዮ ትኽእል? ብናይ ተስፋ ዓይኒ። ናይ ተስፋ ዓይኒ ይከፈታ ሕጂ። ኣሜን። ናይ እምነትካ ዓይኒ ሕጂ ይከፈታ። ኣሜን። ትርኢ እንድሕር ደኣ ሃሊኻ ኮንካ ነቲ ዝረኣኻዮ ድማ ኣምላኽ ክሕቆፈካ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እታ ተስፋና ተሞይታ ኣሕዋተይ፣ እምነትና ድማ እንታይ ክትከውን እያ? ምንም ነገር ኣይትጠቕመናን እያ። እታ ተስፋ እንድሕር ኣላ ግን እምነትና ትሰርሕ እምነት ክትከውን እያ። ኣሜን። ሃሌሉያ። መን እዩ እስከኒ ዝሞተት ሰበይቲ ርእዩ እሞ ኸዓ ክትወልድ ዝረኣያ? ኣለኹም ዶ? ዝሞተት ሰበይቲ ክትወልድ ረኣኹም? ከምኡ ድማ ዝሞተት ተስፋ ድማ ንእምነት ህይወት ክትህባ ኣይትኽእልን እያ ፈጺማ። ኣለኹም ዶ ኣሕዋት? ስለዚ እንታይ ክኾን ኣለዎ? ኩሉ ግዜ እምነትና በታ ተስፋና ሲ ህይወት ክህልዋ ኣለዎ። ተስፋ ክህልወና ኣለዎ። እግዚኣብሔር ይመስገን። ሃሌሉያ። ንእግዚኣብሔር ክንሪኦ ከለና ኣብዚ እንታይ ኢለ ጽሒፈ ነይረ ሲ? Quando guardiamo Dio ኢለስ non puoi dire che qualsiasi cosa è impossibile። ንኣምላኽ ክትሪኦ ከለኻሲ በቃ እዚ ነገር እዚ ኣይከውን እዩ ክትብሎስ ኣይትኽእልን። ንኣምላኽ እንድሕር ትሪኦ ኮንካ ማለት ክትሪኦ ተኽኢልካ ምን ምዃኑ ንኣምላኽ ተስተውዒልካያሲ እዚ ኣይከውን ኢልካሲ ክትድምድሞ ኣይትኽእልን። ነቲ ጉዳይካሲ ኦሮማይ ክትብሎ ኣይትኽእልን ኢኻ። ኣምላኽሲ ይገብሮ እዩ። ድሕር ንኣምላኽ ትሪኦ ኮንካ ማለት እዩ። ንኣምላኽ ክርኢ ዝኽእል ክርስትያን ጉዳዩ ኦሮማይ ኢሉ ክውድቕ ይክእል እዩ። ኣምላኽ ክገብረለይ እዩ። እቲ ዝጀመሮ ነገር ኣምላኸይሲ ክፍጽመለይ እዩ ዝብል ክርስትያን። ኢየሱስ ክርስቶስ ጎይታ እዩ። ኣብ መዝሙር ዳዊት ከምኡ እዩ ዝብል። ከይድና ሓደ ቦታ ክንብለኩም እዩ። ኣነ እንታይ ከም ዝኾነ እቲ ናትኩም ተጀሚሩ ዘሎ ዘይተወድአ ኣይፈልጥን እየ፣ ግን ኣምላኽ ግን ይብለኩም ኣሎ ክፍጽመልኩም እዩ። ኣሜን። ክፍጽመልኩም እዩ። ሃሌሉያ። 138 መዝሙር ዳዊት ጥቕሲ 8 ከምዚ ይብል፣ እግዚኣብሔር ክፍጽመለይ እዩ። ኣሜን። ካልእ ኣሎ ድሕሪኡ ዝቕጽል ኣሎ፣ ግን ሳትሪያ ክንባድል እዩ። እግዚኣብሔር ክፍጽመለይ እዩ። ኣሜን። ናተይ ጉዳይ እኳ እዩ። ነቲ ናተይ ነገርስ ኣምላኽ እንታይ ክገብረለይ? ክፍጽመለይ፣ ክሰርሓለይ። ኣሜን። ተስፋ ኣለኒ ብእግዚኣብሔር። ኣሜን። እዚ ማለት እዩ ተስፋ ክንገብር ኣለና። ሃሌሉያ። ተስፋ እንድሕር ደኣ ሃልዩ ኮይኑ ኣሕዋተይ፣ እቲ ብዙርያና ዘሎ ናይ ዲፕሬሽን ኣትሞስፌር ኣምላኽ ክልውጦ እዩ። ኣሜን። እቲ ናይ በቃ ኦሮማይ ዘብለካ ነገር፣ ኣብ ዙርያኻ ዘሎ ነገር፣ ጸልሚቱ ዘሎ ነገር ኣምላኽ ከርሕቆ እዩ። ኣሜን። ሓጎስ ሓጎስ ክስምዓካ እዩ። ኣሜን። መዘምር ዘምር ክብለካ እዩ። ኣሜን። ዓለል ዓለል ክብለካ እዩ ውሽጢ። ኣሜን። ወሀ ወሀ ክብለካ እዩ። ኣሜን። ዘጉህየካ ነገር ተስፋ ምስ ዘይህሉ እዩ። ኣሜን። ተስፋ ተዘየለ ትሓዝን። ልክዕ ከምዚ ፓስተር ኢማኑኤል ሉና ማለት እዩ። ሰለስተን ፈርኣን ክንደይ እያ ትኾን እታ ሰዓት? ክንደይ እያ ትኾን? ርብዒ ጎደል ንሰዓት? ሰዓት 3። እዚኣ ግን ጽቡቕ እያ ማለት እዩ። ኣትሞስፌር ተለዊጥልና፣ ኣብዚ ናይ ሓጎስ ኮይንና ማለት እዩ። ተስፋ ኣለካ ማለት እዩ። ነተኽ እያ ትኾን፣ ነተኽ ተኾይና ሰዓት 6 ድሕር ልክዕ ኮይና እንታይ ማለት? ኣብ ሓዘን ኣለና ማለት እዩ። የለና ማለት፣ ተስፋ የለን ማለት እዩ። እግዚኣብሔር ይመስገን፣ ኣሜን። ክርስትያን ግን ኩሉ ግዜ ተስፋ ኣለዎ። ሃሌሉያ። ኣብ ካልኣይ ቆሮንቶስ ድማ ከነንብብ ኢና፣ ምዕራፍ 4 ጥቕሲ 18። እምነት ነቲ ዘይረአ ነገር ምርኣይ ካብ ኮነ፣ እቲ ዘይረአ ነገር ከኣ ኣይጠፍእን እዩ ካብ በልናዮ፣ ተስፋና እውን ነቲ ዘይረአ ነገር ምርኣይ እንድሕር ደኣ ኮይና፣ እምበኣር ተስፋና ኣይክጠፍእን እያ ማለት እዩ። ስለዚ ኣብ ውሽጥኻስ ሓደ ፍርሓት ክህልወካ የብሉን። ኦሮማይ ኣነ ተስፋ የብለይን ኢልካስ ክትድምድሞ ትኽእል ኢኻ። እንድሕር እምነት ነቲ ዘይረአ ነገር ምርዳእ ኮይኑ፣ እሞ እምነት ከኣ ነቲ ዘይረአ ነገር ምርኣይ ኮይኑ፣ እቲ ዘይረአ ነገር ከኣ ዘለኣለማዊ ካብ ኮነ፣ ተስፋኻ ከኣ ዘለኣለማዊ እዩ ማለት እዩ። እግዚኣብሔር ይመስገን፣ ኣሜን። ስለዚ ተስፋኹም ኣይክቋርጽን እዩ። ተስፋኹም ንዘለኣለም ክነብር እዩ። ኣሜን። ተስፋኹም ድማ ከሳግረኩም እዩ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ፣ ኣሜን። ኣሜን። ሓደ ካብቲ ኣብ ህይወትኩም እግዚኣብሔር ሕጂ ዝገብሮ ነገር እዚ እዩ ኣሕዋተይ። ካብ ተስፋኹም ዝተላዕለ ኣከባቢኹም ክልወጥ እዩ። ኩነታትኩም ክልወጥ እዩ። ኣሜን። ሓድሽ መልእኽቲ እግዚኣብሔር ክህበኩም እዩ። ኣሜን። ካብቲ ዘለኹምዎ ቦታ ናብ ካልእ ቦታ እግዚኣብሔር ክወስደኩም እዩ። ኣሜን። ራእይ ድማ ክትርእዩ ክትጅምሩ ኢኹም። ነቲ ዝረኣኹምዎ ድማ ክትረኽቡ ኢኹም። ኣሜን። እዚ እዩ እግዚኣብሔር ዝገብሮ ህይወት። ኣሜን። ክብሪ ንኣምላኽ ይኹን። ኣሜን። ኣትሞስፌርኩም ክልወጥ እዩ። ኩነታትኩም ክልወጥ እዩ። ኣሜን። ሓድሽ መልእኽቲ ካብ እግዚኣብሔር ክትቅበሉ ኢኹም። ኣሜን። ዘለኹምዎ ቦታ ገዲፍኩም ናብ ካልእ ቦታ ክትከዱ ኢኹም። ኣሜን። ኣምላኽ ናብ ዝመደበልኩም ቦታ ማለት እዩ። ራእይ ክትርእዩ ክትጅምሩ ኢኹም። ነቲ ዝረኣኹምዎ ድማ እግዚኣብሔር ከትሕዘኩም። ኣሜን። ነቲ ዝረኣኹምዎ ድማ እግዚኣብሔር ናትኩም ከግብረኩም። ኣሜን። ክብሪ ንእግዚኣብሔር ይኹን። ኣሜን። እዚ መልእኽቲ እዩ። ክብሪ ንኣምላኽ ይኹን። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ሮሜ ምዕራፍ 4 ጥቕሲ 21 ድማ እንታይ ገይሩ መሲልኩም? ኣብርሃም እንታይ ገይሩ ብለና ሲ? ሙሉእ ብሙሉእ ነቲ ዝሃቦ ተስፋስ ኣምላኽ ከም ዝገብሮ ሲ ተረዲኡ ነበረ ይብለና። ተስፋ እንታይ ትገብረካ መሲልኩም? ሙሉእ ዝኾነት ምርዳእ ትህበካ። ተስፋ ሲ መርኣይ ናይ ሓቂ ተስፋ ድብዝዝ ዝበለ ነገር ዘይኮነሲ ንጹር ዝኾነ ካብ ኣምላኽ ተቐበሎ ነገር ተርእየካ ኣነጺራ። እግዚኣብሔር ይመስገን፣ ኣሜን። ተስፋ ልክዕ ከምዚ ሚኒኮል እያ። ኣጸቢቑ ነቲ ርሑቕ ዘሎ ነገር፣ ዘይትሪኦ ዘለኻ ነገር ኣቕሪባ ተርእየካ ክኸውን እዩ ትብለካ ድማ። ኣብ ቅድሚ ዓይንኻ መጺኣሲ፣ እወ፣ እዚ እግዚኣብሔር ሓሲብልካ ዘሎ ፕሮጀክት ኣምላኽ ክሰርሖ እዩ። ብርግጽ እምነት እያ ነቲ ሓይሊ ኣምላኽ ተንቀሳቕሶ። ግናኸ ነቲ ፕሮጀክት ግን፣ ነቲ ኣምላኽ መዲብዎ ዘሎ ነገር ግን ተርእየካ ትገብሮ ኣብ ቅድሚ ዓይንኻ ተምጽኦ ግና ተስፋ እያ ማለት እዩ። ኣሜን። ክብሪ ንኣምላኽ ይኹን። ኣብርሃም ማለት ልክዕ ከምኡ እዩ ገይሩ። ነቲ ናይ እግዚኣብሔር ተስፋሲ ኣብ ቅድሚ ዓይንቱ ስለ ዝረኣዮ፣ ተረዲኡ ስለ ዝነበረሲ፣ ካልእ ነገራት ድምፅታት እኳ ተሰምዐ ንዑ ግን ኣይረኣዮን። ነቲ ኣምላኽ ዝሃቦ ተስፋ ግን ተሓቕፎ ከሎ ንርኢ። ተስፋ ክትሓቕፎ ኢኻ። ኣምላኽ ዝበለካ ኩሉ ክትሓቕፎ ኢኻ። ተስፋ ዝገበርካዮ ነገር ዘሎ ክመጽእ እዩ ናብ ህይወትካ። ክብሪ ንኣምላኽ ይኹን። ኣሜን። ንስኻ ጥራይ ነቲ ኣምላኽ ዝበሎ ዘይኮንካ ክትንዕቆ ዘለካስ፣ ነቲ ዓለም ትብሎ ዘላ፣ ነቲ ሰይጣን ዝብሎ ዘሎ ንዑ ንዓቆ። ኣምላኽ ድማ ዝበለካ ኩሉ ክገብረካ እዩ። እግዚኣብሔር ይመስገን። ሃሌሉያ። ብዙሕ ነገራት ኣሎ ዝጸሓፍክዎ፣ ክንሪኦ ድማ ኢና። ግዜ ኣለና። እግዚኣብሔር ይመስገን። ኣብ ያዕቆብ እንድሕር ከይድና ምዕራፍ 1፣ ያዕቆብ ምዕራፍ 1፣ ያዕቆብ ምዕራፍ 1 ከነንብብ ኢና፣ ካብ ጥቕሲ 7 ጀሚርና። ከምዚ ይብል፣ ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከምዚ ዘመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። መብዛሕትኡ ግዜ እቲ ልብና ዝመቓቐል እሞ ኸዓ ከምቲ ዝግባእ ንኣምላኽ ክንኣምኖ ዘይንኽእል ንምንታይ እንድሕር ደኣ ኢልና ኣሕዋተይ፣ ተስፋና ስለ ዘየጽንዓትና እዩ። ወይ ድማ ተስፋና ደው ኣቢላ ንኣምላኽ ክንጽበዮ ስለ ዘይገበረትና እዩ። ከምዚ ክንዳጻሕና ሲ ተስፋ እንታይ እያ ትገብር? ንኣምላኽ ሃዲኣ ጥራይ እያ ትጽበዮ። ኣሜን። ተስፋ ኣቋራጭ መገዲ ይደልን እያ። ወይ ድማ ተስፋ እስኪ እዚኣ እንድሕር ዘይሰለጠትኒ እዚኣ ክገብር ኣይኮነትን ትብል። ተስፋ ሙሉእ ሙሉእ ግን እንታይ እያ ትመስልኩም? ተረዲኣ፣ እወ ኣምላኸይ ክጽበዮ እየ። ዋላ ከማን እቲ ግዜ ይንዋሕ ደኣ እምበር ተስፋ ክገብር እያ ትብል። ኩሉ ግዜ ድማ እንታይ እያ መሲልኩም? ኣብ ህይወትና ተስፋ እንድሕር ደኣ ሃይልና ኮይኑ ጽንዓት ኣብ ህይወትና ክንርኢ ኢና። ጽኑዕ ክርስትያን ተስፋ ዘለዎ ክርስትያን። ዝጸንዐ ህይወት ክህልወና እንደሊ እግዚኣብሔር ይመስገን ተስፋ ንግበር። ኣሜን። ጽኑዕ ዝኾነ ህይወት ክህልወና እዩ። ብንፋስ ኣብ ጽባሕ ዝጋለበጥ ዘይኮነ፣ ዝለዋወጥ ዘይኮነ፣ ጽንዓት ዘለዎ ህይወት ኣብቲ ተስፋ እዩ ዝርከብ ኣሕዋተይ። ስለዚ ተስፋ ድማ ከም ዝኣመሰለ ህይወት ይህበና። ጽኑዕ ልቢ፣ ኣብ እግዚኣብሔር ጥራይ ዝእመን ልቢ፣ ኣቋራጭ መገዲ ዘይደሊ ልቢ፣ ዝጸንዐ ህይወት፣ ዝተሰረተ ህይወት ኣብ ቃል ኣምላኽ፣ ኣብቲ ኣምላኽ ዝሃቦ ህይወት ድሕር ደኣ ንሕና ንእግዚኣብሔር ንጥምቶ ኮይና ኢና ኣሕዋት። እግዚኣብሔር ይመስገን፣ ኣሜን። ግን ከም ዝኣመሰለ ሰብ ዝገርመኩም ሲ ካብ ኣምላኽ ምንም ነገር ክቕበል ኣይክእልን እዩ። ተስፋ ዘይብሉ ሰብ ኣብ እግዚኣብሔር፣ ኣብ ኣምላኽ ተስፋ ዘይገበረ ሰብ፣ ንኣምላኽ ጥራይ ዘይጥምት ሰብ፣ ንኣምላኽ ጥራይ ሃዲኡ ዘይጽበ ሰብ፣ እሞ ኸዓ ካልእ ነገር ተስፋ ዝገብር ወይ ድማ ካልእ ነገር ዝጥምት ሰብ እንድሕር ደኣ ሃልዩ ኮይኑ፣ እዚ ሰብ እዚ ካብ እግዚኣብሔር ክቕበል ኣይክእልን። ኢየሱስ ክርስቶስ ጎይታ፣ ኣሜን። ካብ ኣምላኽ ክንቅበል ንኽእል ኣሕዋተይ፣ ሓንቲ መገዲ ተስፋ ጥራይ ምስ ንሕዝ እዩ። ክልተ መገዲ እንድሕር ደኣ ሒዝና ካብ እግዚኣብሔር ፈጺምና ክንቅበል ኣይክእልና። ኢየሱስ ክርስቶስ ጎይታ፣ ኣሜን። እዚ ብጥቕሲ 6 ከነንብቦ ንኽእል ኢና። ሕጂ ምንጪ ናይ ተስፋ እንታይ ምዃኑ ክንሪኦ ይግባኣና። ምንጪ ናይ ተስፋ፣ ምንጪ ናይ ተስፋ እግዚኣብሔር ባዕሉ እዩ። እስከ በሉ፣ ከምኡ ኢልኩም ጽሓፉ። ምንጪ ናይ ተስፋ እወ እግዚኣብሔር ባዕሉ እዩ። ነቲ ተስፋ ከዓ ብምንታይ ድመንጩ ምስሉ? ከምዚ ክንብሎ ዝጸናሕና ካብ ቃሉ እዩ እግዚኣብሔር ዘመንጭዎ። ኣሜን። ምንጪ ናይ ተስፋ እግዚኣብሔር ባዕሉ እዩ። እቲ ተስፋ ድማ ካብ ምንታይ እዩ ዝምንጩ? ካብ እግዚኣብሔር። ብኻልእ ኣዛርባ እንታይ መሲልኩም? ተስፋ ሲ፣ ሰብ ሲ ብተስፋ ኣይኮነን ከምኡ ኢሉ ዝውለድ። ኣለኹም ሰብ ብተስፋ ኣይትውለድን ኢኻ። ማንም ሰብ ሲ ብተስፋ ዝውለድ የለን። ኣምላኽ እዩ ዝበካ ተስፋ። ኣምላኽ እዩ ዝበካ ተስፋ። ኣብርሃም ንኣብነት ናይ እግዚኣብሔር ተስፋ ፈጺሙ ፈልጥ ነይሩ። ምስ ጸውዖ ኣምላኽ ምስ ተፋለጦ ግን ካብ እግዚኣብሔር ተስፋ ተቐቢሉ። እግዚኣብሔር ይመስገን፣ ኣሜን። ስለዚ ምንጪ ናይ ተስፋ ካብ ኣምላኽ እዩ። ምሳና ዝውለድ ነገር ኣይኮነን። ንኣምላኽ ምስ ተራኸብናዮ፣ ነቲ ምንጪ ተስፋ ዝኾነ ንዑ ምስ ተራኸብናዮ ጥራይ እዩ ተስፋ ንሕና ክንረክብ ንኽእል። እምበኣር እዚ ካብ ኮነ ትጽቢትና ኩሉ ግዜ ካብ ኣምላኽ ይኹነልና። ኣሜን። ናብ ኣምላኽ ንጥበቕ። ንሱ እቲ ተስፋ ካብ ሃበና ንሱ ጥራይ ክፍጽሞ ዝኽእል። ካብ መጀመርያ ክሳብ መወዳእታ ደኣ እምበር ነቲ ሕብረት ክንሕልዎ ይግብኣና እዩ። ሙሉእ ዝኾነ ምትእማን ድማ ኣብ እግዚኣብሔር ክህልወና ኣለዎ። La fede è una forza viva che mira e punta un obiettivo fissato dalla speranza che Dio ci ha dato. ተስፋ ሲ፣ እምነት ሲ እንታይ ኣመሲልኩም? እምነት ነቲ ህያው ዝኾነ ሓይሊ እዩ። ህያው ዝኾነ ሓይሊ እዩ። ነቲ ኣምላኽ ዝሃበካ ተስፋ፣ ነቲ ኣምላኽ ዝሃበካ ተስፋ ንኽትሓቕፎ ትገብረካ እዛ ሓይሊ እዚኣ። ክብሪ ንኣምላኽና፣ ኣሜን። ግና እቲ ተስፋ እንድሕር ደየለ ህይወትካ ግን ከመይ ኢላ እያ እዛ ህያው ዝኾነት ሓይሊ ነቲ ተስፋኻ ትሕቑፈካ? ኣይትሕቑፈካን እያ። ስለዚ ኩሉ ግዜ ተስፋና እንታይ ንግበሮ? ውሽጥና ኣሕዋተይ ንሕድሶ ኢና፣ ነበረታዓዮ፣ ንህብትሞ ኢና። እዚ ምስ ዝኸውን ድማ ነቲ ክንሓቕፎ እንደሊ ዘለና ነገር ክንሓቕፎ ኢና፣ ነቲ ክንሕዞ እንደሊ ዘለና ነገር ክንሕዞ ኢና ማለት እዩ። ኣሜን። ሓደ ነገርና ሕጂ ከም ቤተ ክርስቲያን ደረጃ፣ ከም ቤተ ክርስቲያን ሕብረት ደረጃ ሲ ኣብ እሞርና ክንቆርጾ ዘለና፣ ቤተ ክርስቲያንና ክንሪኣ ከለና ብተስፋ ዓይኒ ንርኣያ። ዕውቲ ቤተ ክርስቲያን እያ። ኣሜን። ራሕቦት ሃዋርያት ቤተ ክርስቲያን ኩሉ ግዜ ክትሪእዋ ከለኹም፣ ክትሓስባ ከለኹም ሲ ክፉእ ኔጋቲቭ ዝኾነ ተስፋ ዘይኮንኩም ነዛ ማሕበር እዚኣ ክትሓስቡላ ክተትፍላ ዘለኹም፣ ነገር ግን ዕውቲ ቤተ ክርስቲያን ምዃና፣ ክትዓቢ እያ፣ ክትባረኽ እያ፣ ንብዙሓት መፈወሲ ክትከውን እያ፣ ንብዙሓት ክትሃንጽ እያ ዝብል ሲ ኣረኣእያን ኣመለኻኽታን ኣብ ኣእምሮና ክህልወና ኣለዎ። ነቲ ዘይንሪኦ ከም ዝብለኩም ጸናሕኩ ክንሕዞ ይንክእል ኢና። ብተስፋ ትሪኦ ነገር ግን እግዚኣብሔር ኣብ ህይወትካ ክገብሮ እዩ። እግዚኣብሔር ይመስገን፣ ኣሜን። ስለዚ ኣሕዋተይ ተስፋ ኣምላኽ ናይ ምንታይ ውጽኢት እዩ? ካብ እግዚኣብሔርን ካብ ቃል ኣምላኽን ዝመጽእ ናቱ ውጽኢት እዩ። እግዚኣብሔር ኣምላኽ ተመስገን፣ ኣሜን። ስለዚ ምስ እግዚኣብሔር ተለኻ፣ ምስ ቃሉ ተለኻ፣ ኩሉ ግዜ ድማ ውሽጥኻ ተስፋ ክህሉ እዩ። ተስፋ ስለ ዘሎ ከዓኒ ነቲ ተስፋ ዝገበርካዮ ነገር ክትርኢ ኢኻ። ስለ ዝረኣኻዮ ድማ ብእምነት ናትካ ክትገብሮ ኢኻ። እግዚኣብሔር ይመስገን። ሃሌሉያ። ሓደ ነገር ኣሎ መሲልኩም። ተስፋ እንታይ ትገብር መሲልኩም? ተስፋ ከምዚ ስለ ኩዕሶ ምስ መጀመርያ ኣብነት ሂበኩም ነይረ። ኩዕሶ ክትጻወት ከለኻ ተስፋ እንታይ ትገብር መሲልኩም? ነቲ ጸወታ፣ ነቲ ኩዕሶ ወይ ድማ ነቲ ጸወታ ንክትጅመር ትገብሮ ተስፋ። ነቲ ኩዕሶ ክትጅመር ትገብሮ። ጎል ትእቱ ግን መን እያ? እምነት እያ፣ ሓቂ ድዩ? እምነት እያ ጎል ትእቱ። ጎል ትእቱ መን እያ ኩሉ ግዜ? እምነትና እያ። ጎል ትእቱ ወይ ድማ ናብ ዓወት ተብጽሓና ማለት እዩ። ምኽንያቱ ንዓለም ዝስዕራ መን እዩ? እቲ እምነት ዘላቶ፣ ሓቂ ድዩ? እቲ ዝኣምን እዩ ንዓለም ክስዕራ ዝኽእል። ግን ተስፋ እንታይ ትገብር መሲልኩም? ክንሳተፍ፣ ክንጻወት፣ እግዚኣብሔር ይመስገን፣ ኣሜን። ክንቃለስ እንታይ ትገብር መሲልኩም? ትድርኸና፣ ትደፍኣና ማለት እዩ። ተጀመረና ማለት እዩ። እቲ ነገር ከዓ ምስ ተጀመረ ከዓ እግዚኣብሔር ይመስገን፣ እምነት ድማ እንታይ ትገብር? ጎል ትእቱ ማለት እዩ። ብእምነት ከዓኒ ሸቶና ንወቅዕ ማለት እዩ። ኣሜን። እግዚኣብሔር ኣሕዋተይ ነቲ ጀሚርዎ ዘሎ ብህይወትና ክፍጽመልና እዩ። ኣሜን። ኣሜን። ብስም የሱስ ክርስቶስ ኣይክትወድቕን ኢኻ። ኣሜን። ብስም የሱስ ክርስቶስ ኣብ ማእከል መገዲ ክትተርፍን ኢኻ። ኣሜን። እቲ ኣምላኽ ኪዱ ዝበለካ ፍጻሜኻ ክትበጽሕ ኢኻ። ኣሜን። እግዚኣብሔር ይመስገን። ኣሜን። ኣነስ ከበሉ ኣሜን። ህያው ተስፋ ሒዘ ዝመላለስ እየ። ኣሜን። ኣብ ቲቶስ ከኣ ከነንብቦ ኢና። ኣብ ቲቶስ ምዕራፍ 1 ጥቕሲ 2 እንታይ መሲልኩም? በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት ይብል። ኣምላኽ ዘተስፈዎ ናይ ዘለኣለም ህይወት ኣይሕሱን እዩ። ዘይሕሱ ኣምላኽ ስለ ዝኾነ፣ ንሕና እምበኣር ነዚ ኣምላኽ እዚ ክንእመኖ ይከኣለና እዩ። ኣሜን። ነዚ ዝበሎ ናይ ዘለኣለም ህይወት ሲ ኣብ ሰማይ ከድና እውን ከም ንሪኦ፣ ሕጂ ኣብዚ ምድሪ ኮንና ብተስፋ ኢና ንጽበዮ ዘለና። ስለዚ እምበኣር ኣሕዋተይ፣ ከምኡ ድማ ነቲ ኣብዚ ምድሪ እዚ ድማ ክንልወጥ እንደልዮ ዘለና ነገር ኣብ ህይወትና ብተስፋ ንጸበዮ እሞ እግዚኣብሔር ከኣ ክልውጠና እዩ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ልክዕ ከምቲ ሰበይቲ ብዘይ ሰብኣይ ክጠንስ ዘይትኽእል፣ ከምኡ ድማ እግዚኣብሔር ይመስገን እቲ እምነትና እግዚኣብሔር ይመስገን ብዘይ ተስፋ ምንም ዋጋ የብሉን፣ ትርጉም የብሉን። ዋላ ሓያል ይኹን፣ ዋላ ብርቱዕ ይኹን እምነትና፣ እቲ ተስፋ እንድሕር ደየለ ግና ዝውለድ ነገር፣ ዝፍጠር ነገር የለን። እዚ ስለ ዝኾነ እምበኣር እንታይ ንግበር? ተስፋ ይሃልወና ኩሉ ግዜ። ኣሜን። ኣብ ዕብራውያን ድማ ከነንብብ ኢና። ናይ መጨረሽታ እዚ ሓሳብ ርኢና ክንውድእ ኢና። ዕብራውያን ምዕራፍ 6። ዕብራውያን ምዕራፍ 6 ካብ ጥቕሲ 15 ከነንብብ ኢና። ዕብራውያን ምዕራፍ 6 ጥቕሲ 15። በተን ኣምላኽ ክሕስወለን ዘይከኣለ ክልተ ነገር ዘይልወጣ ነገር ጌርና፣ ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና፣ ኣብ ቅድሜና ኣላ፣ እንታይ ኣላ ኣብ ቅድሜና? ተስፋ ኣላ። ንዓ እንታይ ክንገብር ኢና? ክንሕዛ ንማጠር ኣለና። ብርቱዕ ምጽንናዕ ክንረክብ ኢና። ኣሜን። ብርቱዕ ምጽንናዕ እንታይ ክንገብር ኢና? ክንረክብ ኢና። ነዚ ምጽንናዕ እዚ ግን ዘበርትዖ መን እዩ? እታ ተስፋና እያ። ኣሜን። ብርቱዕ ዝኾነ ምጽንናዕ ክንረክብ ኢና። ተስፋና ድማ እያ ተበርትዖ። ብርቱዕ ምጽንናዕ ክንረክብ ኢና። ንሳ ድማ እዛ ተስፋ እዚኣ እያ፣ ረኣይዋ። እሳ ድማ እዛ ተስፋ እዚኣ ከም መልህቅ ነፍሲ ድልድልትን ጽንዕትን እያ እሞ፣ ናብቲ የሱስ ከም ማዕረግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እትእትወና ተስፋ ኣላትና። ኣሜን። እግዚኣብሔር ይመስገን። ኣሜን። ኣሜን። ስለዚ ኣብ መጨረሽቱ እዚ ክኾን እዩ ኣብ ህይወትና። ናብቲ ውሽጢ መጋረጃ ክንኣቱ ኢና። ኣብ መጨረሽታ እግዚኣብሔር ይመስገን ናብዚ ትእቱ ተስፋ ከም ዘላትና ቃል ኣምላኽ ይነግረና ኣሎ። እዛ ተስፋ እዚኣ ድማ ይብለና ኣሎ። ልክዕ ከምዚ ንመርከብ ማዕበል መጺኡ ንኸይወስዳ ዝሕዞ መልህቅ፣ ከምኡ ድማ እያ እዛ ናትና ተስፋ፣ ተጽንዓና ተስፋ እያ። ተስፋ ኣምላኽ ሲ ልክዕ ከምቲ እምነት ኣብ እግዚኣብሔር ትስርተና፣ ተስፋ ኣምላኽ ድማ ከም መልህቅ ኮይና እንታይ ትገብር መሲልኩም? ማዕበል ኣብ ዝመጻሉ ግዜ ብተስፋ ኣምላኽ ክንብርትዕ ንኽእል ኢና። ብተስፋ ኣምላኽ ከይተናወጽና ክንመላለስ ንኽእል ኢና። ምኽንያቱ እታ ተስፋ ኣምላኽ ሓደ ነገር እያ ተረድኣና። ኣምላኽ ንማሕላኡ ኣይልውጦን እዩ። ኣምላኽ ነቲ ዝሃቦ ተስፋ ኣይሕሱን እዩ። ኣምላኽ ከምቲ ዝበሎ ከምኡ ዝገብር እዩ እንዳበለሲ እታ ተስፋስ ድምፂ ትህበና። እግዚኣብሔር ይመስገን። ኣብ ውሽጥና ሲ ሓደ መቓልሕ ኣለዋ እታ ተስፋ እቲኣ። እግዚኣብሔር ዝበሎ ክገብሮ እዩ ትብለና። እዛ ተስፋ እዚኣ ሲ ነቲ ዝኸበረ ነገር ተርእየና። ካብቲ ምድራዊ ነገር ሲ ኖኖ ሰማያዊ ነገር ድማ ኣሎ እዩ። ናብ ውሽጢ መጋረጃ ዘእትወና ተስፋ ኣሎ እዩ። ናብቲ ክቡር ቦታ ዘእትወና ተስፋ ኣሎ እዩ። ብሉጽ ዝኾነ ነገር ኣሎ እዩ ክንሪኦ ዘለና፣ ክንሕዞ ዘለና። በዚ ተስፋ እዚ ግን ክንመላለስ ይግባኣና እዩ። እዛ ተስፋ እዚኣ ትብለና ኣሎ፣ ብርቱዕ ምጽንናዕ ኣለዋ። ስለዚ ኣሕዋተይ ምጽንናዕ ትደልዩ ኣለኹም? ኣሜን። ልዕሊ ኩሉ ሰብ ኣይኮነን ክህበኩም ዝኽእል። ተስፋ ኣምላኽ ኣብ ውሽጥኹም እንተሎ ዓቢ ምጽንናዕ ክትህልወኩም ይኽእል እዩ። ዝኾነ ይኹን ነገር ይምጻእ ኣብ ህይወትኩም፣ ተጸናኒዕኩም ክትመላለሱ ትኽእሉ ኢኹም። ብዓቢ ምጽንናዕ ክትመላለሱ ትኽእሉ ኢኹም። እምበኣር ተስፋ ኣብ እግዚኣብሔር ንግበር። ትጽቢትናስ ኣብ እግዚኣብሔር ንግበር እሞ፣ ነገራትና ተለዊጡ ክንርኢ ኢና። ሓደ ባርጢሞስ ዝበሃል ሓደ ግዜ ነጊረኩም እየ፣ ሓቂ? ባርጢሞስ እንታይ እዩ ገይሩ መሲልኩም? እምነት ጥራይ ኣይኮነ ኣሚኑ፣ ወዲ ዳዊት ኣድሕነኒ ጥራይ ኣይኮነ ኢልዎ። ግን ምልክት ናይቲ ዝነበሮ ኣብ እግዚኣብሔር ተስፋ እሞ ኸዓ እታ መዓልቱ ኣምላኽ ከም ዝበጽሖ ይፈልጥ ስለ ዝነበረ እንታይ ገይሩ መሲልኩም? ነቲ ዝነበሮ ባርኖስ ደርብዮ ይብለና። ድሕር ደጊም እዚ ባርኖስ እዚ ኣነ እንታይ ኣይገብርን ኣይክለብሶን እየ። ድሕር ደጊም ከም ዝነበርኩ ኮይነ ኣይክመላለስን እየ። ለውጢ ብህይወተይ ክመጽእ እዩ። ከምዚ ሕጂ ዝነበርኩ ክሳብ ሕጂ ከምዚ ኢለ ነቢረ ኣለኹ፣ ዕውር ኮይነ ነቢረ ኣለኹ። ሕጂ ግን በቃ እግዚኣብሔር ይመስገን ተስፋይ ዝጭብጠሉ ግዜ መጺኡ ኣሎ። እንታይ ክገብር ከሎ ባርኖሱ ደርብዩሲ ናብ የሱስ ክርስቶስ ከይዱ። እዚኣ ድማ ትመስል ናብቲ ውሽጢ መጋረጃ ናብ ክርስቶስ እተቕርቦ ተስፋ ረኺቡ ኣሕዋተይ። ቀሪቡ ድማ እግዚኣብሔር ይመስገን። ስለ ዝጨደረ ብእምነት፣ ስለ ዝጸውዐ ብእምነት ድማ የሱስ ከኣ ሰሚዕዎ። ኣምጽዎ ናባይ ኢልዎ። ከይዱ ከኣ እግዚኣብሔር ይመስገን። ተራኺብዎ ከኣ ንየሱስ ክርስቶስ። እቲ ድሌቱ ዝነበረ ኣዒንቱ ክኽፈት ጥራይ ኣይኮነን። ንየሱስ ክርስቶስ እውን ርእይዎ ኣሕዋተይ። ንየሱስ ክርስቶስ እውን ክርእዮ ክኢሉ። ኣብታ ቃል ከይድኩም ድሕሪ ኣንቢብኩሞ እንታይ ይብልሲ? ኣብቲ መገዲ ድማ ንየሱስ ተኸተሎ ይብለና። ሕጂ ደኣ ተስፍኡ ረኺቡ ናይ ተስፋ ክብሪ የሱስ ክርስቶስ ርእይዎ እንድዩ። ካልእ ዝደልዮ ተስፋ የብሉን። ንየሱስ ክርስቶስ ድማ ተኸቲልዎ። እምበኣር ኣሕዋተይ ኣብ ህይወትኩም ድማ ክሳብ ሕጂ ተጠኒሱ፣ ነገር ግን እቲ ጥንስኹም ልክዕ ከምዚ ኣቦርቲሮ ዝኾነ ነገር ድሕሪ ደጊም ዝጠንስዎ ኣቦርቲሮ ኣይክኸውን። ኣሜን። ክትወልድዎ ኢኹም፣ ክትርእይዎ ድማ። ኢየሱስ ክርስቶስ ጎይታ እዩ። ኣሜን። ከምዚ ጴኒኤል ድሕሪ ክንደይ ዝመጸት ማለት እዩ። ኣሜን። እሞ ኸዓ ክትውለድ ዝኸኣለት ተስፋ ኣይቆረጹን፣ እግዚኣብሔር ይመስገን። ኣሚኖም ተጸብዮም ሓቂ ዶ? ኣብ መወዳእትኡ ኸዓ ነቲ ደልዮምዎ ዝነበሩ ኸዓ ክጭብጥዎ ክኢሎም ማለት እዩ። ነቲ ዘይርእይዎ ዘለዉ ነገር ናብ ዝረአ ኣምጺኦሞ ኣሕዋት። ተስፋ ድማ ከምኡ እያ። ልክዕ ከምዚ ክንብሎ ዝጸናሕና እዩ። ዘይረአ ነይሩ፣ ኣይነበረትን፣ ግን ሕጂ ግን ንሪኣ ኣለና፣ ንሪኦ ኣለና፣ እግዚኣብሔር ይመስገን። ክብሪ ንኣምላኽና፣ ኣሜን። ክልተ ነገር ተራኺቡ ነዚኣ ነገር እዚኣ ኣምጺዋ ኣሎ ማለት እዩ። እምነትና ኸዓ ከምኡ እዩ። ምስ ተስፋ ከተራኸብ ከሎ ምስ ኣምላኽ ዝሃበና ተስፋ ነቲ ንደልዮ ዘለና ድማ ክንጭብጦ ክንሕዞ ንኽእል። ስለዚ ብተስፋ ኣምላኽ ውሽጥና ኩሉ ግዜ ይምላእ ኣሕዋተይ። ምስ እግዚኣብሔር ምስ ተስፋና ዝኾነ ከዓኒ ሕብረት ይሃልወና። እቲ ሱር ምስቲ ማይ ተተራኺቡ ኩሉ ግዜ ተስፋ ኣለዎ፣ ህይወት ኣለዎ። እቲ ጨንፈር ካብቲ ጉንዲ እንድሕር ደይተፈልየ ኩሉ ግዜ ክፈሪ ይከኣል እዩ ማለት እዩ። ተስፋ የብለይን ዝብል ክርስትያን የለን። እግዚኣብሔር ይመስገን። ኣሜን። ሃሌሉያ። ኣሜን። ኣሜን። ስለዚ ኣሕዋተይ ተስፋ እግዚኣብሔር ይህበና እዩ፣ ሓቂ ዶ? ኩሉ እቲ ዝሃበና ድማ ኣብ ህይወትና ተፈጺሙ ክረአየና። ኣሜን። ኩሉ እቲ ዝሃበና ኣብ ህይወትና ተፈጺሙ ክረአየና። ኣሜን። የሱስ ክርስቶስ ጎይታ እዩ። ኣሜን። ንኣብነት እግዚኣብሔር እንታይ ኢልና? ነዊሕ ዕድመ ኣነ ከጽግበካ ኢልና። ስለዚ ተስፋ ትገብርዎ ቀልጢፍኩም ብጉብዝናኹም ክትሞቱ ኣይኮነን። ኣሜን። ተስፋ ሂቡ እግዚኣብሔር ነቲ ዝኣመነ ከምኡ ክኾነሉ እዩ። ኣሜን። ነዊሕ ዕድመ እግዚኣብሔር ከጽግቦ እዩ። ኣሜን። ክብሪ ንኣምላኽ ይኹን። እተን እግዚኣብሔር ዝቖጸረን መዓልታትካ ንሳተን ክትፍጽመን ኢኻ፣ እግዚኣብሔር ይመስገን። ኣሜን። ተኣሚንካዮ ግና እዚ ተስፋ እዩ። ኣሜን። እቲ ዝኣመነ ተስፋ ኸዓ እግዚኣብሔር ክገብረሉ እዩ። ኣሜን። ድሕር ደጊም ኢሉ ኸዓ ድሕር ደኣኒ ንዓይ ኣገልጊልኩም ነተተኣዚዝኩምን ኢሉ ኸዓ እግዚኣብሔር ከዓ ካብ ማእኸልኩም መኻን ዘበለ ሰብኣይን ሰበይትን ኣይክህሉን ኢልዎም እግዚኣብሔር። እዚ ተስፋ እዩ። ተኣሚንካ ከምኡ ክትከውን ኢኻ፣ መኻን ኣይክትከውን ኢኻ። እምነት ኣለካ እዩ ግና እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ። ኣሜን። ኣሜን። ስለዚ ኣነ እግዚኣብሔር ኣምላኽካ ፈዋሲ እዩ። እዚ ተስፋ እዩ። ነቲ ዝኣመነ ድማ እቲ ሓሚሙ ዘሎ ክፍወስ እዩ። እቲ ተስፋ ተኣሚንካዮ ማለት እዩ። እግዚኣብሔር ብዙሕ ተስፋ ኣሎ ኣብ ቃሉ ዝሃበና ኣሕዋት። ግን ከምቲ ዝኣመንካዮ ክንዱ መጠን እግዚኣብሔር ክሰርሕ ዝኽእል። ከምቲ ዝተጸበኻዮን ተስፋ ዝገበርካዮን ክንዱ መጠን እዩ ድማ እግዚኣብሔር ነቲ ዘርኣኻዮ ነገር ከጨብጠካ ዝኽእል ማለት እዩ። ስለዚ ሎማዓንቲ ጎይታ ብለካ ኣሎ፣ ብተስፋ ርአ። ኣሜን። ኣዒንትኻ ይዓወር። ሃሌሉያ። ኣሜን። ኣዒንትኻ ይከፈታ። ተስፋ ድማ ገና ኣሎካ። ኣሜን። ተስፋኻ ድማ ክኸውን። ሃሌሉያ። ኣሜን። እግዚኣብሔር ይመስገን። እስካብ ዘለና ኮይና ከነመስግን ኢና ንጎይታ። ሃሌሉያ። እግዚኣብሔር ሆይ ስለ ተስፋኻ ነመስግነካ ኣለና። ኣቦ ስለ ተስፋኻ ንባርኸካ ኣለና። ብተስፋኻ ንህዝብኻ በዛ መዓልቲ እዚኣ ክትመልኦ ስለ ዝፈተኻ ጌታ ሆይ ተመስገን። ሕጂ እውን ናይ ነፍሲ ወከፍ ናይ ተስፋ ቃል ጌታ ሆይ ዝሃብካና ኣብ ህይወትና ተፈጺሙ ስለ ንሪኦ ጌታ ሆይ ተመስገን። ሕጂ እውን መንፈሳዊ ኣዒንትና ብተስፋኻ ስለ ዝኸፈትካዮ ጌታ እግዚኣብሔር ሆይ ኣመስግነካ ኣለና። ብእምነት እውን ስለ ንቕበሎ ኣብ ህይወትና እውን ተፈጺሙ ስለ ንሪኦ እግዚኣብሔር ሆይ ንባርኸካ ኣለና። ምስቲ ህያው ዝኾነ እግዚኣብሔር ምሳኻ ሕብረት ስለ ዘለና፣ ምሳኻ ስለ ተኣሳሰርና፣ ኣባኻ እግዚኣብሔር ኣቦ እንሆ ስለ ተኣሰርና እውን ጌታ ሆይ ተስፋና ስለ ዘይቁረጽ ተመስገን። እቲ ትጽቢትና ከንቱ ስለ ዘይከውን ጌታ ሆይ ተመስገን። ዓስቢ ካባኻ ስለ ንቕበል ጌታ ሆይ ተመስገን። ግብርና ዓስቡ ስለ ዝረክብ፣ ተስፋና ዓስቡ ስለ ዝረክብ እግዚኣብሔር ሆይ ስለዚ እውን የመስግነካ ኣለኹ። ሕጂ እውን ዝሞተ ነገር ህይወት ስለ ዝረክብ ተመስገን። ተቐቢሩ ኦሮማይ ዝተባህለ ነገር ስለ ዝትስእ ጌታ ሆይ ኣመስግነካ ኣለኹ። ነቲ እግዚኣብሔር ኣቦ ብተስፋ ዝተረዳእናዮ ነገር፣ ብእምነት ዝተረዳእናዮ ነገር ክንጭብጦ ኣብ ህይወትና ስለ ትገብረና እውን ጌታ ሆይ የመስግነካ ኣለኹ። ሕጂ እውን ስለቲ ናይ ኣሕዋተይ ጉዳይ ይጽሊ ኣለኹ። ጉዳዮም ኩሉ እግዚኣብሔር ሆይ ህይወት ስለ ዝረክብ ተመስገን። ኣብ ህይወቶም ጌታ ኦሮማይ ዝበልዎ ነገር ከም እንደገና ብተስፋ ስለ ዝቕጸለ መስግነካ ኣለኹ። ብተስፋ ናብ መፈጸምታ ስለ ተብጽሖ ጎይታ ነመስግነካ ኣለና። እነሆ እግዚኣብሔር ኣምላኸይ ክፍጽመለይ ተባሂሉ ከም ዝጸሓፈ ጌታ ሆይ ስለ ትፍጽመልና እግዚኣብሔር ሆይ ተመስገን። እስከ ኣሕዋተይ በልዎ እስከ ንጎይታ ስለ ትፍጽመለይ ኣመስግነካ ኣለኹ እስከ በልዎ። ስለ ትፍጽመለይ እቲ ናተይ ጉዳይ ስለ ትገብሮ ኣመስግነካ ኣለኹ በልዎ እስከ። እቲ ኣባይ ዝጀመርካዮ ስለ ትፍጽሞ እግዚኣብሔር ሆይ ኣመስግነካ ኣለኹ። ዝሕጉሰኒ ተስፋ ስለ ዝመልኣኻኒ ተመስገን። ሓይሊ ዝህበኒ ተስፋ ስለ ዝመልኣኻኒ እግዚኣብሔር ሆይ ኣመስግነካ ኣለኹ እስከ በልዎ። ሃሌሉያ፣ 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 ሃሌሉያ። ንመጻኢየይ ተስፋ ኣሎ፣ ንሕጂ ተስፋ ኣሎ፣ ክሳዕ ሞተይ ተስፋ ኣሎ፣ ኣብዛ ምድሪ ክሳዕ ዘለኹ ተስፋ ኣለኒ እሞ ጎይታ ኣመስግነካ ኣለኹ እስከ በልዎ። ሃሌሉያ። ሬቦ ሳንታላቦ ያባራጌዳ ቦሴ። እግዚኣብሔር ሆይ ነመስግነካ ኣለና። ተስፋ ስለ ዘለና ተመስገን። ኣብ ጥዕናና ተስፋ ስለ ዘለና ተመስገን። ኣብ ኣገልግሎትና ተስፋ ስለ ዘለና ተመስገን። ኣብ ልዕሊ ቤተሰብና ተስፋ ስለ ዘለና እግዚኣብሔር ሆይ ነመስግነካ ኣለና። እመን እሞ ንስኻን ቤትካን ክትድሕን ኢኻ ተባሂሉ ከም ዝጸሓፈ፣ እዚ ተስፋ እዚ ተፈጺሙ ስለ ንሪኦ፣ እቶም ዘይደሓኑ ቤተሰብና ስለ ዝድሕኑ ተመስገን። እዚ ተስፋ እዚ ስለ ተውርሰና እግዚኣብሔር ሆይ ነመስግነካ ኣለና። ሃሌሉያ። ፈተውትና ስለ ዝድሕኑ ተመስገን። እቶም ክድሕኑ ዘይመስሉ ቤተሰብና እግዚኣብሔር ሆይ ስለ ተድሕኖም ስለ ትበጽሖም ጎይታ ነመስግነካ ኣለና። ሃሌሉያ። ክብሪ ንስምካ ይኹን ጌታ እግዚኣብሔር ሆይ። ዝሃብካያ ተስፋ ከም ዝፍጸም ሕጂ እውን ንኣምን ኣለና ጌታ ሆይ። ብናይ ተስፋ ኣዒንቲ ጌታ ሆይ ነቲ ዝሃብካና ቃል ንሪኦ ኣለና። ሃሌሉያ። እስከ ኣሕዋተይ እሪኦ ኣለኹ እንዳበልኩም እስከ ንእግዚኣብሔር ኣመስግንዎ። እሪኦ ኣለኹ፣ ነዚ ዝሪኦ ዘለኹ ድማ ክወርሶ እየ። ነዚ ዝሪኦ ዘለኹ ድማ ክፍጸመለይ እዩ። ሃሌሉያ። ራቦስ ሳንታላቦ ያባራጌዳቦስ ኤክሌቦረጌዳባሴ። የስ፣ ሃሌሉያ። እስኪ በልዎ እስከ ንጎይታ፣ እዛ ዓመት እዚኣ ከይተፈጸመት ኮላ፣ ነዛ ዓመት ዘዳለኻለይ ተስፋ ኩሉ ክፍጸም እዩ ጎይታ፣ ክፍጸም እዩ ጎይታ፣ ክፍጸም እዩ ጎይታ። የስ፣ ኣብዘን ተሪፈን ዘለዋ ክልተ ኣዋርሕ፣ እንሆ እግዚኣብሔር ሆይ ዝበልካዮ ኩሉ ክፍጸም እዩ፣ ዝበልካዮ ኩሉ ክኸውን እዩ። ሌቦ ሻንታ ላቦ ረጌዳ ባራጌዳ ቦሴ፣ ሌኮስ ፔክ ሌቦ ያባራጌዳ ቦስ ኣንታ ላቦ ረጌዳ ባራጌዳ ባሴ። ኣብቲ ተስፋ ዘይብሉ፣ እንሆ፣ ሃሌሉያ። ብተስፋ ኣመነ ተባሂሉ ከም ዝጸሓፈ ጌታ ሆይ፣ ብተስፋ፣ ብተስፋ፣ ብተስፋ ሕጂ እውን ዝኣምን ህዝቢ ስለ ዘለካ ተመስገን። እዛ ማሕበር እዚኣ ጌታ ሆይ ብተስፋ ክትርኢ ስለ ዝኸኣለት ኣመስግነካ ኣለኹ። እዛ ማሕበር እዚኣ እግዚኣብሔር ኣዒንታ ስለ ዝኸፍታ የመስግነካ ኣለኹ። እነሆ እዛ ማሕበር እዚኣ እትበዝሕ ማሕበር ስለ ዝኾነት ተመስገን። እትባረኽ ማሕበር ስለ ዝኾነት ተመስገን። እተስፋሕፍሕ ማሕበር ስለ ዝኾነት ተመስገን። ዶባታ ስለ ዝሰፍሕ እግዚኣብሔር ሆይ ተመስገን። እነሆ ሕጂ እውን ብተስፋ ንርኢ ኣለና ጌታ ሆይ። ብዙሓት ክድሕኑ ንርኢ ኣለና። ብዙሓት ክፍወሱ ንርኢ ኣለና። ብዙሓት እግዚኣብሔር ኣቦ ዕረፍቲ ክረኽቡ ንርኢ ኣለና። ብዙሓት ክድሕኑ ንርኢ ኣለና እግዚኣብሔር ሆይ። ሕጂ እውን ብተስፋ ጌታ ሆይ ስለዛ ማሕበር እዚኣ ጽቡቕ ነገር ተርእየና ስለ ዘለኻ ጎይታ ነመስግነካ። ሰናይ ነገር ተርእየና ስለ ዘለኻ ጎይታ ነመስግነካ ኣለና። ሃሌሉያ። ሬቦ ሳንታ ላቦ ያባራ ጌዳ ቦስ ሌቦ ረጌዳ ባስ። ሌቦ ረጌዳ ባራ ጌዳ ቦስ ኣንታ ላቦ ረጌዳ ባራ ጌዳ ባስ። ኣሜን ጌታ እግዚኣብሔር ሆይ ሃሌሉያ። እስኪ ሕጂ ኣሕዋተይ ረኣይዎ እስከ፣ ረኣይዎ እስከ እግዚኣብሔር ይመስገን። እቲ ዝድግፈኩም ሰብ ክመጽእ ከሎ እስከ ረኣይዎ። እቲ ዝድግፈኩም ብጻይ መጺኡ ክድግፈኩም ከሎ እስከ ረኣይዎ። ሃሌሉያ። እቲ ክትሓቕፍዎ ዘለኩም በረኸት ክትሓቕፍዎ ከለኹም እስከ ይረኣኹም በዚ ሰዓት እዚ። ሃሌሉያ። ራቦ ሳንታ ላቦ ያባራ ጌዳ ቦስ። የስ፣ የስ፣ ራእይና ይጸብቕ ጌታ እግዚኣብሔር ሆይ። ራእይና ይጸብቕ ብኢየሱስ ክርስቶስ ስም ኣቦ ይጽሊ ኣለኹ። ከንቱ ዝኾነ ራእይ በዚ ሰዓት እዚ ይነቐል in the name of Jesus። ተስፋ ዝቆርጽ ራእይ ኩሉ ይነቐል ብጎይታ ብኢየሱስ ክርስቶስ ስም። ካባኻ ዘይኮነ ሕልሚ ኩሉ ብኢየሱስ ክርስቶስ ስም ይነቐል። ካብቲ ጽሑፋት ዘይመንጭወ፣ ካብቲ ቃል ዘይመንጭወ፣ ካባኻ ዘይመንጭወ ኩሉ እግዚኣብሔር ሆይ ሕልሚ ብኢየሱስ ክርስቶስ ስም ተሰብረ ይኹን። ብኢየሱስ ክርስቶስ ስም ዝወደቐ ይኹን። ካባኻ ዘይኮነ እግዚኣብሔር ሆይ ተስፋ ዘቑርጽ ኩሉ ራእይ ናይ ጸላኢ ብኢየሱስ ክርስቶስ ስም ዝወደቐ ይኹን ጌታ ሆይ። ኣሜን ጌታ እግዚኣብሔር ሆይ። ሃሌሉያ። ራእይ ኣምላኽ ስለ ዝተቐበልና ተመስገን። ራእይኻ ስለ ዝተቐበልና ተመስገን። ተስፋ ስለ ዝበዝሓልና ጎይታ ነመስግነካ ኣለና። ኣቦ ክብሪ ንህበካ ኣለና። ሃሌሉያ። ሕጂ እውን እዚ ዝተነግረና ቃል ጌታ ሆይ 30፣ 60፣ 100 ኣብ ህይወትና ስለ ዝፈሪ ተመስገን። ምሳና ተወሃሂዱ ሓደ ኮይኑ ስለ ዝጠቕመና እውን እግዚኣብሔር ሆይ ነመስግነካ ኣለና። ነቶም ዘይመጹ ኣሕዋትና ድማ ኣብቲ ዘለዉ ንስኻ ክትባርኾም እግዚኣብሔር ሆይ መንፈስካን በረኸትካን ኣብ ልዕሊኦም ክኸውን ብኢየሱስ ክርስቶስ ስም ንጽሊ ኣለና። ጎይታ ናይ ጽባሕ ፕሮግራምና ተረከቦ ጌታ ሆይ። ነቲ ካብ ቪክቶርያ መጺኡ ዘገልግለና ፓስተር እውን እግዚኣብሔር ሆይ ሓይልኻን መንፈስካን ምስኡ ክኸውን ንጽሊ ኣለና። ካባኻ ተቐቢሉ ስለ ዝዛረበና ጎይታ ተመስገን። እንሆ ካባኻ ዝኾነ መልእኽቲ ስለ ዘመሓልፈልና ተመስገን። ሕጂ ንጽሊ ኣለና ትንቢታዊ ዝኾነ ቃል እግዚኣብሔር ሆይ ጽባሕ እውን ክልቀቕ ብኢየሱስ ክርስቶስ ስም ኣቦ ንጽሊ ኣለና። እግዚኣብሔር ሆይ ኣትሞስፌር ዝልውጥ፣ እንሆ ኩነታት ዝልውጥ፣ ሃዋሁ ዝልውጥ፣ እግዚኣብሔር ሆይ ሓድሽ ሬማ ዝኾነ መልእኽቲ ቃል ካባኻ ክመጽእ ብኢየሱስ ክርስቶስ ስም ኣቦ ንጽሊ ኣለና። ኣሜን። ንህዝብኻ እውን ስለ ትበጽሖ ጎይታ ተመስገን። ኣሜን። ንህዝብኻ ሓድሽ ነገር ስለ ትገብረሉ ጎይታ ኣመስግነካ ኣለኹ። ኣሜን። ጽባሕ እውን ናይ ፈውሲ መዓልቲ ትኹን፣ ናይ ተኣምራት መዓልቲ ትኹን፣ ናይ በረኸት መዓልቲ ትኹን፣ ናይ ምስግጋር መዓልቲ ክትከውን፣ ኣሜን። ንባርያኻ እውን ብፍሉይ ክትጥቀመሉ ጎይታ ንጽሊ ኣለና። ኣሜን። ብኽብሪ ክትጥቀመሉ ጎይታ ንጽሊ ኣለና። ኣሜን። ብኢየሱስ ክርስቶስ ምስ ኣንደበቱ ስለ ዝኸውን ተመስገን። ኣሜን። ምስ ኣእዳዉ ስለ ትኸውን ተመስገን። ኣሜን። እግዚኣብሔር ሆይ፣ ሃሌሉያ፣ ዘዳለኻና ንጽባሕ ኩሉ ብዘይተረፍ ስለ ዝልቀቕ ጎይታ ነመስግነካ ኣለና። ኣሜን። ስለዚ ምሸት እዚ ጌታ ሆይ ተመስገን። ኣሜን። ኣብዛ ጽባሕ እንሆ ዝጠቕመና ትምህርቲ ትህበና ዘለኻ ተባረኽ። ኣሜን። ዝሃንጸና ትምህርቲ ስለ ትህበና ዘለኻ ተመስገን። ኣሜን። ንዓኻ ባህ ዘብል ኣገልግሎት፣ ንህዝብኻ ድማ ዝሃንጽ ኣገልግሎት ስለ ዝሃብካና ተመስገን። ኣሜን። ንሰብ ዝሕጉስ ዘይኮነስ ንዓኻ ዝሕጉስ ኣገልግሎት ስለ ዝሃብካና፣ ንዓኻ ዝሃንጽ ዘይኮነስ ንሰብ ዝሃንጽ ኣገልግሎት ስለ ዝሃብካና እግዚኣብሔር ሆይ ነመስግነካ ኣለና። ዝጠቅም ዘበለ ትምህረና ስለ ዘለኻ፣ ኣሜን። ዝጠቅም ዘበለ ስለ ዘይከላእኻልና፣ ምኽሪ ኣምላኽ ስለ ዘይሓባእኻያ ካባና፣ ምኽርኻ ስለ ዘይሓባእኻያ ካባና ጎይታ ነመስግነካ ኣለና። ኣሜን። ስለ ኩሉ ነገር ክበር ተመስገን። ለይትና ሕለፎ ጎይታ፣ ለይትና ሕለፎ እግዚኣብሔር። ድቃስና ብኣኻ ይጥዓም። ዕረፍቲ ይኹነልና እግዚኣብሔር። ኣሜን። ብተስፋኻ እውን እግዚኣብሔር ሆይ እንዳሓሰብና ስለ ንድቅስ ነመስግነካ ኣለና። ተስፋኻ እንዳሓሰብና እንዳተሓጎስና ባህ ኢሉና ከም ስብሒ እግዚኣብሔር ሆይ ውሽጥና ተሓዲሱ እግዚኣብሔር ሆይ ስለ ንድቅስ ድማ ነመስግነካ ኣለና። ኣሜን። ኣብ ዓራትና ኮይና እንዳሓሰብናካ እግዚኣብሔር ብሓጎስ ስለ ንድቅስ ነመስግነካ ኣለና። ኣሜን። ብራእይ ብሕልምታት ጌታ ሆይ ተራኽበና። ኣሜን። እግዚኣብሔር ሆይ ስለ ዝሰማዕኻና ተመስገን። ሕጂ እውን ናብ ቤትና ምስ ንኸይድ ኣሰንየና ጎይታ። ኣሜን። ኩልታና ኣብ ደም የሱስ ክርስቶስ ንሸፈን ኣለና። ኣሜን። ካብቲ እከይ፣ ካብቲ ክፉእ እውን ክትሕልወና ጎይታ ንጽሊ ኣለና። ኣሜን። ካብቲ ቃልካ ክምንጥል፣ ክምንዝዕ ዝመጽእ ሓይሊ ጸላይ ብየሱስ ክርስቶስ ስም ክትሕልወና ጎይታ ንጽሊ ኣለና። ኣሜን። ካብቲ እግዚኣብሔር ሆይ መጻወድያ ሰይጣን እውን ክትሕልወና ጎይታ ንጽሊ ኣለና። ኣሜን። ሓለዋ ካብ ነፍሲ ወከፍና ክኸውን ጎይታ ይጽሊ ኣለኹ። ኣሜን። ነናብ ቤትና ኣሰንየና ጎይታ። ቀቅድሜና ክብርኻ ይውጻእ። ኣሜን። ቀቅድሜና እንሆ ሓያላት መላእኽትኻ ይሕለፉ ጌታ። ኣሜን። ብኢየሱስ ክርስቶስ ስም ንጽሊ ኣለና። ኣሜን። ስለ ዝሰማዕኻና ተመስገን። ኣሜን። ብኢየሱስ ስም ኣሜን። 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 ፕሬዝ ጋድ። ሃሌሉያ። ንስኻ ተስፋይ ተዘይትኸውን ብዝሓለፈ፣ እቲ ምድረ በዳ ናይ ምተሰግረ። ማዕበል ኩሉ ንስኻ ዲኻ ጸጥ ኣቢልካዮ፣ ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ተስፋይ ንስኻ ኢኻ፣ ተስፋይ፣ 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 ተስፋይ ንስኻ ኢኻ፣ ተስፋይ። ተስፋ እንደሌለው ሰው ተስፋዬን አልቆርጥም። ብዙ ተስፋ አለው ለኔ መድኃኔዓለም። ያየልኝ ብዙ አለ ለኔ የተመኘው። ታድያለሁ በቃ ተስፋዬ እግዚአብሔር ነው። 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 እኔስ ተስፋ አለኝ፣ እኔስ ተስፋ አለኝ፣ እኔስ ተስፋ አለኝ፣ እኔስ ተስፋ አለኝ።